መጺኻ ዶ ማዕረ ወደይ? ደሓን ዲና ኸ? ግርም። ሰሊጥኩም ዶ ወርቂ? እወይ፣ ማማ ኸ እንታይ ትዛረብ ኣለኺ? ወላ ሓንቲ ሰለጠናን። ኮለል ክንብል ውዒልና፣ በቃ ኣይዓገብናን። ወርቂ ወርቂ እንድዩ ዓይንኹም ምልእ ዝበለልኩም ዘይትገዝኡ? ኦይ፣ ማማ ኣይፈተናይን ምሽ ኢልናኪ? እሞ መዓልቲ ኣትወካ ኣሎ። ዋው! ብሉጽ ወርቅን ከምዚ ኣሎ? ቴሌፎኖም ሓዘለይ፣ ሓዘለይ ቴሌፎኖም። ቀልጥፍ ኦርደር ግበር። ሕጂ፣ ሕጂ፣ ሕጂ ማማ። ተሓጒሰ ስለ ዘለኹ ኩሉ ወጻኢታት ውራያት ሕጸን መርዓን ንሓጎስኩም ሓጎስ፣ ንድምቀትኩም ድምቀት ዘዳብር በብዓይነቱ ስልማት ወርቂ ኣዳልዩ እንሆ ንበረከት ይብለኩም። ቴሌፎንና 00 15 12 80 94 45 9 ምስ ሙሉእ ምስጋና። ኣውሳም ጆለሪ መሸጣ ወርቂ። የምኖም በጃኻ ልበይ ከይስበር ሓደራኻ ፍቕሪ በይነይ ሓደራኻ ሓደራኻ ካብ ናተይ ሓደራኻ ሓደራኻ ፍቕርኻ ርእዮም የእምኖም ኢኻ። ገለ ክስታይ ብዘይ ቀልዓለም፣ ክብርቲ በዓልቲ ቤተይ። ኢቭን ዋላ ሕጂ ብቁርሲ ብኣ እንድያ ጀሚራታ ሌላ፣ ዋላ ብድሕሪኡ ኸዓ ምሳሕ፣ ድራር፣ ምሻሎ፣ ኣክቹዋሊ ከም ብጣዕሚ ተኸናኺንኒ ከምዚ ክስታይ ደይኮነ። እሱ ነገረኒ ጸኒሓ ቢዋ። እወ፣ ምሻሎ ከምዚ ዝተገብረልካ ገለ ነገር ምሻሎ። ጽናሕ ኣጋጣሚ ትበል፣ እዚኣ ፈሊጥካ ዝኣተኻያ ትመስል። ዝገርመኪ ብኣጋጣሚ እያ። ከረን ናብ መንደፈራ፣ ናብ ድባርዋ፣ ናብ ካልእ ካልእ ኢላ ትዕለና ጸኒሓ። ስለምንታይ ስንጥር ኢልካስ ኣብታ ንሳ ዘላታስ ኣቲኻ? ብዛዕባ ነፍሱ ኣይግለጽን እዩ እምበር፣ ኣነ ምነገርኮሞ ምደረስኩሉ ነይረ ንዕኡ ኣነ። ዋው! ናይ ብሓቂ፣ ከምዚ ክሳይ ኣይኮንኩን። ወላ ምሻሎ? ተዘክሮታትኩም እናሓደስኩም ናይ 20 ዙርያን 17 ዙርያን ምክትታልኩም ከይፈለኹም። ሉል ትውለድ ማለት እዩ። ሉል ምስ ተወልደት ከኣ፣ ሕጂ ብድሆ ናይ ሓዳር ምስ ዕድሜኻ እናወሰኸ እዩ ዝኸይድ። ብዘይ ብቂ ፍቕሮም ዝገላለጹ ደስ ዝብሉኻ፣ ምስዚ ኩነታት ኣውደ ኣመት ከኣ ደስ ኢልኩም ክህሉ በዓልቲ ሙሉእ ተስፋ እየ። ከኣ እነብር ኣለኹ ማለት እዩ። ኣምላኽ ዓዲልካ። Thank you, thank you, thank you. ናሻዕ ዘመስግኖ ንፈጣሪ፣ ንስኹም ምዃንክን ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊክ ጸላም። ደረት ኣፍ ልብኺ ፈውሲ፣ ፈውሲ ነዛ ነፍሰይ፣ ፈውሲ፣ ፈውሲ ንትንፋሰይ፣ ፈውሲ፣ ፈውሲ ናፍቖተይ፣ ብርሱፍ ቃላትኪ ልበይ ዝዓርፈለይ፣ ሳላኺ ዋሰይ። ኣሰይ፣ ኣሰይ፣ ኣሰይ። ሰላም፣ ከመይ ቀኒኹም? ኣብ ኩሉ ኩርናዓት ዓለም ትርከቡ ፍቱዋት ተኸታተልቲ ህድሞና ነባሪት፣ ሰላምን ጥዕናን ኣብ ህይወትኩም እናተመነኹ፣ ከምኡውን ዓወትን ኣሳልጦን ኣብ ስራሕኩም እንዳተመነና፣ ናይ ሎሚ መደብና ሰብ ሓዳር ሒዝናልኩም መጺና ኣለና። ከምቲ ኩሉ ግዜ ምሳና ሓቢርኩም ክትጸንሑ እናተማሕጸንኩ፣ ብፍላይ ድማ ንኣመንቲ ክርስትና ርሑስ ኣውደ ኣመት ክኸውን እናተመነኹ፣ እንቋዕ ብደሓን መጻእኩም። ደኺምኩም ዶ? እንቋዕ ናብዚ ኣውደ ኣመት እዚ ኣብቅዓና። እንቋዕ ጾመ ልጓም ፈትሓልና ብመጀመርያ። ንስኹም እውን እንቋዕ ደሓን ጸናሕኩም። ክብረት ሃበልና። እንቋዕ ናብዚ ርሑስ በዓል ኣብቅዓና። ጾመ ልጓም እንቋዕ ፈትሓልና ብል። ኣሜን። ከም ዝበሎ በዓል ቤተይ፣ በዓላት ክራማት እዩ፣ ከምኡ እውን በዓላት ማርያ፣ በዓላት ቋሚን፣ ዓመተ ሰላም፣ ዓመተ ራህዋ፣ ዓመተ ስኒትን ፍቕርን ኩሉ ዘለዎ ክገብረና ልዑል ፈጣሪ እንዳተመነኹ፣ እንቋዕ ኣብቅዓና ኣነ እውን እብል። ኣሜን፣ ኣሜን። ብሓፈሻ ንኩላትኩም ተኸታተልቲ፣ ብፍላይ ድማ ንኣመንቲ ክርስትና፣ ደጊምና ደጋጊምና ርሑስ ኣውደ ኣመት፣ እንቋዕ ጾመ ልጓም ፈትሓልና እንዳበልና ናብ ዕላልና ክንሰግር ኢና። ክቡር ስነ ጥበባዊ ኣቶ ወረዳ፣ እስከ ከመይ ኢኻ ድሕሪ ባይታኻ ምስ ተዓዘብተይ ቅድም ከላለየካ ተዓዘብትና? ሕራይ፣ መጀመርታ፣ ክብረት ሃበለይ ኣብዚ ክቡር በዓል፣ ኣብዚ ክቡር ኣጋጣሚ፣ ኣብዚ ክቡር ቻነል ዓዲምኩም ከምዚ ጌርኩም፣ ቃለ መጠይቕ ስለ ዝገበርኩምልና ብኽብሪ ኢልና። ክብረት ሃበለይ። የቐንየልና። ከምዚ ዝበልክዮ፣ ኣነ ስነ ጥበባዊ ረዳእ ተኽለ ይበሃል። ኣብ 1981 ኣብ ላዕላይ ጋሽ ጽጉራብ ዝበሃል ቦታ ተወሊደ። ቀዳማይን ካልኣይን ክፍሊ እውን ኣብኡ እየ ተማሂረ። ብድሕሪኡ፣ ኣብ ሳልሳይ ክፍሊ ኣብ ድባርዋ ተማሂረ ማለት እዩ። ካብኡ ራብዓይን ሓምሻይን ከኣ ኣብ ኣስመራ ኣብ ቤት ትምህርቲ ጀግኖሽ እድሪስ ሓምድ ዓዋተ ኣብኡ ተማሂረ። ናይ ሻድሻይን ሻብዓይን ትምህርተይ ከኣ ኣብ ቤት ትምህርቲ ሓድነት ተማሂረ። ናይ ሃይስኩል ትምህርተይ ከኣ ኣብ ባርካ ተማሂረ። ኣብ 2003 ኣብ 17 ዙርያ ከኣ ሳዋ ወሪደ ማለት እዩ። ስጋዕ ሕጂ ከኣ ኣባል ናይ ማእከል ስልጠና ሓይልታት ምክልኻል ኮይነ ኣብ ሳዋ ሃገራዊ ጉባኤ ይፍጽም ኣለኹ ማለት እዩ። እዚ ዝመስል ኣብ ናይ ስነ ጥበብ ህይወትና ከኣ ቀስ እናበልና እናዕለልና ንኸይድ ማለት እዩ። የቐንየልና። ጽቡቕ መብርሂ ክትበና ጸኒሕካ ስነ ጥበባዊ ኣቶ ረዳእ። ክቡራት ተዓዘብትና፣ ከምዚ ክትሰምዕዎ ጸናሕኩም ስነ ጥበባዊ ረዳእ ኣብ ዳርጋ ኣብ ኩለን ዞባታት ዜሩ እዩ ዝበሃል። ዞባ ጋሽ ነይሩ፣ ካብኡ ናብ ዞባ ደቡብ መጺኡ፣ ካብኡ ናብ ዞባ ማእከል መጺኡ፣ ካብኡ ኸኣ ሕጂ ኣብ ዞባ ጋሽ ኢኻ ዘለኻ፣ ኣብ ሳዋ ሓቀይ። ብዙሕ ተመክሮ እዩ ዘለካ። ማለት ከምዚ ክትዕለና ጸናሕካስ ኣብኣ ተወሊድካ ኢኻ ዓቢኻ። እታ ቦታ ኸኣ ብዙሕ ኣፍልጦ የብለይን፣ ርእየ ኣይፈልጥን እየ። ጭውይ ከብለካ ካብ ዕላልና። ብሓፈሽኡ ኸኣ ናይ ኩሉ ዝኸድካዮ ቦታታት ክትነግረኒ። እወ፣ ጽቡቕ። ከምዚ ላዕላይ ጋሽ ሕጂ ኣክቹዋሊ እቲ ዕድመ እውን ክስታይ ኩሉ ናይ ንእሽቶ ከለኹ ተዘክሮ እዩ። ግን እቲ ቦታታት ጽብራ ሕጂ ካብ ንኡስ ዞባ ሻምበቆ ኮይና መረብ ስግር ኢልካ እዩ። ካብ ባድመ እውን ቁሩብ ኪሎ ሜተራት እያ። ሕጂ ኣብቲ ናይ እዋን ባድመ ዝነበረ እውን ኣብ ግንባር ገለ እያ ነይራ ጽብራ። ሕጂ ናይ ንእሽተይ ተዘክሮ እዩ። እዚ ካልኣይን ሳልሳይን ክመሃር ከለኹ ኣብ ፈውሊና ዝበሃል ቤት ትምህርቲ እዩ ተማሂረ ማለት እዩ። ፈውሊና እውን ኣብቲ ከባቢ ዘላ ሓንቲ ምሕዳር ከባቢ እያ። ሕጂ እንታይ እዩ፣ ናብ ከምዚ ዞባ ደቡብ፣ ድሓር ዞባ ማእከል ዘምጽኣኒ ምኽንያታት ከኣ፣ ኣብኡ ከለዉ ኣጋጣሚ ወለደይ ብሕማም እዩ፣ ኣክቹዋሊ፣ ተረሓሒቖም ኣብቲ ዓመት ብሞት ስለ ዝተፈለዩኒ፣ ኣብ በዓል ሓዳር ዝነበረ ሓወይ ኣብ ደባርባ ነይሩ፣ ናብኡ ክመሃር ኢለ ናብኡ መጽእ። ሓንቲ ዓመት ኣብኣ ምስ ተማሃርና ከኣ፣ እሱ እውን ነስመራ ስለ ዝቐየረ፣ ነስመራ ቀየርና ማለት እዩ። ሕጂ ምስኡ እየ ዓብየ፣ ምስ ሓወይ፣ ስለዚ እዚ ማጻጸይ ዕድመይ ምስ ኣኸለ ከኣ ተገምጢለ ንዞባ ጋሽ ባርካ ከይደ ማለት እዩ። ሕጂ ከኣ ኣብ ዞባ ጋሽ ባርካ ኣብ ሳዋ ኣለኹ። ጽቡቕ ተመክሮታት እዩ ዘለካ እሞ፣ ካብዘን ኩለን ዝኸድካየን እስከ ኣየንቲ ኢኻ ትፈትዋ? እዋእ፣ ኩሉ ብዘይ ቀልዓለም። ሕጂ ብፍላይ ብማዕረ። ብማዕረ። ሕጂ እዚ ላዕላይ ጋሽ ገለ ሕጂ ንእሽተይ ተዘክሮ እዩ ዘለኒ። ምስ ዓበኹ ኣይከድክዎን። ኣይ ሆፕ ብሓንቲ መዓልቲ ከይደ ተዘክሮታተይ ገለ ክሓድስ ገለ እደሊ እየ። ምኽንያቱ ብዙሕ ነገራት ስለ ዘሎ። ከም ዝበልኩኺ ብድሕሬና እቲ ቦታ ናይ ግንባር ኮይኑ ገለ ሕጂ ብዙሕ ተዘክሮታት ኣሎ። ሕጂ ሓንቲ መዓልቲ ኣይ ሆፕ ክስታይ ተኢልና ከይደ ዝተወለድኩሉ ቦታ ክሪኦ እደሊ እየ። ኣምላኽ ሓሳብ ልብኻ ይስምር። መዓልትኻ ተተኻኢሉ ኣነ ኸኣ ምሳኻ ከይደ ክኾን። ብመጀመርያ ነቶም ወለድኻ፣ ብህይወት ንዘየለዉ ወለድኻ መንግስተ ሰማይ የዋርሶም ክብለካ ይፈቱ። ብምቕጻል ነቲ ክንዲ ኣቦን ኣደን ኮይኑ ዘዕበየካ ሓውኻ፣ ሓላፍነታዊ ሰብ ኣብዚ ንክትበጽሕ ዝገበረካ ዕድመን ጥዕናን ይሃቦ። ኣሜን፣ ኣሜን። ካብ ዕላልካ ከም ዝተረዳእክዎ ከኣ ብሓፈሻ እዚ ሕብረተሰብ ሓቋፊ ሕብረተሰብ እዩ። ተኸናኺኑ ከም ዘዕበየካ ግልጽ ክተብለለይ ጸኒሕካ። ብሓፈሻ ኣብ ዕላልና ክንቅጽሎ ኢና፣ ናብ ህይወታ ክንሰግር። ህይወተይ ድሕረ ባይታኺ ከመይ እዩ? ሕራይ፣ መጀመርታ የቐንየለይ። ዓዲምኩም ናብዚ ዘምጻኹምና፣ ሕጂ እውን ብልቢ እየ ደመስግነኩም ኩላትኩም። የቐንየልና። ብምቕጻል፣ ኣነ ህይወት ተስፋይ ይበሃል። ብ1988፣ ዕለት 11 ወርሒ 12 ኣብ ዓራርብ ዝበሃል ሳሕል ኣብኡ እየ ተወሊደ። ኣቦይን ኣደይን ተጋደልቲ እዮም። ኣብ ሳሕል ተወሊደ። ድሕሪኡ ናጽነት 91 ምስ ኮነ፣ ከም ኩሉ ተጋዳላይ ምስ ስድራ ቤቶም፣ ምስ ስድራና፣ ምስ ወለድና ኩላትና ናብ ዘዝመረጽካዮ ቦታ ኢኻ ትኣቱ። መንደፈራ፣ ዞባ ደቡብ ናብኡ መጺና። ብድሕሪኡ ኣብ መንደፈራ ዞባ ደቡብ ትፈልጥዮ ተኾንኪ ዓዲ ባር ዝበሃል ቦታ ጥቓ እንዳ ዞባን ምምሕዳር ኣብኡ ቅመጥ ኔርና። ትምህርተይ እውን ኣብ ቲቦ ዝበሃል ቦታ ኣብኡ ስጋብ ሓምሻይ ክፍሊ ተማሂረ። ካብ ሻድሻይ ክፍሊ ስጋብ 11th ግሬድ ከዓ ሳን ጆርጆ ዝበሃል ቦታ ተማሂረ። 11th ድሕሪ ምውዳእ ድማ ኣብ መበል 20 ዙርያ ከም ኩሉ ኤርትራዊ 12 ክፍሊ ንምውዳእ ሳዋ ወሪደ ማለት እዩ። ድሕሪኡ ከዓ ካብ ሳዋ ምስ ተመለስኩ ኣይጸናሕኩን። ከይዱ እዩ። ምስ በዓል ቤተይ ኣብ ሓዳር ኣትየ፣ ስጋብ ሕጂ እውን ኣብ ሓዳር ኣለኹ። ዝመስል እቲ ህይወተይ ማለት እዩ። ጽቡቕ መብርሂ፣ ጽቡቕ መግለጺ ህይወታ። እስከ 20 ዙርያ ኢልክኒ፣ እሱ ኸዓ 17 ዙርያ ኢልካኒ። ከመይ ደኣላ እዛ ቅርርብ? ደሓር ካብ ሳዋ መጺኺ፣ እስኻ እውን ዳይሬክትሊ ከም ተመርዓኻ እያ ትዕል ዘላ እሞ፣ ኣፍልጦ ነይርኩም ድዩ ቅድሚ ሕጂ? እቲ ሌላና ከመይ እዩ ዝጅምር? ኣብ ሳዋ እዩ ዝጅምር። ሕጂ ምስ ወረደት ከማን ኣይኮነን ኣጋጣሚ፣ ኣብ 2004 ብዞባ ደረጃ ሃማመተ እዮም ነይሮም። ኣነ እውን ኣብ ዞባ፣ ኣብ ሳዋስ ኣብ ጨንፈር ሃማመተ እየ ተመዲበ ዝሰርሕ ነይረ ኣብቲ ግዜ እቲ። ሕጂ ናይ 10ይ ክፍሊ ሲ ከምዚ ክበጽሑ ካብ ኩሉ ተዋጺኦም ካብ ዞባ ደቡብ ይመጹ ንሳዋ እሞ ሕጂ ዑደት ክገብሩ እዮም መጺኦም። በርከ ክርእይዋ ኣቐዲሞም ድሓር 11 ወይ 12 ክፍሊ ምስ ወረዱስ፣ ተላልዮማ ክጸንሑ ንሳዋ ተባሂሉ ዑደት ከምዚ ኩሉ ናብ ካልእ ዝግበር ንሳዋ መጺኦም ማለት እዩ። ተምሃሮ 10ይ ክፍሊ። ሕጂ ኣጋጣሚ ኣነን ጸገዛብ ዝበሃል ሓደ መሳርሕተይን ክንቅበሎም ነዞም ኣጋይሽ መደብ ስራሕ ተዋሂብና ተቐቢልናዮም ማለት እዩ። ሶ እታ ሌላ ሕጂ ኣብያ ትጅምር ማለት ኣብ 2004 እታ ሌላና ኣብያ ትጅምር ከም ሰብ ኣብኣ ተላሊና ማለት እዩ። ተረፈትሊ ከዓ ህይወት ትምሎ ማለት እዩ። ጽቡቕ ኣጋጣሚ እዩ። መን እዩ ተቐቢልዋ? ንስኻ ዋላ ጸገዛብ መጀመርያ? ሕጂ ከመይ እያ፣ ክልቴና ብሓንሳእ ምሸት እዮም ኣትዮም ደንጉዮምና ምስዮም ብዝኾነ፣ ምሸት እንታይ ክትብሎ ኣሎ፣ ኣትዮም ድሓር ጽባሒቱ ንግሆ ከነቑርሶም ኢልና ምስ መጻና ኢና ተላሊና ማለት እዩ። ሕጂ ኣጋጣሚ ንጸገዛብ ዝነበረት ህሞት፣ ጸገዛብ ሓዉ ምስኦም መጺኡ ነይሩ። ንባዕሉ ወዲ ሰንዓፈ ስለ ዝነበረ ጸገዛብ ምስኦም መጺኡ ነይሩ። ተምሃራይ 10ይ ክፍሊ ኮይኑ። ሕጂ ምስ መጸ ኣጋጣሚ፣ ንዓ እውን ቻርለስ ዝበሃል ዓቢ ሓዋ ኣለዋ። ምስቲ ጸገዛብ ዝፋለጡ እዮም። ንዓ እዚ ሓብቲ ቻርለስ እያ ሰላም በላ ገለ ኢልዎ። ኣብ ኣፍ ደገ ጠጠው ኢልና ነርና፣ ኣይርስዓን እየ እታ ሞመንት። ሕጂ እሱ ኸኣ፣ እዚ ኸኣ መሳርሕተይ እዩ ረዳ በሃል ኢሉ ንኽልቲኦም ኣላልዮም። እዚ ኸኣ ሓወይ ኢልኒ። ምሸት እኳ ረኺብናያ ስለ ዝነበርና፣ ግን ጽቡቅ ጌርና ኣይተላለናን። ካብኣ ኢሎም ተላሊና፣ ንውሽጢ ኣትያ። ሕጂ ከምዚ ወርሒ 4 ገለ እዩ ነይሩ እቲ ኣጋጣሚ። እቲ ቁርሲ ቁሩብ ንጋሻ ኢልካ ኩሉ ግዜ ግብር ክስታይ ትገብር እንዲኻ፣ እንቋቑሖ እንቋቑሖ እዩ ነይሩ እቲ ቁርሲ። ሕጂ ኣጋጣሚ ጾም ነይራ። ሕጂ ሻሂ ጥራሕ ክሰቲ ርእያ። ሕጂ I don't know፣ ነብስኻ ድነግረካ ወላ እንታይ እዩ? ከይደ ካብቲ ናይ እንታይ ደኣ ኢለያስ ሻሂ ጾም እየ ገለ ኢላትኒ። ከይደ ሸውዓተ ናይ ኣባላት ገለ ንእሽተይ ዓደስ ከይደ ምጽኤላ። በዚኣ ሽዑ ተላሊና። ክልተ መዓልቲ ካብ ምሳና ገይሮም፣ ንሕና ንሪኦም ስለ ዝነበርና፣ እቲ ሌላና ጽቡቅ ገይሩ እናሰፍሐ ከይዱ። ኣጋጣሚ ኮይኑ ከኣ ኣነ ዕረፍቲ ሽዑ ምሶም ተበጊሰ ነስመራ ማለት እዩ። ከምኡ እንዳበልና መንገዲ ክሳብ እናገበርና ከይድና ምስለኒ ዝረሳዕክዎ የብለይን። እቲ ኣጋጣሚ ግን ሳቕ ኣላ ኣብ ጎና ኮይና ፍስኽ ትብል ኣላ። እታ ናይ ጾም ምስ ኣልዓልካ ዓደስ ድያ ጠቒማ ዋላ እንታይ ደኣ? ክቡራት ተኸታተልትና፣ ከምዚ ክትሰምዖ ጸናሕኩም ንስነ ጥበባዊ ሓውና ረዳእ፣ ኣላሊኡ መገዲ ከመይ ነይሩ፣ ከመይ ገይሩ ተላልይዋ፣ ከመይ ገይሩ ኣትይዋ፣ ንሳ እውን እንተኾነት እንተሪኢኹማ ፍሽኽ እያ ክትብል ጸኒሓ። ብፍላይ ድማ ጉዳይ ናይ ጾም ምስ ተላዕለ ፍሽኽ እያ ክትብል ጸኒሓ። እሞ እስከ ምናልባት እቲ ዓደስ ድዩ ጠቒምዎ ናብዚ ንኽበጽሕ እቲ ንዓ ዝሃባን ናይ ጾም ዋላስ እንታይ እዩ? ሓቢርና ክንከታተል ኢና። ናብ ህይወት ሓፍትና ክወስደኩም እየ። ምሳይ ጽንሑ። እወ፣ ከምዚ ክብሎ ዝጸንሐ፣ ኣነ ተምሃሪት 10ይ ክፍሊ እየ ነይረ። ሕጂ እግረ መገደይ ኣብ ናይ ኣባል ሃማመተ ኮይነ ጉጅለ ባህሊ እደርፍ ነይረ፣ ኣብ መንደፈራ ከለኹ ማለት እዩ። ሕጂ 11th grade ብምሉኦም፣ ዞባ ደቡብ ብምሉኡ ማለት እዩ፣ ከምዚ ዑደት ንሳዋ ንምብጻሕ። ሕጂ እቶም 11 ክፍልስ ቅድሚ ምኻዶምሲ ሪኦሞ ይምጽኡ፣ ነቶም ኣብኡ ዘለዉ ተምሃሮስ ይብጽሕዎም ብዝብል ተበግሶ ነይሩ። ካብ ዞባ ደቡብ ሙሉእ ዳርጋ 200 ተምሃሮ ዝኾኑ 11th grade ምስ ተኣከቡ፣ ንሕና ኸኣ ጉጅለ ባህሊ ኮይና ማለት እዩ። ንሕና ጉጅለ ባህሊ ናይ ሃማመተ በዓል ሃለቃ፣ ፌሩ፣ ዱርየ፣ ገለ ደልናዮ ብምሉእና ከም ጉጅለ ባህሊ ኮይና ምስኦም ከይድና ኸኣ ንሕና። ሕጂ ከም ዝበሎ ሓቂ እዩ። ከይድና ምሸት ኢና ኣቲና። ከምዚ ናይ ጾም 40 ግዜ እዩ ነይሩ። ከም ዝበሎ ንጉጅለ ባህሊ ኣብ ሳዋ ገለ ዋላ ጋሻ ክመጽእ ተተባሂሉ ተሓሪዱ ገለ ብዙሕ ምቅርራባት ተገይሩ ነይሩ። ሕጂ ቁርሲ እንቃቑሖ ገለ፣ ወላ እውን ሳርዲን ገለ ምታት ነይሩ ብዙሕ ነገራት። ሕጂ ልክዕ ከም ዝበሎ ኣነ ሻህን ባንን ሒዘ። ሕጂ መፅዩ ወላ ፀገዛብ ከምቲ ዝበለኪ ንዓቢ ሓወይ ዓርኩ እዩ። ኣየር ነይሩ ንቻርለስ ዝበሃል ዓርኩ እዩ። ንዑ ካብ ገፅ ከዓ ቁሩብ ከዓ ፈልጦ ነይረ። ሓዉ ከዓኒ ከምኡ ኣባል ጉጅለ ስረ ዝነበረ እዩ፣ ምሳና መፅዩ ፈልጦ ነይረ። እንጂ መፅዩ እንታይ ደኣ ኮንኪ ኢልኒ። ዋ፣ ኣይትበልዕን ዲኺ ኢልኒ። ኖ፣ ኣነስ ጾመ እየ ኢለዮ። ሕጂ ከይዱ ካብ ናይ ኣባላት ኣምፂኡ ቁርሲ ይህበኒ። ኢቭን ዋላ ሕጂ ብቁርሲ ብኣ እንድያ ጀሚራታ ሌላ፣ ወላ ብድሕሪኡ ኸዓ ምሳሕ፣ ድራር፣ ምሻሎ ኣክቹዋሊ ከም ብጣዕሚ ተኸናኺንኒ ከምዚ ክስተይ ደይኮነ። እሱ ይነገረኒ ጸኒሓ ብእዋ። እወ፣ ምሻሎ ከምዚ ዝተገብረልካ ገለ ነገር ምሻሎ ፍሉይ ተኸናኺንኒ። ብስነ ስርዓት ኮሚደረ ሰላጣ ተመቲሩ፣ ብሳዋ ብፍላይ ኮሚደረ ተመቲሩ ክመፀካ ብጣዕሚ ፅቡቅ እዩ። እዋ። ብፍሉይ ነገር ኣብ ምሳሐይ፣ ኣብ ድራረይ፣ ኣብ ገለ ኣብቲ ኣነ ድምገቦስ በቃ ንዑ እየ ዝፅበ ነይሩ፣ እሱ የምፃለይ። ሕጂ፣ ከመይ ነይሩ መሲልኪ ከፔ? ቀይሕ ሽኮር ኢና ወዲ በቃ፣ ኣብ ሳዋስ ቀይሕ ወዲ ክትርእስ ኣይትርእን ኢኻ፣ ኣይትፅበይን ኢኻ። ምሻሎ ሳዋ ከድካስ ናይ ብሓቂ ከምዚ ማሲ ኣይኮንኩን። ወላ እቲ ዝገብሮ ከምቸታት መሊስዎ ኣይደግሞን እዩ ነይሩ። ሕጂ ደሓን ኣብ ዝኾነ ቦታ ደቂ ጉጅለይ ዝነበሩ ልችያን ጊደይን ዝበሃሉ፣ ጊደይ ዝበሃል ሕጂ ምሳና ወዲ እንድዩ፣ ግን ከም ማሕዛና እዩ ምሳና እዩ ነይሩ። ስፔሻሊ ካምቻ ብጣዕሚ ዝግደስ ወዲ እዩ ነይሩ። ኣንቲ እዚ ወዲ ዝገብሮ ካምቻ፣ ኣንቲ መፂ ሕጂ ኸ እዚ፣ ኣንቲ እንታይ እዩ እዚ? ሃበኒ እባ በልዮ። ገለ ብል ሕጂ መፅእ ምሽ ናበይ? ዋ፣ ወላ ኣነ እውን ክፀውም ምሳኺ እስከ። ምኽንያቱስ ተምፃለይ። ኣንቲ ምፃና ብጃኻ ወላ ኣይትብልዒ፣ ከምፃልና ገለ ምሽ ኣሎ። ከምዚ ብፍሉይ ሲ ሰለስቴናስ ቴንሽን ገለ ኣቢለ፣ ስፔሻሊ ሕጂ እቲ ወዲ ብፍላይ ከምዚ ምሽ ኣሎ ኣብ ካምቻ ስለ ዝግደስ ነበረ። ሽዑ ቀኒና ወላ ትዝክሮ እንተኾንካ ሽዑ ኣብቲ እንዳ ቀዳማይ ምርኢት ጉጅለ ባህሊ ይደርፍ ነይረ ኣነ። ሕጂ እናደረፍና ከለና ምሸትሲ ካብቶም ተምሃሮ መፂኡ ሰብኣ ፈይ ስዒምኒ። ሕጂ ኣነ ኸዓ ኣብ መንጎ ኣብቲ መድረኽ ጠጠው ኢለስ እንታይ ትሕልው ኣለኹም ገለ ኢለስ ስቶፕ ገይረ ደርፈይ ማለት እዩ። ሽዑ ዋ ገለ ኢሎም ደሓን ንፅባሒቱ፣ ኣይነበረን መሰለኒ ሽዑ ከፔስ ከምዚ እንድዮም ኢሎሙኒ ትማሊ ገለ ኢልንስ፣ እወ ግን ካብቲ ዝሰዓመን ላዕለስ ዝሃረምዎ ይበርትዕ፣ ነቲ ተባሃራይስ ሃሪሞምዎ። ግን ፈቲና ሰለስተ መዓልቲ ቫኬሽን ጌርና፣ ድሕሪ ሰለስተ መዓልቲ ሽዑ ከም ዝነገረኪ ምምላስ ናብ ኣስመራ ኮይኑ። እንዳተበገስና ከለና ኣጋጣሚ ዕረፍቲ ኣውቶቡሳት መዓት እየን፣ 200 ሰባት ኣትሊስት ብዙሓት ኣውቶቡስ ኢና ነርና። ተበጊሱስ ልክዕ ኣብታ ናትና ባስ ምሳና ይድይብ ማለት እዩ። ሕጂ ኣብታ ናትና ባስ ምስ ደየበ በጋጣሚ ድዩ ደይብዎ ኣብታ ባስ ዋላስ ብኣፍልጦ እዩ? እንደ ሓደና ሕጂ እዚ ክሳብ ሕጂ ሓዝኪ ኣይትፈልጥን ኢኺ? ወላ ኣይሓተትክዎን፣ ግን ሕጂ ክገርመኪ ብፍላይ እቶም ምሳይ ዝነበሩ ሰባት ክልተ ልችያን ጊደይን ድብለኪ ከምዚ ምሽ ኣሎ፣ ኣወይ መፂኡ ደይቡ ምሳና ገለ ብሉና። እዋ መን እዩ ተበልኩም? እሱ እታ ሽሙ ከዓ ሕጂ ረዳእ ቁሩብ ክብድ ትብለና ነይራ ሽዑ። መጀመርታ ግዜ ኢና ሰሚዕናያ። ሕጂ ንሕና ዳርጋ እሱ ብታ ናይ ድሕሪት ኮፍ መበሊ ኮፍ ኢሉስ ንሕና ከዓ ካብኡስ መበል ሳልሳይ ገለ ኮፍ ኢልና። ብፍላይ እቲ ጊደይ ኣቲ ንዕናይ ምስኡ ኮፍ ንበል። ዋቲ ንኸይድ ገለ እብለና። እዋ ኣንታ ዓቕሊ ትገብር ኢኻ እንታይ ኮንካ? ናይ ንኸይድ ኢና ደሓን። ጊደይ ማለት ፈታዊ ካምቻ ድዩ? ምሳና እቲ ካምቻ ዝፈቱ ወዲ ጉጅለና ዝነበረ ማለት እዩ። ሕጂ ደሓን ኪዱ ንስኹም ኣነ ኣብዚኣ ክድቅስ፣ ንስኹም ኪዱ ዕልዎ። ኖ፣ ከይተላለናዮ እኮ ኣይንኸይድ እንዲና፣ ኣይከውንን እዩ ገለ ብላ። ሕጂ እንዳመፀና ኣብ መገዲ እታ ናትና ባስ ብብዝሒ ትባላሾ ነይራ። ትዝክሮ ዲኻ? ትባላሾ ነይራ። ንኸይድ ጠጠው ትብል። ንኸይድ ጠጠው ንብል። ሕጂ ዝበዝሕ ኣብዚ ዝበልናዮ ይወርድ ነይሩ ከፔ። ወሪዱ እዚ ናይ ጋሽ ባርካ ኸዓ ጫዓ እዩ። ወላ እቲ ገረብሲ የብሉን ክሳይ። ጠጠው ምሽ በቲ ቤትሮ ምስ ረኣይዎ ወሪዱ ንኸይድ ንዕና ይብሉ። ዋ ፀሓይ ካብ ብጣዕሚ የፀሊ ነይራ። ኣንሰ ከይድ ንኸይድ ጥራይ ንስኹም ገለ ብሎም። መቸም ከምኡ እንዳበልና ከረን በፂሕና። ኣብ ከረን ዳርጋ ኦሬዲ መሲዩ። ንሕና ኢና ካብተን ብሙሉአን ባስ ንሕና ኢና ንድንጉ ነይረ። ከውዲ ምሽ እንታይ ኮንኩም ኣርክቡና ኣባ ገለ ብሎ ኦሬዲ ከረን ግን ንሕና ንመንደፈራ ስለ ዝኾንና እቲአን ንዓዲ ቀይሕ ደቂ ኣምሓረ ፋሕ እየን ክብላ። እሳተን ይኸይዳ እሞ ኣትሊስት ዋላ እዚኣ እዛ ባስ እዚኣ ይሕደሩ ብዚኣ ይበሃል። ወሪድና ሕጂ ሽዑ ኣብቲ ከምዚ እንዳ ነዳዲ ነይሩ ሞቢል ገለ ዓይነት ኣብኡ ጠጠው ትብል ማለት እዩ። ሕጂ ካፔ ወሪዱ ኮፍ ኢሉ ንሕና ኸ ንወርድ። ንዑ ምሳና ኮፍ በሉ ሻሂ ንስተ ብለና። ኣብታ ጣውላ ብሓንሳብ ንሕና ሰለስቴና ስለ ዘለዎ ኮፍ ንብል። ኮፍ ኢልና ሽዑ ዕላል ጅመር። ሕጂ ሓቂ ዘረባ ትሓይሽ ታልቸ ትበሃል ዝነበረት እያ ብብዝሒ ትዕሎ ነይራ። ኣብዚ ትቕመጥ ኢለዮ፣ ቀይሕ ወዲ ብሳዋ ኣሎ ድዩ ኢለዮ። ስሒቓኒ ስቕ ኢሉ። ቀይሕ ወዲ ርእየ ኣይፈልጥን እየ ኢለዮ። ከምዚ ሕጂ ጸሊሙ ዘሎ ዘይኮነስ ብጣዕሚ እዩ ቀይሕ ነይሩ። ኣዝዩ ቀይሕ በቃ ከምዚ ክሳይ ዘይኮነን ምሻሎ። ሽዑ ደሓር መይስና ኸዓ ደጊምናዮ። ዋላ እሳ ልቸ ዋላ እሱ ኣብ ሳዋ ክትነብር ኢልና ኣይሓሰብናካን። ትመላለስ ዲኻ ኢሎሞ። ኖ፣ ኖ፣ ኣነ እየ ዝቕመጥ፣ ሕጂ ግን ዕረፍቲ ምሳኹም እኸይድ ኣለኹ። ከም እንደገና ድሕሪ ክልተ ሰሙን እዩ ተጸኒሐ ክምለስ እየ ገለ ይብለና። ኣብኣ ሽዑ ሲጋ ቢዝና ለስላሳ ሰቲና። ሕጂ ኣነ ምስተን ዝኸዳ ክኸይድ እየ፣ ንስኹም ግን ኣብዚኹም ክትሓድሩ መስለኒ። እታ መኪና ተበላሽያ ስለ ዝነበረት ኣውቶቡስ ይብለና። ከፍ ኢልልና ሽዑ እንታይ ይብል እሞ 11 ክፍሊ ንዓመታ ኢና ክንመሃር፣ ሳዋስ ንዓመታ ክንመጽእ ኢና ገለ መለ ንብሎ። በቃ በሉ ደሓን ቅድሚ ግን ኣድራሻ ንወሃሃብ እሞ ፖስት ኦፊስ ጌርካ ደብዳቤ ስደድ ነይሩ እዩ። በቃ ከምዚ ንለዋወጥ ሰላምታ ገለስ ይብለና ማለት እዩ። ሕራይ ኢሉ ናይ ፖስት ኦፊስ ናይ ሳዋ ይህበና። ንሕና ኸዓ ናይ መንደፈራ ፖስት ኦፊስ ነይርና ኢና ሃማመተ። እሱ ንህቦ። ሕጂ መን ቀደመ ይብል። ኣነ ኸዓ ቴብሎስ ኦይ ምቕዳምሲ ኣነ እየ ዝቕድመካ፣ ምኽንያቱ ንዓይ ኢኻ ጽቡቕ ነገር ጌርካለይ። ቀዳመይትስ ኣነ እየ ክሰድድ ደብዳበ ገለ ይብሎ። ደሓን ንርኢ ገለ ኢልና ምስተን ዝሓልፋ ናይ ዓዲ ቀይሕ ተሰቒሉ ከይዱ። ንሕና ኸዓ ኣብኡ ንሓድር ማለት እዩ። ኣብኡ ሓዲርና ከምቲ ዝበልኮ ኣይኮነን ሓቂ ዘረባ ትሓይሽ። ኣይደኖ ንዝክሮ ኢና። ሕጂ ብዝኾነ ሰዓት እንታይ ይብል፣ እውይ እቲ ከምችኡ፣ እውይ ገለ እዩ ድብል። ኣብ ዝኾነ ኣብ ነፍሲ ወከፍ መዓልታዊ ንዝክሮ ኢና ትሬን ገለ ክንገብር ከለና። ቀዲሙ ግን ንሱ እዩ ደብዳበ ሰዲዱ። ናብቲ ናይ ካብ ሳዋ ናብቲ ናይ ሃማመተ ንመንደፈራ ንዓይ ንልችያ ንግደይ ነናትና ገይሩ ደብዳበ ሰድድ። ሕጂ ትሬን እንዳኸድና ከለና ህይወት ልችያ ደብዳበ መጺእክን ኣሎ ትብለና። ደብዳበ ደኣ ካብ መን ገለ ኢልና ከይተበልናስ ካብ ረዳ እውይ ገለ ኢልና ንክልቴኹም ንስንብድ። ብሓንሳብ ሰዲዱ? ንክልቴና ሰደልና። እውይ ገለ ኢልና ንስንብድ። ናይ ብሓቂ ኢና ሰንቢድና ሽዑ። እውይ ረሲዐዮ ኣነስ ክሰደሉ ኢለ ነበርኩስ በጃኺ ኢለክን ጸሓፈሉ ወላ ኣብዚኣ ኮፍ ኢልና ገለ መለ ንብል። ሕጂ ሽዑ ስለ ዘይተበገስካ ኣይትሓስቦን ኢኻ። እዋ። ውዕል ሕድር ኢልና ንርስዖ። ንጽሓፍ እባ፣ ንጽሓፍ እባ ትብለኒ ሕጂ ልችያ። ሕራይ፣ ሕራይ እንዳበልኩ ኣይጸሓፍኩን። ልችያ ቀዲማትኒ ትሰደሉ መልሲ። ልችያ ምስ ሰደደትሉ መሊሱ ንክልቴና ከዓ ሰደልና ከዓ ሽዑ። ሕጂ ኣይነግረትን ረሲዐዮ። ምስ ሰደደ ካልኣይ ግዜ ሽዑ ስንብድ። ኣትብል እዋ ምቕዳይ ዳ ጽሒፈ ኣጋጣሚ ሰዲደያ እንዲ ኣነ ትብለኒ። እውይ ክትጭክኒ ሰላም ዲልክለይ ከብላ እዋ። ሆይ እዚኣስ ኣይትግደስን እያ ክብለኒ እዩ። ድሕሪ ክልተ ግዜ ምስ ዳሉ ሽዑ ኣነ ዝጽሕፈሉ ማለት እዩ። ሕጂ ከምኡ ናይ ደብዳቤ ልውውጥሲ ነይርና እዩ። ሰደሉ ሰደለይ ገለ ጽሕፈሉ ጽሕፈለይ ብሓባር ይጽሕፈልና። ከምዚ ኢልና ኸና ሽዑ ኣብ መበል 20 ዙርያ ማለት እዩ። ኣብ መበል 20 ዙርያ ኣነ ትምህርተይ ክመሃር ንሳዋ ወርድ ማለት እዩ። ሕጂ ልክዕ ውርድ ምስ በልኩ ኣነ ቀዳማይ ንዑ ኣድራሻ ሰይደሉ። እታ እንዳ ሃማመተ ከድኩም እዚኣ ኢለ ጽሒፈ ሰይደሉ። ጽቡቕ ዕላል ኢና ሒዝና ዘለና ህይወት ሓፍተይ። ካብ ኩሉ እንታይ ኣድኒቐኪ ኣዝኺ ዘካሪት ኢኺ። እዚ ኩሉ ክትዕልዮ ጸናሕኪ፣ እዚ ክቡር ሓውና ረዳእ ዳርጋ ሸፈፍ ኢልዎ እዩ ከይዱ። ክተድንቐካ እያ ጸኒሓ ረዳኢ፣ ከምዚ ሕብሪ ገጹ ኣዝዩ ጽቡቕ ነይሩ፣ ኣብ ሳዋ ፍሉይ ኣከዳድና ካምቻ ነይርዎ። ገለ እቲ ሽዑ ነበረ ስምዒታትሲ ከይሓብአት እያ ትገልጾ ዘላ። እስከ ከመይ ነይራ ህይወታ ኸ? እወ፣ ከምዚ ክትብሎ ዝጸንሐት እቲ ናይ ካምቻ ገለ እኳ ሕጂ ኣይዝክሮን እየ፣ ግን ጋሻ ስለ ትቕበልሲ ቁሩብ ኣብ ቅድሚ ጋሻኻ ትቀርብ ስለ ዘለካ ጽፍፍ ኢልና ንቐርብ ነይርና። ምኽንያቱ ኣጋይሽ እንድሕር ትኣሊ ሃሊኻስ ግድን ኢኻ ክትጸፍፍ ማለት እዩ። እዋ። ሕጂ እሱ ዝወለዶ እዩ ክኸውን ዝኽእል ኢለ ሓስብ ማለት እዩ። እሳ ኸኣ ከምዚ ንእሽቶ እያ ነይራ፣ ዋዒ ነይርዋ። ሕጂ እቲ ሃሩር ከዓ ወርሒ 4 ገለ ከዓ ስለ ዝኾነ እቲ ኣከዳድና እውን ከምዚ ምሻሎ ናይ ማልያ ናይ ገለ ኩሉ ሰብ ከምኡ እዩ ዝኽደን። እቲ ዋዒ ክብለካ ከለኹስ ሕውስቲ ማለት እዩ። ምስ ኩሉ ሰብሲ ሕውስቲ። ብፍላይ ከዓ ሰለስቲኦምሲ ከምዚ ጀምዓ ኮይኖምሲ ዋላ ኣነ ከይደስ ንክላለዮምሲ ሰለስቲኦም ኣይፈላለዩን እዮም። ኣብቲ ምግቢ እናተኸድካ ሰለስቲኦም ጸንሑኻ እሶም፣ ኣውቶቡስ ተደይብካ ሰለስቲኦም እሶም ጸንሑኻ ገለ ምሻሎ ከም መሓዙትሲ ብሓንሳእ እዮም ነይሮም ኩሉ ነገሮም። ሕጂ ኣነ እውን ኣቴንሽን ገብረሎም ነይረ ማለት እዩ ብኡ መጠን በቲ እሶም ናይ ዝገብሩለይ ዝነበሩ። እቲ ቀንዲ ግን ምስ ተበገስና ናብዚ እቲ ጽቡቕ ኣጋጣሚ ተበጊስና ማለት እዩ እምበር ሽዑስ ዋላ ኣነ መግቢ የምጻላ ዋላ ገለ ይግበራ ሓላፍነተይ እዩ ነይሩ ማለት ንኩሉ ሰብ ዘድልዮ ነገር። እምበር ብፍሉይ ገለ ስለ ዝፈተኻያ ገለስ ኣይኮነን። እወ፣ ከም ኩሉ ሰብ እዩ ተረዲኻ፣ ናብቲ መጀመርታ ማለት እዩ። ግን ከም ሰብ ሕውስቲ ስለ ዝኾነት ከኣ ደስ ትብለካ ሰብ ኣሎ። ኣብ ኣውቶቡስ ኣጋጣሚ ከኣ እትው ተበልኩ ከኣ ሰለስቲኦም። ጽናሕ ኣጋጣሚ ትበል፣ እዚኣ ፈሊጥካ ዝኣተኻያ ትመስል። ዝገርመኪ ብኣጋጣሚ እያ። ማለትሲ ብዙሓት ዝተፈላለያ ናብ ካልእ ዓድታት ዝኸዳስ ነይረን። ናብ ከረን፣ ናብ መንደፈራ፣ ናብ ድባርዋ፣ ናብ ካልእ ካልእ ኢላ ትዕለና ጸኒሓ። ስለምንታይ ስጥር ኢልካስ ኣብታ ንሳ ዘላታስ ኣቲኻ? ኖ፣ ኖ፣ ሕጂ ከመይ እያ እተን ኣውቶቡስ ሕጂ ኩለን ተምሃሮ ናይ ዞባ ደቡብ ሒዘን ብሓንሳእ ዝመጻ ኣውቶቡስ እየን። ኣጋጣሚ እውን እቶም ሓለፍቲ፣ ማለት ንዖም ጠርኒፎም ዝመጹ ሰብ ንእሽቶይ መኪና ነይራቶምሲ ናብኣ ተሰቐል፣ ኣብኣ ክስቀል መደብ ገይሮምሲ ደንጉዮምና። ደንጉዮም፣ ምስ ደንጎዩኒ ሕጂ ኣነ፣ ኣንታ ኮይኖም እኳ ኮኑ እዚኦም ገዲፎምና ኢለ ናብታ ኣውቶቡስ ተሰቒለ። ተሰቐልኩ ኸኣ እዛ ጀምዓ ክብለኪ ዝጸናሕኩ ኣብኡ ጸኒሓትኒ ማለት እዩ። ሕጂ እታ ዓባይ ተራኸብቲ ኢልካ ከምዚ ናትኩም እዩ። ናይ ብሓቂ ተራኸብ እንድሕር ኢልካ ከምኡ እዩ። ሕጂ ኣብ ከረን ምስ በጻሕና ሕጂ ነተን ዝነበራ ኣውቶቡስ ክመዳድብወን ጀሚሮም። ሓደ መስመር በዚ ብደቀምሓረ ገለ ዝኸይድ ከምኡ እንድሕር ሃልየን ክልተ ሰለስተ ከምኡ ገብሮን። ተረፋ ኸኣ እዛ ናቶም መኪና እውን ትባላሾ ስለ ዝነበረት እታ ንሕና ተሰቐልናያ ኣብ ከረን ክሓድሩ እቶም ናይ ድባርባ ገይረን ዝኸዳ ኸኣ ሓንቲ መስመር ገይሮመን ማለት እዩ። ክልተ ሰለስተ ኸኣ ከምኡ ገይሮመን። ሽዑ ኣነ ምስኦም ዝሕድር ምኽንያት ኣይነበረንን። ኣብ ከረን ግን ከምዛ ዝበለታ ጽብቕቲ ኣጋጣሚ ኮይና ነዳዲ ክመልኣ ኢለን ጠጠው ምስ በላ እንዳ ሻሂ ምሽ ኣሎ ኣብኣ ንላለ ጽቡቕ ጌርና ማለት እዩ። ከም ዝበለቶ ሊችያ እውን ሕውሳት እዮም ሰለስቲኦም ሽሕቁ ገለ ገለ ስለ ዝነበሩ ብሓባር ምስ ሰለስቲኦም ንላለ። እሞ ኣድራሻ ሽዑ ብደብዳቤ እዩ ነይሩ። ናይ ፖስት ኦፊስ ኣድራሻ ናትካ ትገድፈላ ንሳኻ ከምኡ በዚኣ ሽዑ ከምዛ ዝበለታ ኣነ ደብዳቤ ይጽሕፍ ናብ ክልቲኦም ናብ ሰለስቲኦም ሰለስቲኦም። ዝኾነ ስምዒታት ኣይነበረካን ኣብ ልዕሊኣ? እወ፣ እቲ ስምዒት ባዕሉ እንድዩ እንዳመጸ ዝመጽእ ዘሎ። ሕጂ ፒሮን ፊሎን ክትሕዝ እንድሕር ስታይልካስ ዋላ እስኻ ደይተንብቦ ሓደ ስምዒት ኣሎ ማለት እዩ። እስኻ ዋላ ክትገድፎ እንተደሊኻሲ ክትገድፎ ዘይትኽእል። ከምዚ መናብርቲ እንድሕር ኮንካ ኸኣ ከምዛ ዝበልክያ እንቶይ፣ ኢልካ ኢልካ ኢኻ ትራኸብ ማለት እዩ። ገለ ኣሎ ዝስሕበካ ነገር። ክቡራት ተኸታተልትና፣ ከምዚ ትሰምዖም ዘለኹም ነዞም ኣብነታውያን ዝኾኑ ክቡራት ኣሕዋትና ሰብ ሓዳር፣ ደብዳቤ ገይሩ እዩ ርክቦም ቀጺሉ። ከምዚ ከዕለና ጸኒሑ ከኣ ንሰለስቲኦም እዩ እቲ ደብዳቤ ሰዲደዮ ኢሉ። ሕጂ ኣብቲ ደብዳቤ እንታይ ነይሩ ትሕዝቶ? ደሓር ክንድኡ ግዜ ወፍዩ ደብዳቤ ክሰደሎም ዝገበሮ ነገር ከ እንታይ ይኸውን ኢልኩም ትሓስቡ? ህይወታ ሓፍትና ግልጽ ክተብለልና ጸኒሓ እያ። ናይ ሽዑ እዋን ተዘክሮታትኩም እናሐደስኩም ናይ 20 ዙርያን 17 ዙርያን ምክትታልኩም ከይፈለኹም ነዚ ዕላልና ክትሰምዑ ኢኹም። ብፍላይ ከኣ ስላሴ ኢልና ዶ ክንገልጸኩም ነቶም ሰለስተ መሓዙት ሊቻን ግደይን መሓዙት ህይወት ሓፍትና ዝነበርኩም ኣብዚ ዘለኹምዎ ሰናይን ሰላምን ጥዕናን እናተመነና እስኹም እውን ሓቢርኩም ትሰምዕዎ ተዘክሮታትኩም ትሕድሱ ከም ዘለኹም ርግጸኛ እየ። ምሳና ጽንሑ፣ ካባና ኣይትፈለዩ። ሕጂ ረዳኢ ሒዘካ እንዲ ጽቡቕ ገይረ። ሕጂ እዛ ናይ ደብዳቤ ነገር ወላ ሓንቲ ከይሓባእካ ኢኻ ክትነግረኒ። ስለምንታይ ኢኻ ንሰለስቲኦም ጽሒፍካ ነይርካ መጀመርያስ ድሕሪኡ መለስኩሉን ኢላ ንሳ። ስለምንታይ ንክልቲኤን ደጊምካየን? ተኾንካስ ንግደይ ገዲፍካያ? እወ፣ ክልቲኡ እቲ ርክብ ንምድልዳል ማለት እዩ። ሕጂ ሰለስተ ደብዳቤ ብሓንሳእ ክትጽሕፍ ከለኻ፣ እቲ ስምዒታትካ እውን እፈላለዩ። ግን ርግጸኛ ኮይነ ክምልሰልኪ ዝኽእል ኣብዚ ሰዓት እዚ፣ እታ ደብዳቤ ብህይወት እየ ጀሚረ ካብ ሰለስቲኦም። እዚ ብህይወት ጀሚረ ናብ ሰለስቲኦም ጽሒፈ። ስለዚ መልሲ ግን ናይ ሉቺያ መጀመርታ መጺኒ። ስለዚ ኣነ ኸኣ ናብ ክልቲኤን መልሲ ካልኣይ ግዜ ጽሒፈ ማለት እዩ። ሽዑ ጽቡቕ ግብረ መልሲ እውን ናይ ህይወት መጺኒ ማለት እዩ። ሉቻ ሽዑ ኣይሰደደት። ዝገርመኪ። ኣብ ካልኣይ ሉቻ ኣይሰደደት። ስለምንታይ ካብ ህይወት ጀሚርካ? ዝኾነ ስምዒታት ኣይነበረንን ኢልካኒ። ገዲፍካያ ከኣ ከይድካ። ስለምንታይ ካብኣ ጀሚርካ? ናይ ህይወት ኣጋጣሚ እዩ ዶ ንበሎ? እቲ ህይወትና ግዲ ብሓንሳእ ክንነብር ኢልና ብህይወት ጀሚረ። ኩሉ እቲ ደብዳቤ እውን ዳሕራይ ኣብ መንጎ ክልቴና እዩ ኮይኑ። ብዓብዩ እውን ክልቴና ኢና ዳሕራይ ኣብ ሳዋ ተራኺብና ማለት እዩ። ቅድሚ ኩሎም፣ ቅድሚ እቶም ንብለኪ ዘለና ሰባት ማለት እዩ። እቲ ዝገርመኪ ሉቺያሲ መርዓ ተባሂላ ምሳይ ትምርዖ ከም ዝነበረት ከማን ኣይፈለጠትን። ኣብቲ መርዓ እያ ሽዑ ምስ ረኣየትኒ ደብዳቤስ ማዕረ ክንደይ ኣብኡ ከም ዝበጽሐ ትልየላ ሽዑ እያ ዳርጋ ፈሊጣ። ማዕረ ክንዶ ምስጢራዊት ኮንኪ? ሉቻ ስታይ ነበር፣ መወዳእታ እያ ፈሊጣ። እስከ ገለ ካብቲ ትሕዝቶታት ናይቲ ደብዳቤ ዝነበረ ገለ፣ ብፍላይ እታ ቀዳመይቲ ከመይ እያ ነይራ ትሕዝታ? እስከ ሕጂ ኣነ ንዓ ዝጸሓፍኩላ እሳ ዶ ትንገርክ፣ እሳ ንዓይ ዝበለትኒ ከኣ ኣነ ምንጋር ሕሸና መስለኒ። ቀዳመይቲ እሞ ደይመለሰትልካ እሳ? ሕጂ ቀዳመይ እንታይ እዩ፣ እቲ ኩሉ ግዜ ሽዑ ብፍላይሲ ደብዳቤ ፍሉጥ ስታይ ነይሩ፣ ጸሓፋ። ከማን ኣነ ዝከረኒ ሽዑ ፍሉጣት ጸሓፍቲ ናይ ደብዳቤ ነይሮም፣ ናይ ፍቕሪ ገይሮምሲ ኣቃሚሞም ዝጽሕፉ ገለ፣ ካብኦም ኣይነበርኩን ኣነ፣ ሓቂ ዘረባ። ንሱ ሓጊዝካ ደራሳይ ኮንካ። ጥራሕ ትፍልጥ፣ ትብረር፣ ትመጻእ፣ ትብጻሕ ገለ ኢልካ ኢኻ ኣለዋ ትፈልጠን መእተዊ። ኣፈ መስመር ገለ። መስመር ሕጂ እሰን ንዝክር፣ እቲ ካልእ ብውሽጣዊ ግን ካብ ከመይ ኣለኺ፣ ናፊቐኪ፣ ኣጆኺ። ሕጂ ካልእ እንታይ ብደብዳቤ ቀጻሊ ብዛዕባ ሳዋ ክትመጽእ ምዃና፣ ምድላዋታ፣ ኣነ ቅበላ ከም ዘለኒ ገለ እሱ ኸኣ ቀጻሊ ንጸሓሓፍ ነይርና ማለት እዩ። እዚአን ነይረን። ዳሕራይ እየ ሽዑ ከምዚ ሓደ ነይሩ ጸሓፋይ ገለ እንዳደፈርካ ምስ ከድካ እውን ቁሩብ ቃላት ኣእትው እናበልካሉ ትኸይድ፣ ንዓ እስከ ማኽረና እንዳበልካ እቲ ሌላ ሽዑ ከም እንዳበለ ኣብ መንጎ ክልቴና ዓብዩ ማለት እዩ። ሽዑ ግደይ መሊሱ ዶ? ግደይ ኣይመለሰለይ። ካልኣይ ግዜ ከ ደጊምካዮ ዶ? ሎሚ እንኳ። ሕጂ እሳ ከይመለሰት ከላ ንዓ ደጊምካዮ። እወ፣ ኖ፣ ኖ፣ ከምዚ ኢለክ እኮ፣ እቲ ኣጋጣሚ፣ በቃ፣ ህይወት ባዕላ ከምኡ ስለ ዝኾነት። ግልስ ነይረ። ክቡራት ተዓዘብትና፣ ከምዚ ትሰምዖ ዘለኹም ንስነ ጥበባዊ ሓውና ኣቶ ረዳእ፣ እዚ ዕላሉ፣ ካብ ዕላሉ ገለ ነገርሲ ወሲድኩም ኣለኹም። ከምዚ ከማይ ኣብ ውሽጥና ዋላ ንግበሮ እምበር፣ ገለ ነገር ጀሚሩ ከም ዝነበረስ ፍሉጥ ነገር እንድዩ። ግን ደሓን ኣይጀመረንን ንብለና ኣሎ። እስከ ናብ ህይወት ሓፍትና ክንከይድ ኢና። ህይወተይ፣ ደብዳቤ ሰዲድልኪ ኣብ መጀመርያ ምስ መጸትኪ እታ ደብዳቤ ከመይ ዓይነት ስምዒት ተሰሚዕኪ? እንታይ ኮንኪ ከ ዘይመለስክሉ? ሓቂ ዘረባ ተሓይሽ ሽዑ እኳ ከምዛ ዝበልኩ ሰንቢደ፣ ብጣዕሚ እየ ሰንቢደ። ወላ እውን ኣይተጸበኽዮን? ከምዚ ትሬን ገለ ክንገብር ከለናስ ንጽሓፈሉ ወይ ኣትበጃ ክንስደደሉ ንበሃል ኢና እኮ። እታ ሕዝ ኣቢልካ ፒሮን ወረቐትን ደይ ምጽሓፍ እያ እምበረይ ንዝክሮ ኢና ነይርና። ሕጂ ቀዲማትኒ ሰዲዳትሉስ ኢቭን ረሲዓቶ ኣይነገረትንን። ደሓር ምስ ሰደድና እንዳተናኸድና ትሬን ክንገብር እንዳኸድና ህይወት ኣብቲ ኦፊስ እያ ንዕና ኢላትና። ሃ ተልኳስ ክልቴኽን ደብዳበ መጺእክን ኣሎ ኢላትና። ሽዑኡ ካልኣይ ግዜ መጀመርታ ምስ ሰደደ ሽዑ ሰንቢደ ሓቂ ዘረባ ተሓይሽ እውይ ገለ ካልኣይ ግዜ ኸኣ ከይመለስኩ ከለኹ ሽዑ ዋ ኢለ ሰዲደሉ ሽዑ። ኣብ ካልኣይ ሕጂ ግዜ? ሓቂ ዘረባ ተሓይሽ ከምዚ ክብለኪ ዝጸንሐ፣ I don't know፣ ዋላ እዚ ሌተር ፓድ ካበይ ደምጽኦ ነይሩ፣ ዋላ ካርቴልና ኒው ይር ድዩ ገለ፣ ከምኡ ይሰደለይ እሱ። ናይ ብሓቂ፣ ከምዚ እንታይ ምሻሎ፣ ኮንካ ተሓብአለይ? ዋላ ማለት ንባዕለይ ዘይነገርካኒ። ከምዚ ምሻሎ ሳዋ ኣብቲ ሰዓት እሱ፣ ሕጂ ሳዋ ሲምፕል ነገር እንድዩ። እዋ። ሽዑ ግን ኣብ ሳዋ ከምዚ ካርቴልና ኣሎ ድዩ? እውይ፣ ኣነ ካበይ ደምጽኦ? ገለ ኢለ ከምዚ ይግረም እየ ነይረ ምሻሎ። ሕጂ ዋላ ክጽሕፈሉ ከለኹ ኣነሲ ደሓር እየ ከምቲ ሞር ኣብቲ ናቱ ዋእ ተገዲሱ እኳ እሱ ኣነ ኣብዚ ከተማ ከለኹ ሌተር ፓድ ደይሰደድኩስ እሱ ብኡ ዝሰደለይሲ ሒዝዎ ድዩ ዝኸይድ ካብ ኣስመራ ዋላ እንታይ እዩ ገለ እየ ድብል ነይረ። ግን ኣክቹዋሊ ከም ዝበለኪ እቲ ዕላልና ከምኡ እዩ በቃ ምሻሎ ኣጆኺ ትምህርቲ ትመጽእ ዲኺ እወ ክመጽእ እየ ስነ ጥበብኪ ከመይ ኣሎ ገለ በቃ ምሽ ከምዚ ዓይነት ዕላል እዩ ነይሩ። እዋ። ከምዚ ምሻሎ ታራ ነገር ዕላላት እዩ ነይሩ ናብ ፍቕሪ ደድሃበስ ኣይኮነን ነይሩ እየ ድብል ኣነ። ግን ምሻሎ ከምዚ ኣብ ርእስኻ ገለ ስምዒታት ድፈጥረልካ ጃና ሓቂ ዘረባ ተሓይሽ፣ ከምዚ ክሳይ ደይኮነ ደርፊ ብጣዕሚ እየ ድፈቱ ነይረ። ኣክቹዋሊ ኩሎም ዋላ ድፈልጡኒ መንደፈራ ብጣዕሚ እየ ድፈቱ ምድራፍ። ዋላ ከምዚ ምሻሎ ኣብ ከምዚ ሰዓት እዚ ሕጂ ክሪኦ ከለኹስ ከምዚ ኮፍ ክብል ገለ ኢለስ ሓሳብ ኣይነበረንን። ኢቭን ዋላ ከምዚ ምሻሎ ካብ ስነ ጥበብ ንላዕልስ ከመይ ጌርካ ንወዲ ተፍቅር ገለ ዝብል ስምዒት ገለ ምንታት ነይሩኒ። ምኽንያቱ ብጣዕሚ እየ ድፈቱ ደርፊ። ወላ ደቂ ክላሰይ ዝነበሩ ገለ ኣብ ትምህርቲ ደሓን እየ፣ ንፍዕቲ እየ ነይረ ትምህርቲ። ዋላ እውን ኣብ ትምህርቲ ሕጂ ሓቂ ዘረባ ተሓይሽ ከምቲ ኣብቲ ስነ ጥበብ ስቴጅ ደይበ ደርፎ ኣብ ክላስ ሳይለንት እየ ነይረ፣ ዕረፍቲ ይወጽን እየ። ከይርስዓ እሞ ክትደርፍልና ኢኺ። ኣጆኺ፣ ደርፈልኩም። ኮፍ እየ ድብል ኣብ ክላስ፣ ዕረፍቲ ይወጽን እየ። ትኽ ኢለ ኸይድ፣ ተፈዲሰ ኸኣ ትኽ ኢለ ገዛ መጽእ። ህይወት ኣበይ ትረኽብያ ተኢሎምኺ? መጽየ ኣዕርፍ፣ ወይ ኣብ ትምህርቲ ተዘይሃልየ ኣብ ገዛ ኣለኹ፣ ኣብ ገዛ ተዘይሃልየ ኸኣ ኣብ ሃማመተ ኣብ ትሬን ቦታ ኣለኹ ማለት እዩ። ካልእ ደሓን እየ ሓቂ ዘረባ ተሓይሽ ከምዚ ካብዘን ሻሂ ሰለስተ ሰትየ። ኣይትወጽን ኢኺ? ኣይወጽን እየ፣ ዋላ ከምዚ ምሻሎ፣ ኢቭን ዋላ እንታይ ይብሉኒ ደቂ ክላስና፣ ሕጂ ሎማዓንቲ ኣብ ምርኢት ንሕር ኣሎ። ኔርና፣ ብብዝሒ ኔርና፣ ዋላ ኣብ ኣገልግሎት ገለ ብምሉእ ዑደት ጌርና ኢና። ስቴጅ ደይበ ክደርፍ ከለኹ ንጽባሒቱ ኣብ ክላስ ምስ ከድኩ፣ "ንስኻ ዲኻ ትማሊ ትደርፍ ነበረትከ?" ይብሉኒ። ኣብ ክላስ ስቕ ኣይድብል። ትም እየ በቃ ድብሎ፣ ዕረፍቲ ይወጽን እየ፣ ኣይርብሽን እየ። ኣንታ ንስኺ ዲኺ ነይርኪ ትማሊ ኣብቲ ስቴጅ ገለ መለ ድብሉንስ ነይሮም እዮም ደቂ ክላሰይ። ትቕየሪ ኢኺ ማለት እዩ ኣብ ስቴጅ ክትድይቢ። I don't know፣ በቃ ሞር ፍቕሪ ናይ ስነ ጥበብ ምድራፍስ ብጣዕሚ እዩ ነይርና ሓቂ ባትሓሽ ከምዚ ሕጂ ኮይነ ክሪኦ ከለኹ ማለት ኣሎ ብጣዕሚ እየ ዝፈቱ። ስፔሻሊ ሄለን መለስን ኤልሳ ኪዳነን ደውፅኦ ደርፊ ንኽሽምድዶ ኣይ ግዜ ይወስደለይን እዩ። ልክዕ ናይ ሒዘ ኣዝየን ሓያላት ንፉዓት ደረፍቲ። በቃ ሕዝ ኣቢለ ኣብኣ ከለኹ ቀዳማይ ነብሱ መንግስተ ሰማይ የዋርሶ ኪዳነ ጠንሻር ዝበሃል ነይሩ። ትፈልጥዎ ከማን ትኾኑ። ኦርጋኒስትና ነይሩ። ብጣዕሚ ንፉዕ እዩ ካሱ። ልክዕ ዝሃብኪ ኣብኣ ከሎ እዩ ደግመልኪ ዋላ ግዜስ ኣይትወስድን ኢኺ። ሕጂ ከምዚ ኢሉ ከሎ ምሻሎም ደሓር ከዓ ከምዚ ዝበለኪ ንሳዋ ከይደ ማለት እዩ። 2006 ብቻ ዋላ ሰለስቴና 11 ኢና ነርና። ንሳዋ ኣይከደትን ተሪፋ። ጊዴ ግን ምሳይ ከይዱ 20 ዙርያ። ክቡራት ተኸታተልቲ፣ ከምዚ ክትሰምዖም ዝጸናሕኩም ነዞም ክቡራት ዝኾኑ ኣብነታውያን ሰብ ሓዳር ኣሕዋትና፣ ካብ ዕላላቶም ኣዝዩ መሳጢ ነገር እንዳሰማዕና ኢና ንኸይድ ዘለና። እስኹም ከ ብወገንኩም ከመይ ርኢኹምዎም ኣለኹም ነዞም ክቡራት ኣጋይሽ ዕዱማትና? ከመይ ኣሎ ኣውደ ኣመት ከ ትህዋሁ ንዓኹም ከ እንዳሓተትኩ እግረ መገደይ። እዛ ክብርቲ ሓፍትና ከኣስ ስነ ጥበባዊት ምዃና ኣነ እውን ኣይፈልጥን እየ ነይረ። ሕጂ ምሳኹም እየ ዝፈልጥ ዘለኹ። ምስናይ ቅሬትኡ ማለት እዩ። ስለዚ ሓደ ስነ ጥበባዊ ጋሻ ዘይኮንኩ ዓዲመልኩም ዘለኹስ ክልተ ኣጋይሽ ስነ ጥበባውያን ሰብ ሓዳር ኢና ዓዲምናልኩም ዘለና ማለት እዩ። እስከ ገለ ንእሽተይ መድረኽ ክድባ ኢና ንህይወት ሓፍትና ንክትደርፈልና እሞ ምሳና ጽንሑ። ህይወተይ፣ ኣብ ደርፊ ትነጥፊ ነይርኪ ኢኹ እሞ እስከ ድምፅኺ ኣስምዕና። ፍቓደኛ እንትኾንኪ ማለት እዩ። ኦኬ፣ ጸገም የብሉን። ክልተ ዒንተይ ንጉስ ልበይ፣ ንጉስ ልበይ ትሕየዋይ ጥዑም ደሃይ ምቁር ስኒ ምቁር ወይኒ ተባሃጋይ ተባሃጋይ ሰላም ሎማይ ኣይንፈላለ ንዘላለም ንዘላለም ወላ ኣብ ሰማይ ሰላም ሎማይ ሰንበት ምሸት ኣብ ገዛና ኣጋይሽ መጹ ቡና ሰተና ከምቲ ልሙድ ጓል ሓተቱ ትብጻሕካ ኢሎሞ ኣሚኖም ሃብቱ ኣሃይ ብሃንደበት ኣሃይ ነዚ ሰሚዐ ኣሃይ ኣብረኸይ ኣብዩ ኣሃይ ተሓላሊኸ እዋይ ተራኢኒ ኣሃይ ቃል ማሕለና ኣሃይ ኪዳን ክንኣቱ ኣሃይ ግጆ ፈሊና ስለዚ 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 ፍቕረይ ገለ ንግበር ይፍለጥዎ ስድራይ ናይ ክልቴና ነገር የምኖም በጃኻ ልበይ ከይስበር ሓደራኻ ፍቕሪ በይነይ ሓደራኻ ሓደራኻ ካብ ናተይ ሓደራኻ ሓደራኻ ፍቕርኻ ርእዮም የእምኖም ኢኻ። ባባባባባ። ዋ፣ ሓቁ እንዲ ናብቲ ስቴጅ ደይቦ ስዕመክ ትወዲ። ከምዚ ጽቡቕ ትላበስዮ ድሓር ብዘይ ሕፍረት ከዓ ንበዓል ቤትኪ ደሪፍክሉ እሞ ከየድነቕኩ ክሓልፍ ኣይደልን። ክቡራት ተኸታተልቲ፣ ከምዚ ክትሪእዋ ዝጸናሕኩም ህይወት ሓፍትና ብዘይ ቀልዓለም ኣብ ቅድሜኹምን ኣብ ቅድሜይን ኣብ ቅድሚ እዞም ኩሎም ኣብ ስቱድዮ ዘለዉ ኣባላትናን እያ ንበዓል ቤታ ክቡር ዝኾነ ናይ ፍቕሪ ደርፊ ክትልግሰሉ ጸኒሓ። ኣምላኽ ንፍቕርኹምን ሓዳርኩምን መመሊሱ ይባርኸልኩም። ኣሜን፣ ኣሜን። ከመይ ኣሎ ዕላልና? ጽቡቕ፣ ብጣዕሚ። ጽቡቕ ኣሎ። ምሽ ኣነ ካብ ምሳኹም ምሕላፈይ ኣዝዩ ደስ ኢሉኒ ኣሎ። ብዘይ ቀልዓለም ማለት። ቀኒልና፣ ቀኒልና። ከመይ ኢኻ ተድንቓ ኣብ ናይ ደርፊ ህይወታ? እወ፣ ዝገርመኪ ህይወት ንፍዕቲ ደራፊት እያ። ብጣዕሚ ከምዚ ዝበለቶ እቲ ኣብ ካልእ ደረጃ ገለ ክትበጽሕ ገለ እዩ ዝኾነ ሰብ ዝጽበያ ነይሩ። ግን ኣጋጣሚ ኮይኑ ኩሉ ግዜ ከከም ዲኻ ትብሉኻ ስለ ዝኾነ ናይ ስነ ጥበብ ነገር ሕጂ በንጻሩ ኣነ ሽዑ ኣብቲ ግዜ እቲ ብዙሕ ክስታይ ኣይነበረን። ሕጂ ኣነ ኣብ ስነ ጥበብ ክሳተፍ ከለኹ ንሳ ኸኣ ካብኡ ቁሩብ ዝሕል ኢላ ኣላ ማለት እዩ። ሕጂ እዛ ኣጋጣሚ ብጣዕሚ ጽብቕቲ ኣጋጣሚ እያ ንህይወት። በዚ ኣጋጣሚ ከነመስግነኩም ንደሊ ማለት እዩ። ነቲ ዝነበራ ናይ ስነ ጥበብ ወኒ ጠፊኡ ስለ ዝጸንሐ ክበራበር ማለት እዩ። ኣነ እውን እሓስብ ነይረ ሓደ ሓደ ግዜ፣ ዋላ ሓደ ግዜ ምሽ ኣብ ምስጋና ገለ ዝጽሕፎ ገለ፣ ግን ኣብ ስነ ጥበብሲ ገለ ኢልና ንሓስብ ነይርና። እዚኣ ንዓና ጽብቕቲ ኣጋጣሚ እያ፣ ብፍላይ ንህይወት ጽብቕቲ ተዘክሮ እያ። ስለዚ ቴንክ ዩ። የቐንየልና። ንሕና እውን ኮፍ ኢልኩም ግዜኹም ሰዊእኩም ንዓና እዚ ክቡር ዝኾነ ብድምጽን ብፍቕርን ዝሰሰነ ሓዳር ከተካፍሉና ምፍታውኩም ኣዝየ ደመስግነኩም ብሽመይን ብሽም ኩሎም ተኸታተልተይን ብሽም ህድሞና ነባሪትን ኣዝየ ደመስግነኩም። ክቡራት ተኸታተልትና፣ ምስ ቁርሲ ቡንኩምን ምስ ኣውደ ኣመትኩምን ምስ ኩሉ ማዕሪግኩም እዚ ደስ ዝብል ናይ ሰብ ሓዳር ዕላል እናስተማቐርኩም ትከታተሉና ስለ ዘለኹም ንዓኹም ብልቢ እየ ደመስግነኩም። ርሑስ ኣውደ ኣመት ክኾነልኩም ደጊመ ደጋጊመ ይምነ። እስከ ካብዚ ቀጺልና ናብ ሳዋ ወሪዳ ኣላ ህይወት ሓፍትና። እቲ ናይ ደብዳቤ ህይወት ኦረዲ ናብ ናይ ብኣካል ህይወት ይቕየር እሞ፣ ከመይ ዓይነት ትጽቢታት ጌርኩም ትጽበይዎም ትህልዉ? ኣነ ንባዕለይ ከማኹም እየ፣ ብሕጂ እየ ክሰምዖ እቲ ህይወት እሞ እስከ ናብኦም ክወስደኩም እየ። ናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላም። ደረት ኣፍ ልብኺ ፈውሲ፣ ፈውሲ ነዛ ነፍሰይ፣ ፈውሲ፣ ፈውሲ ንትንፋሰይ፣ ፈውሲ፣ ፈውሲ ናፍቖተይ፣ ብርሱፍ ቃላትኪ ልበይ ዝዓርፈለይ፣ ሳላኺ ዋሰይ። ኣሰይ፣ ኣሰይ፣ ኣሰይ። እስከ ናይ ደብዳቤ ህይወት ዳርጋ ናብ ናይ ብኣካል ምርኽኻብ እዩ ተቐይሩ ዘሎ። ብሓፈሻ እኳ እቶም ደብዳቤታት ከም ዘዕለልኩምና ናይ ሕቶታት ጥራይ ነይሩ። ኣብኡ ከሎ ናብ ፍቕራዊ ኣይኮነን ከይዱ። ናይ ሃማመተአ ናይ ሳዋ እያ ሰዲዳትልካ። መጀመርያ እንታይ ኢኻ ብልክዕ እቲ ናትካ ዕዮ ዝነበረ ንጥፈታትካ ብልክዕ ኣብ ምንታይ ነይሩ? ሕጂ 20 ዙርያ፣ ወርሒ 6 ወይ 7 ናይ 2006 እዮም ሳዋ ወሪዶም። ሕጂ ሽዑ ካልኣይ ዓመት ናይ ፈስቲቫል መንእሰያት ነይሩ። ኣብ 2004 ከምኡ ቀዳማይ ነይሩ። ኣብ ካልኣይ ፈስቲቫል እዋን ነይሩ ናይ መንእሰያት ሽዑ። ሕጂ ኣነ ኣብቲ ሃማመተአ ስለ ዝነበርኩ፣ ኣብ ጽዑቕ ስራሕ ኢና ነርና። ሽዑ ደብዳቤ ሰዲዳ ናባይ ኣድራሻ ማለት እዩ። ሕጂ ኣጋጣሚ ብስራሕ ኣነ ንባረንቱ ገይሸ ነይረ። ምጽእ ተበልኩ፣ መልእኽቲ ጸንሓኒ። ሕጂ ሰብ እያ ረኺባ ኣብኡ። ሓንቲ ቀያሕ ጓል ጽር ኢላ ኣብ ከምዚ በጺሕዋ ኣሎ ኢላትካ ገለ ብለኒ ምሸት መጺኡ። ሽዑ ጽባሒቱ ኣነን እቲ ጸገዛብ ዝብለኪ ዘለኹ ሕጂ ካልኣይ ግዜ ጸገዛብ ዓርክኻ። እወ፣ ሞቶ ኣልዒልና ህይወት መጺኣ ኣላ ኢሉ። ሕጂ ምኽንያቱ ተላሊዋ ስለ ዝነበረት ሞቶ ኣልዒልና ሰዓት ፋዱስ ገለ ከባቢ ትኸውን ሄድና ረኺብናያ። ሕጂ ኩለን ሓደሽቲ ስለ ዝኾና ስታይ ትግብርና። ካብ ክስቶ ንመጸት ገለ ኢልካ ኢኻ ትጽውዕ። ኣጋጣሚ ምስኣ ዝወረደት ራህዋ ትበሃል ሰብ ነይራ። ንዓ ረኺብናያ ኣብቲ ኣፍ ደገ ጸውዐልና ኢልናያ። ሽዑ ወዒዓትልና። ሕጂ ከምዚ ዝበለቶ፣ ናይ 2 ዓመት ዳርጋ እዩ። ደብዳቤ ገለ ጥራሕ ኢና ከኣ ንራኸብ ነይርና። ግር ኢልዋ ከምዚ ምሽ ኣሎ። ሓደ ምስቲ ስራሕ ዝነበረና ሃልኪ ነይርና ገለ መለ። ሶ ተራኺብና ኣብኣ። ብድሕሪኡ እቲ ህይወት ከኣ ጋግያትኒ እባ በላ። ቀጺልና። ሶ ከምዚ ጋግያትና ዓይና። እቲ መጀመርታ ዝረኣኹዎ ኣይኮነን። ከይቀይሕ ጸኒሕኪ? እወ፣ ምሻሎ። ደቢኑ ጸኒሕኪ? ጸሊሙ፣ ዋላ እቲ ነብሱ እውን ቀይሕ ቀጢን ወዲ እዩ ነይሩ። እርጉድ ኢሉ፣ ጸሊሙ፣ ገለ። ሕጂ ነቲ ጸገዛብ መጺኒ። ከፔ ግን ንሱ ረዳ ኢለስ፣ ወላ ከምዚ ስንብድ ኢለስ፣ ዋ። ሽዑ ጸገዛብ፣ ዋ፣ ሰላም ባበልና ገለ ምስ ሰላም ኢለስ፣ ድሓር ረዳ ምስ ረኣኹዎ፣ ኻስ ተቐይሩ፣ ምሻሎ፣ ከምቲ መጀመርታ ኣብ ውሽጢ 2 ዓመት ድዩ ዝፍልልይ? ኣብ ውሽጢ 2 ዓመት። ሕጂ ዋ፣ ተቐይሩ እዩ ጸኒሕኒ ሽዑ ንዓይ። እንጂ ዳሕረ፣ ኤኒወይ ግን ከም ዝበሎ 20 ዙርያ ጋግየ መጀመርታ። ኣበይ ጽቡቕ ነይሩ? ኣብቲ ቀጢን ቀይሕ ወዲ ዶ ዋላስ ኣብቲ ከደራይ ርጉድ ኢሉ? ከፌ ኩሉ ግዜ ጽቡቕ እንዲ፣ ስቲል ናው እውን ሽኮር እንዲ። በቃ ምሻለ ግን። Thank you, thank you, thank you. ክብረት ሃብኪ። ያው ዓኬ፣ ምሻለ። ኩሉ ግዜስ ንዓይ ኩሉ ግዜ ከማይ በቃ፣ ከምታ መጀመርታ፣ እቲ መጀመርታ ዝረኣኹ ስቲል ናው ከማይ ንዓይ በቃ፣ እንደ ሓቂ ዝረኣ ዝሓሽ ከምዚ ከስታ ኢለ ዶ ይኮንኩ? ኣነስ እንድዒ ካብተን ዕድለኛታት ኣዋልድ እየ። በቃ ናይ ብሓቂ። ምሻሎ። ብዛዕባ ነፍሱ ኣይግለጽን እዩ እምበር፣ ኣነ ምነገርኮሞ ምደረስኩሉ ነይረ ንዕኡ ኣነ። ዋው። ናይ ብሓቂ። ከምዚ ክሳይ ኣይኮንኩን። ወላ ምሻሎ። እንታይ እሞ ክብል? ኣብ ህይወት ቀዳመይቲ ንእግዚኣብሔር ኣምላኽ ተመስግኖ። ናይ ናብራ ገንዘብ ገለ ካልእ ኩሉ ድሕሪት እዩ። ቀዳመይቲ ፍቕርን ቅሳነትን እንተሃልያ ኣብ ቤትካ ካብኣ ትዓቢ ነገር የለን። ናይ ብሓቂ። ኩሉ ነገር ውሽጥኻ ህዱእ እዩ። ወላ በታ ዘላትካ ተመስገን ትብል ኢኻ። ፍርሃት እግዚኣብሔር ኣምላኽ ደሎ ሰብ ኣብ ሓዳር ክገጥመካ ብሓቂ እቲ ዝበለጸ ነገር እየ ድብል ኣነ። ኩሉ ነገር እዩ ከዓ ሓቂ ዘረባ ትሓይሽ። ወላ ምሽ ኣሎ I don't know እንድዒ ከምዚ sometimes እግዚኣብሔር ኣምላኽ ከምዚ ምሽ ናይ ውሽጥኻ ገለ ነገር ኣሎ ይብሎ እየ። ሕጂ እሱ ሓፋር እዩ። ዋላ ስነ ጥበበኛ ርኣኹም ከምዚ ብዙሕ ናይ ምግላጽ ክሳይ ነገር የብሉን። ምሽ ኣሎ ብዙሕ ኣይዛረብን እዩ። ኣብተን ቁሩብ ዝዛረበን ግን ኣለዋ ክሳይ ዝኾነ ነገር። ኣነ ግን ካብታ ዝፈልጦ ስጋብ እዛ ሰዓት እዚኣ እንተ ኩሉ ነገር ክገልጸሉስ እኽእል እየ። ኣብ ዝኾነ ነገር I don't know ናይቲ መድረኽ ምልማድ ድዩ ወላ እንታይ እዩ በቃ እንደ ኣይግለጽን እዩ በቃ። ውሽጥኺ ብኡ ዕጉብ ስለ ዝኾነ። በቃ ከላስ እሱ ዕጉብ እዩ በቃ ብወንዶም ድማ ኩሉ ነገር። ዋው፣ ኣዚኺ ኣብነታዊት ጓል ኣንስተይቲ ኢኺ። ኣዝየ የደንቐኪ። ክቡራት ተኸታተልትና፣ ብፍላይ ድማ ደቂ ኣንስትዮ ኣሕዋትና፣ ነዛ ክብርቲ ሓፍትና ህይወት ከመይ ረኺብናያ? ንበዓል ቤታ ትምጥወሉ ዘላ ናይ ቃላት ዝኾነ ናይ ፍቕሪ መግለጺ ከመይ ትቦላ እንዳተዓዘብናን እንዳተምሃርናን ንኸይድ ከም ዘለና ርግጸኛ እየ። ክቡር ሓውና ስነ ጥበባዊ ረዳእ፣ ኣዚኻ ዕድለኛ ኢኻ ከምዚ ዓይነት ብልጽቲ በዓልቲ ቤት ምርካብካ። ንሳ እውን ካብ ኣፋ ሰሚዕካ ኢኻ እምበር ምደገምኩልካ ነይረ። ኩሉ ግዜ ምሻሉ ሓደ ሓደ ግዜ ከምዚ ክትብሎ ዝጸንሐት ኣሎ መግቢ ዝኾኑኻ ቃላት ገለ ምሻሉ ዋላ ቃላት ጥራሕ ዘይኮነ ከዓ ግብሪ ማለት እዩ። ስለዚ ኣነ እውን ብጣዕሚ እየ ዕድለኛ ሓዳር ኣቲና እምበር ምሻሉ ኣብ ህይወት እታ ዝተዓወትኩላ ገለ ዝበሃል ሲ ኣብ ምምራፅ መፃምድቲ እዩ። ኣብ ህይወተይ ብፍላይ ተዓዊተላ ዝብላ ነገራት ምሻሉ ኣሎ፣ ትምህርቲ ኣሎ። ኣገዳሲ። ገለ ክስታይ ብዘይቀልዓለም ክብርቲ በዓልቲ ቤተይ ብዘይ ቀልዓለም እየ ዘመስግና። ኩሉ ህይወተይ፣ ኩሉ ነገረይ ከምዚ ኣሎ ምሽ ኣብ ትሕቲ ድሕሪ ሓደ ዕዉት ሰብኣይሲ ንፍዕቲ በዓልቲ ቤት ኣላ ዝበሃል ኣሎ። ዝተዓወትናዮ ነገር ንእሽተይ ክኸውን ይኽእል እዩ፣ ግን እቲ ዝኸድናዮ መንገዲ ቀሊል ኣይነበረን። ስለዚ ሳላ እዩ ከዓ ተሓሊፉ ማለት እዩ። መመሊሱ ኣምላኽ ሓዳርኩም ይባርኸልኩም። ኣሜን ኣሜን። Thank you። ዋው፣ ንዓይ ኣዝዩኹም ኢኹም መሲጥኩም ዘለኹም ብሓቂ ብዘይ ቀልዓለም። ካብ መዓስ እስከ ኣብ ናይ ሳዋ ህይወት ኣቲኹም ኣለኹም? መጺኻያ ኣለኻ። ጽቡቅ ጌርኩም ክትራኸብሉ ዝጀመርኩም ካብ መዓስ እዩ? ኣብቲ ግዜ ትምህርቲ ድዩ፣ ግዜ ታዕሊም ድዩ፣ ወይስ ሰንበት ሰንበት ዲኻ መጺኻ ትወስዳ ነርካ በታ ሞቶ? ገዛኣብ ከ ከመይ ቀጺሉ ምሳኹም? እቲ እዋን ከም ዝበሎ 2006 እንዲ ነይሩ። ሕጂ ኣብ ትምህርቲ ምስ ጀመሩ እቲ ምኻድ ቀጻሊ ንምርካብ ሰንበት ሰንበት እኸይድ ነይረ ናብቲ ኣሃዳ ደሃይ ይገብረላ። ምክንያቱ ሓደ ንጥፈታት ናይ ሃማተ እውን ስለ ዝነበረና ደራፊት ስለ ዝነበረት ናብኡ ትወፅእ ነይራ። ናይቲ 20 ዙርያ ስፍሕ ኢሉ እዩ ነይሩ። ብኡ መጠባት እውን ኣብ ስራሕ ንራኸብ ስለ ዝነበርና ዝያዳ ሌላና ሽዑ እናዓመቐ ከይዱ ማለት እዩ። እናዓመቐ ከይዱ ነገራት ብመንገደይ ምሻሎ ኣነ መላለስ ስለ ዝነበርኩ ንስድራ መልእኽቲ ማልኣላ ሒዘላ ኸይድ እንድሕር ደልየዎ ነገራት ሃልዮም እውን ንሶም ከምዚ ግበር ይብሉኒ ገለ። ሕጂ እንታይ ናበይ ገጹ ከይዱ እቲ ርክብ ናብ ፋሚሊ ገጹ ከይዱ ማለት እዩ። ስለዚ ከምኡ እንዳበልና ስጋብ ካብኡ መመረቕታኻ ስጋብ ትወፅእ ኣነ ብዓቕመይ ካብ ጎና ኣይተፈለኹን። እዚ ዘድልያ ነገራት ከም ዝብለካ ዘለኹ ዋላ ብስድራ ይኹን ዝተላእኸ ድዩ ገለ እናገበርናሲ ዓመት ሙሉእ ብሓንሳብ ብፅቡቕ ሓሊፍናዮ ማለት እዩ። ሌላና ሽዑ ዝያዳ እናዓመቐ ከይዱ ማለት እዩ። ስለዚ ብድሕሪኡ ናይ 20 ዙርያ ሕጂ ፅቡቕ ነገሩ ጉጅለ ባህሊ ነይራ። ተመሪፃ ካብ ኩለን ክፍለ ሰራዊታት ተመሪፃ ሲ ናይ ገድሊ ጥራሕ እንዳደገመሲ ሃገር ሙሉእ ክትዘውር ዝብል ዙር ዝብል መደብ መፅዩ ማለት እዩ። ሕጂ ከምዚ ዝብለኪ እቲ ዝያዳ እቲ ሌላና እንዳዓመቐ ከይዱ ኣብ እቲ ዝነበረት ተምሃሪት ከላ ማለት እዩ። ሽዑ ፅቡቅ ኣጋጣሚ ኮይኑ እንታይ ይኸውን፣ ካብቶም ኣብኡ ዝነበሩ ጉጅለ ባህሊ ተመሪፆም ሓንቲ ጉጅለ ባህሊ ክትቀውም እሞ ዑደት ክትዘውር ኣብ ኩሉ ሃገር ሙሉእ እቲ ትሕዝቶኣ ከዓ ንሜዳ ዝምልከት ደርፍታት ማለት እዩ። ሕጂ ብሉፃት ደረፍቲ ነይሮም ኣብ 20 ዙርያ። በዚ ኣጋጣሚ ኣብ ዘለውዎ ሰላም ክህሉ እንዳተመነኹ፣ 20 ዙርያ ኣዝዮም ብልፅቲ ጉጅለ ባህሊ ቆይማ ማለት እዩ፣ ካብ ኩሎም ተዋፅያ። ሕጂ ኣብቲ ቅነ መንእሰያት ነቲ ሕብረተሰብ ናይ ቀደም ዝነበረ ገድሊ ክጅመር፣ መደብ ከምኡ ተታሒዙ ስለ ዝነበረ፣ እዚ ክዓቢ ኣለዎ ተባሂሉ ብደረጃ ሃገር ሽዑ ሓንቲ ካብአን ሽዑ ህይወት ተመሪፃ ካብተን ደቂ ኣንስትዮ፣ ካብተን ዝኸዳ ነበራ ማለት እዩ። ካብቶም ሒዞሞም ክኸዱ ዝተባህሉ ዝነበሩ ሰለስተ ሰባት ከዓ ኣነ ሓደ ተመሪፀ ማለት እዩ። ዑደት ሃገር ሒዝናዮም ክንከይድ ሰለስተ ሰባት ከዓ ሽዑ በቃ ናብ ተምሃሪት ወዲያ እያ፣ ኣብ ሳዋ ወፂያ እያ፣ ተመሪቓ እያ። ስለዚ እቲ ፍቕርና ሽዑ ዝያዳ እንዳዓመቖ ከይዱ ማለት እዩ። እቲ ርክብ እንዳዓመቖ ከይዱ። እቲ ካልእ ኣባል ከም ተምሃሪት ኣብ መንጎና እሱ እዩ ነይሩ፣ እቲ ምትሕልላይ ገለ እዩ ነይሩ። እቲ ድሕሪኡ ግን ፍቕርና ናብ እንዳዓንበበ ከይዱ ማለት እዩ። ፍቕርስ ካብቲ መመረቕታ ናይ ሳዋ ክትውድእ ከላ እዩ ጀሚርኒ ኢኻ ትብለኒ ዘለኻ ማለት እዩ? እዋ፣ ፍቕሪ ጀሚሩ እንደይኮነስ ፍቕሪ ናይ ሕቶ ፍቕሪ ዘቕረብኩላ ሽዑ እዩ። ምክንያቱ ቅድሚኡ ተማሪት ስለ ዝኾነት፣ ኣነ እውን ከም ኣባል እቲ ርክብና ከምኡ ክኸውን ስለ ዘሎ፣ ዲሲፕሊን ማለት እዩ። ዲሲፕሊን። ኣብ መወዳእቱ ግን ወርሒ 7 ኣስመራ ምስ ተራኸብና እያ ናይ ሕቶ ፍቕሪ ኣቕሪብካላ። ኣቕሪበላ። ትርስዕ እንዲኻ ኣብ ገለ ነገር። ኣብ ገለ ነገር። ዲኻ ዋላ ትርስዕ ኣይርድኣንን እዩ። ዋላ ንዓይ ጥራይ ዘይኮነ ዋላ ንተኸታተልቲ ህይወታ ግን ትዝክር እየ ብዙሕ። ዓንተይ ናይ ካርተሊና ሓቢእካለይ ነይርካ፣ ካበይ ተምፅኦ ገለ ደሓን ክሓተካ እየ። ካብ ዕላል ናይዚ ክቡር በዓል ቤትኪ ትምልዮ ነገር ክህሉ እዩ ግድን። ብፍላይ ግን ኣብ ሳዋ ከም ኩላትና ከም ኣነ ዝወረድክዎ ማለት እዩ፣ ከም ዝወረዱ ተኸታተልትን ተዓዘብትን እውን ዝከናኸነካ ሰብ ክትረክብ ኣዝዩ ኣዝዩ ዓቢ ነገር እዩ። ዋላ ማይ ዝሑል እንድሕር ደኣ ረኺብካስ ናበይ ኢኻ ትኸይድ ማይ በረድ ክትሰቲ? ዋላ ንመሓዛኻ ኢኻ ተካይዳ። ዕድለኛ ከምዚ ምርካብ እስከ ከመይ ነይሩ እቲ ምክንኻን? ንዓኺ ኣብ ልብኺ ዘሕደረልኪ ገለ ጦብላሕታ ነይርኪ ዶ? እቲ ናቱ ምክንኻን ካብ መጀመርያ ኣትሒዙ። ጽቡቕ ኣለኺ ከም ዝበልክዮ ኣሕጺርዎ እንዲሱ ግን እቲ ዝተገብረሉ እዩ ብዝያዳ ክገልጽ ዝኽእል። እንጂ ምኽንያቱስ እሱ ደሓን እሱ ገባር እንዲ ነይሩ። ኣነ ግን ከምቲ ዝበልክዮ ኣብ ሳዋ ብዙሕ ነገር ይሓሊፉ። እቲ ዓመት ሳሲ ኣዝዩ በቃ ምሻሎ ዋላ እውን ክገልጾ ተኾይነስ ኣይሓብኦን እየ ኩሉ ነገር። ከመይ ተበልክኒ፣ ከም ዝበልኩኺ ኣባል ጉጅለ ባህሊ ኮይነ እኸይድ ነይረ። ንኸይድ ሕጂ ንሱ ይመጽእ እዩ ናብ ኣስመራ፣ ዕረፍቲ መጽእ እዩ። ንሕና ኣብቲ ዘለናዮ ኸይድ ሕጂ ምሻሎ ከም ተመሪሕካ ካብቲ ጉጅለኻ ካብቲ ክፍለ ሰራዊት ሲ ወከልቲ ኮይነን ሒዘናኻ ዝወፃ ሰባት ኣለዋ። እንጂ ደሓን ሽማ ብዘይገደስ ሓንሰብ ነይራ ወኪል ናትና ኮይና ማለት እዩ። ሕጂ መጽእ እንዲ ነይሩ። ኣክቹዋሊ ሕጂ ከም ዘልኪ ኣብ ሳዋ ሓደ ነገር ተመጺካ ኩላትካ ገለ ሓውኹ መጺኡ ገለ ገለ እየን ዝብላኻ ኩለን። ኩለን እየን ሕጂ ምሻሎ ሕጂ ዓቢ ነገር እንዲ። ዓቢ ነገር እዩ። እመጻና እዩ ወራ መራሒ ጋንታና ገለ ኩሎም ይፈልጥዎ እዮም። ሓቂ ዝረባሓሽ ትሑት እዩ። ዋላ ምስ ሰብ ኣቀራርቡ ክሳይ እዩ። ዝጸልኦ ሰብሲ የብሉን ካብ ሓቂ ዝረባሓሽ። ሕጂ ንኸይድ ነርና እታ ራህዋ ትበሃል ከዓ መሓዛይ ነይራትኒ ሽዑ ካብ መንደፈራ ምሳይ ዝኸደት ማለት እዩ። ክልቴና ብሓንሳብ ኢና። ዳርጋ ዞባ ማእከል ገለ ብዙሓት ምሳና ነይረን። ሽማ ደሓን ክጠቕሳ ኣይደልን እየ። እታ መራሒት ናትና ናይ ጉጅለ ኮይና ወኪል ኮይና ትኸይድ ነበረት። ኣይ ቲንክ እንደ ፈትያቶ እየ ድብል ኣነ ረዳ እየ ድብል ኣብቲ ሰዓት እሱ ማለት እዩ። ሕጂ ትሬን ንገብር ገለ ንሕና ከዓ እንዳጉየና ከምዚ ኣይንስከፍ ኢና ከም ዝበሎ ሲ እንታይ ወላ ከምዚ እቲ ናይ ነገር ስነ ጥበብ ድዩ ወላ ገለ ከሎስ ከምዚ ንድሕር ተኣኪቦም ጸኒሖም እንዳጉየና ክልቴና ከድና ካልእ ሰብ ሰላም ከይበልና ፈርስት ንዑ ኢና ንስዕሞ። እሳ እንድሕር ቅድመይ ራህዋ ሰላም ትብሎ ኣላ ኣነ ጠጠው ኢለ ጸንሕ። ብድሕሪኦም እዮም ካልእ ሰብ ሰላም ዝበሃሉ። ሕጂ ሽዑ ተታሒዝና ኣቲና ኮፍ ኢልና ኣብታ ኦፊስን ክፍሉን ብሓንቲ እያ ነይራ። ኣብኡ ንዕልል ትሬን ንገብር ንኸይድ ገለ ኢና ነርና። ከምኡ ሓደ መዓልቲ ዕረፍቲ ናብ ኣስመራ መጺኡ ነይሩ። ከም ዝብለክ ለሎስ ዶክተር ሳሙኤል ገለ እዩ ነይሩ ወኪልና። ደርፊ ትሬን ኢና ንገብር ነርና ሽዑ። እስቲ ስጋብ ሕጂ ግን ሓቂ ዝረባሓሽ ሓይሽ ከምዚ ዝኾነ ፍሉይ ስምዒት ኣይተሰማዓንን። ምሻሎ ከምዚ ክመጽእ ደልየ ናፍቆ እየ፣ ወላ ኣብቲ ትምህርቲ መጻኒ እዩ። ናብኡ ኸዓ እንታይ ደኣ ደይመጽአ ይሻቐል ኢኹም ምሻሎ ግን ከምዚ ኣፍቂሩ እየ ኢለስ ክብል ኣይክእልን እየ እቲ ሰዓት እሱ። ኣይ ዶንት ኖ እንድዒ ምሻሎ። ብልክዕ ስምዒታትኪ ከተረጋግጺ ኣይከኣልክን። እወ፣ ኣይከውንን። ሕጂ ናብዚ ምስ መጸ፣ ኢቭን ሃምሰት ከኣ ኮርስ ወስድ ነይረ። ኦኬ። እንታይ ትብለና እታ መራሒት ናትና፣ ወኪል ናትና ማለት እዩ። ንዓና ንክልቴና ገዲፋትናስ ነተን ካልእ ሒዛተን ትሬን ትኸይድ። ሕጂ እቲ መራሒ ሓይልና ነበረ ናትና፣ መራሒ ጋንታና ነበረ። ከይደን እንተ ናይ ኮንኩና ደይከድክን ይብለና። ዋ፣ እንድዒ፣ እንታይ ደኣ ኮይነን ገለ ንብል። ምስ ተመለሳ ሽዑ ከድና ንረኽባ ማለት እዩ። እንታይ ደኣ ንሕና ደይወጻና ገለ ንብላ። ኣብ ክልተ ሞያ ክትነጥፋ ኣይፍቀድን እዩ። ከመይ ኣብ ሃምሰት ስረ ዘለኽን መሊስክን ሕጂ ኣብ ስነ ጥበብ ኣብዚ ናይ ደርፍስ ኣይፍቀድን እዩ ትብለና። ሕጂ ዋ፣ ኣነ ኸ እንታይ ይብላ፣ ሃምሰት ይተርፍ፣ ኣነ ሙዚቃ እንድየ ድፈቱ፣ ሃምሰት ይትረፍ፣ ኣነ ክደርፍ ደለየ፣ ስለዚ ኣብ ናይ ስነ ጥበብ ይኹን ሃምሰት ግን ንግደፎ ገለ ይብላ። ከምኡ ድበሃል ነገር ኣይሰርሕን እዩ፣ መን ከምኡ ኢልኪ ይብላ ሽዑ። ከምኡ ተባሂልና ስረ ዝኾናስ በቃ ኣይትኸዳን ኢኽን ትብለና። ሕጂ ሽዑ ሓሪቐ ምሻሎ፣ ሓንቲ ዓመት ጎይላትኒ ስነ ጥበብ እንታይ ክኸውን እየ፣ ዋላ ይትረፍ ንግደፎ እንዶ ገለ መለ ይብላ። ሕጂ እታ መሓዘይ ካልኣይቲ ነበረት ግን ህልኽ ሒዝዋ። ከምኡ ድበሃል ነገር ኣይሰርሕን እዩ። ክንከይድ ኢና። መን ከምኡ ኢሉ ከም ዘትረፈና ኸኣ ክንርኢ ኢና። እንታይ እሞ ጎዲልና፣ እቲ ናይ ሃምሰት ነማልኦ ዝኸኣል ነማልኦ ኢና ድልና ገለ ትብለና እዩ። ኤኒወይ፣ ክልተ ሰሙን እዩ ገይሩ። ኣብቲ ክልተ ሰሙን ኣብ ኣስመራ ከሎ ትሬን ኣይገበርናን ንሕና። እቲ ናተይ ደርፊ ካልእ ካብ እንዳ ራብዓይ መጽያ ናይ ጓል ኣንከረ ደርፎ ነበርኩ ተኬንኦ ገለ ኤኒወይ ትሬን ይግበር ነይሩ። ንሕና ኣይከድናን። ምጽእ ምስ በለ ኣብቲ ናይ ትሬን ቦታ ይኣቱ። ዝኣተወ ናይ ጓል ኣንከረ ደርፎ ነይረ። ካልእ ጓል ደርፍ ነይራ። ህይወት ከይልዋን መስለኒ። ኣድኖ እንድዒ ገዲፋቶ ድየን ኣለና? ተብና። ገዲፋቶ ዶ ገለ ኢለና መቸም። እታ ንዓና ዝተባህለትናስ ኣይተባህለቶን። እዋ፣ ብኻልእ። እንታይ ኮይና ገዲፋቶ ገለ ኢለናስ ገዲፋቶ። ሽዑ ምሸት እዩ መጺና። ሕጂ እቲ መራሒ ጋንታና ስለ ዝፈልጦ ዝነበረ መጺኡ ረኺብና ኣውጺኡ ሳብ ደገ፣ ዋ፣ ቢላ ቀኒኻ ገለ መለ ኢልናዮስ፣ ገሸ እንድየ ቀንየ። እንታይ ኮንክን ገዲፍክንኦ ገለ ይብለና። እዋ እንድዒ፣ መን እዩ ከምዚ ኢሉ? ሃምሰት ከምዚ ኢሎምሲ። ሽዑ ኸዓ ምርኢት ቀሪብና እዩ ነይሩ መስለኒ ሽዑ። መን ከምኡ ኢልክን ብለና ከምዚ ኢላ ተሪፋትና። ብኸመይ ከምኡ ተባሂሎም? ከምኡ ዝበሃል ነገር ኣይሰርሕን እዩ። ኤኒወይ፣ ትዝክሮ ናይ መሽሙ ካልእ ደርፊ ጽሒፉ ኣምጺኡ፣ እዚኣ ትሬን ግበ ሕዝያ፣ ሸምድድያ፣ ክትመጽእ ኢኺ ጽባሕ። ነቲያ ጓል ናተይ ደርፎ ነበረት ከውጽዋ ገለ ገለ ኣይገበሩሉን ነብሱ ማለት እዩ። ጽባሕ ግን ክትመጽእ ኢኽን ገለ ኢሉ ጽባሒቱ ይጽውዓና ማለት እዩ። እታ ሽዑ ዝሃበኪ ደርፊ ትዝክርያ ዶ? እታ ንሱ ጽሒፉ ዝሃበኪ ንኽትደርፍያ? እወ፣ እሳ እዚኣ ወይኖ እንድያ። ወይኖ ይመስለኒ። ወይኖ ናይ ጓል ድሕሪ ዕላል ንኽትደርፊ። እሳ ጽሒፉ እዚኣ ኣብልያ ብለኒ፣ ሓራ ኢለዮ። ካብ ንጽባሒቱ ሽዑ ንጅምር ትሬን ንኸይድ። ብፍሉይ ግን፣ በቃ እንድዒ ብጣዕሚ እንዲ ተኸናኺንኒ፣ ልክዕ እቲ ዝበሉ ንኹሉ በዲህና። ድሓር ናይ 20 ዙርያ ተባሂልና ጉጅለ ባህሊ ከዓ እንደገና ከዓ ሽዑ ከዓ ተመሪጽና ከዓ ሽዑ። ድሓር ከዓ ሽዑ ትሬን ከዓ ኣብ ማእከል ሳዋ እዩ ነይሩ። 20 ዙርያስ፣ ዕላል ተሃሊኪ ኩላ ብሓይልታት እያ ተወዚዓ ነይራ። ቅድሚ ክስታይ ምዃንና ማለት እዩ። ንሕና ግን ጉጅለ ባህሊ ስለ ዝኾንና ኣብ ሳዋ ኮይንና ትሬንና ንገብር ነይርና። ድሓር ሽዑ ብጀካ ዓሰብ ኤርትራ ሙሉእ ዑደት ጌርና ኢና። ብሓንሳብ። ስኳ ጠርናፊኹም ኮይኑ ምሳኹም እዩ? ምሳና እዩ ደሎ። ምሳና እዩ ደሎ። ሕጂ ከም ዝበሎ ሲ ትናፋፋእ ኢኻ፣ ትዕልል፣ ገለ ሕጂ ኣክቹዋሊ ከምዚ በይንኻ ብሕትካ ትዕልለሉ ነገር የለን። ግን ተኣኪብካ ኢኻ ትዕልል ምሻሎ። ትዕልል፣ ገለ ሕጂ ሽዑ፣ ተኽለ መዝገበ እዩ ዝበሃል ነይሩ ኣናውሰርና። ምሳና ኣብቲ ናይ 20 ዙርያ ማለት እዩ። እንታይ ይፈቱ ከምዚ ዝበልኩ ከ ኣንተ ወይ ከምዚ ክዕርፍ ኣብ ገለ ነገራት ደስ ይብለኒ። ስፔሻል ክድቅስ ሙሉእ ጸጥ ዝበለ ድቃስ ፈቱ እየ። ደላይት ምቾት ገለ ይብለኒ ነይሩ እቲ ግደ ማለት እዩ። ሕጂ ትሬን ምሽ ንውዕል ንግሆን ምሸት ኢና ትሬን ንገብር። ምስ መጻና ሕጂ ዶክተር ሳሙኤል ሓጉ እዩ ይዕርፉ ደቁስ ሓደ ሰብ ገለ ይብለኪ። ድሓር ከኣ ግዜ ትሬን ኢና ንብለኩም ስለ ዝብለና እታ ናይ ግዜ ድቃስ ኣነ ጥራይ ክጥቀመላ ዝደለ ካብ ብምሉእና ማለት እዩ። እቲኦም ዕልሉ ገለ ገለ ነይሮም። ተኽለ መዝገበ መስሓቕ እዩ፣ ትፈልጥዮ ተኾንኪ ብጣዕሚ እዩ ከምዚ ፍቱው ሰብ እዩ። ተኽለ፣ እዋ። ተኽለ ሕጂ ሓንቲ ጓል ገዛውቲ ነይራስ ትመጽእ። ኣነ እንታይ ይገብር ነቲ ክፍልና ንኣጽፍ ኣቢለ ኮሳቲረ ረበሻ ከዕልል ዝደሊ ብደገ ይውጻእ እየ ድብሎም። ኩሎም በዚ ናይ ደገ ከምዚ ኣለዋ ኩለን ሳዕሳዕቲ ነይሮም በዓል ሽልማት ድበሃላ ገለ። ኣነ ግን ክድቀስ እየ፣ ኣይትረብሹኒ ገለ እየ ድብሎም። ገለ እዮም ድብሉኒ፣ ሓሳብ ክድቀስ እየ ገለ እየ ድብሉኒ። ሕጂ ተኽለ ጓል ገዛውቲ ነይራ መጽያስ የዕልል፣ ቀስ ኢልካ ዕልል፣ ሓራ ኢልንስ ምሳና ኣብቲ ውሽጢ እቲ ሃንገር የዕልል። ተኽለ ብለኒ፣ ቀስ ኢለ ከዕልል ህይወት ትብለኒ። ሕራይ ኢለ ክድቅስ እየ ድማ ዓራረ ነይረ። ሕጂ ተኽላ ቀስ ኢሉ ይዕልልኒ። ሓንሳብ የስሕቓ፣ ሓንሳብ ገለ ገለ ገለ፣ ሕጂ ይኹሪ ጥምት የብሎ ብዓይነይ ምሽ። ሕጂ ዋእ፣ ገሊኡ ተሲኡስ ብፍኒስራ ተራእየ ንመን ሪኦ? ካፒየ ክመጽእ ሪኦ። ልክዕ በቲ ኣፍ ደገ ጌት ክመጽእ ሪኦ። ቀትሪ እዩ፣ ጸሓይ እዩ። ዋእ፣ እንታይ ይበሃል ሕጂ? ዋእ፣ ተመስገን ተገላጊልና፣ ገለ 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 ይብል። ሕጂ ኣነ ኸዓ ዋእ፣ ኣታ ተኽለ ግደፈና እንዶ ደቅሰና ብሎ። ዋእ፣ ግደፍና እንዶ ሕጂ፣ ዋእ፣ እንታይ ተመስገን ሕጂ ሽማ ረሲዐ። ክስቶ ከም ድላይና ጌርና ክነዕልል ዲና ሕጂ ገለ መለ ብላ። መሊሱ ጨርቀለይ ምሻሎ ሕጂ። ተኽለ ግደፈና ኣነ ክድቅስ እየ ኢሎ። እንታይ ጌርካ ተበራብረኒ ወደይ ገለ ብሎ። ዋእ፣ ትስቕ እንዶ በል ደሓን ተሰሞና እየ ተስኢ። ናበይ ክትስእ ገለ ጸርጺረስ፣ ነይ፣ ነይ፣ በዚ ጋሻ መጸኪ ኣሎ። ክላእ ስቕ ኢሉ እዚ ካብ ግዜ ድቃሳ መጽእ፣ እንታይ ጌርና ኢና ጓለይ ገለ ኢሉ፣ ሃቕ የረብላ ተዓለ። ድቅስና ደለኸ ስቕ ኢሉ። መን እዩ ኢለ ተሲአ ስሪ ተበልኮስ፣ ብርሑቕ ክመጽእ ርእየ በቲ ጌት። እውይ፣ እዚ ካፒታል፣ እዚ እኮ ካፒታል እዩ። እዚ ካፒታል እዩ፣ ከምኣ ከይትብሎ ድሕሪ ሕጂ ኢለ። ባ ካፒ ወጺኣቶ፣ እዋ፣ ካፒ ኢልክዮ፣ ካፒ ገለ። እንዳመጸ ንሱ ካፒ፣ ብጣዕሚ እዩ ድሕጭጭ እሱ። ካፒ ገለ ኢሉስ፣ እዋ፣ ካፒታል እዩ እዚ ኢለዮ። ባ ካፒ ወጺኣቶ። ዋላ ንዝኾነ ሰብ ክዕል ከለኹ ካፒ ገለ ምስ እንታይ ይብለኒ፣ ካፒ ዋላ ኣይብልኒ ሓቂ ዝረባ ሓይሽ። ብኹሉ ነገርሲ ኣብ ዝኾነ ቦታ ይዕልል እየ ብዛዕባኡ። ኩሉ ከምዚ ኣይሕስወክን እየ፣ ሓቂ እዩ ኩሉ፣ ምሻሎ። ብካፒ ከዓ ፈልጦ ኩለ ሰብ ስጋብ እዚ ሰዓት እዚ። ደስ ዝብል ዕላል ክትዕልኒ ጸኒሕኪ ብዘይ ቀልዓለም ማለት ከምዚ ቅርብ ኢለ ኣነ ከዓስ ክዕለኪ ጸኒሐ እየ፣ ካብ ውሽጠይ ክሓተኪ ጸኒሐ። እግረ መገደይ ከይርስዖ፣ ንተኸታተልትና እውን ናይ ዕረፍቲ ግዜ ክኾኖም፣ ካብኡ ምስ ተመለስና ግን ሓንቲ ደርፊ ክተቕርብለይ ኢኺ። ብፍላይ ከዓ እታ ንሱ ዝጸሓፈልኪ ማለት እዩ፣ ናብ ስነ ጥበብ ዝመለሰትኪ። ክቡራት ተኸታተልትና፣ ከምዚ ክትሰምዕዎ ጸናሕኩም ናይዞም ብሉጻት ሰብ ሓዳር ዕላል ከመይ ነይሩ ክትሰምዕዎ ጸኒሕኩም። እስኹም እውን ርእይቶኹም ኣብ ኮመንት ሴክሽን ክትገድፉልና ብትሕትና የምሕጽነኩም። ህይወት ሓፍተይ፣ በዓል ቤትኪ ጽቡቕ ስለ ዝነበረ ኣብቲ ግዜ እቲ ግድን እያ እታ ጓል ክትጥምቶ። ስለዚ ካብ ልባ ዝነቐለ ኮይኑ ኣይስማዓንን እዩ። ሰብኣይካ ተጸቢቑ እንታይ ትገብሮ? ወሪድዋ እዩ ዋላ ንዓ ከማን። ናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላም። ደረት ኣፍ ልብኺ ፈውሲ፣ ፈውሲ ነዛ ነፍሰይ፣ ፈውሲ፣ ፈውሲ ንትንፋሰይ፣ ፈውሲ፣ ፈውሲ ናፍቖተይ፣ ብርሱቕ ቃላትኪ ልበይ ዝዓርፈለይ፣ ሳላኺ ዋሰይ። ኣሰይ፣ ኣሰይ፣ ኣሰይ። ህይወተይ፣ ከመይ ጸኒሑ ናይ ዕረፍቲ ግዜ? ደሓን እዩ። ካፒ ኸ? ሕጂ ካፒ እየ ክብለካ። ስነ ጥበባዊ ሓውና ረዳእ ተሪፉ እዩ። ኣዳለይኪ ጸኒሐ እሞ እስከ ናብ ደርፊ ከእትወኪ። ሕራይ፣ እታ ናይ ጓል ኣንከራ እያ ነይራ። ብሩኽ ገጽኪ ናበይ ኣቢሉ፣ ፍቱው ስምኪ ተኸዊሉ፣ ለገሳትኪ ተኾሊሉ፣ ኣጆኺ ወይነይ ኣፋይ። ካብ ጫፍ ናብ ጫፍ እታ መሬትኪ፣ ኣሎ ጎብለል ንሕድርኺ፣ ዝተዓጥቀ ምእንታኺ፣ ደጊም የለን ዝደፍረኪ፣ ሓራ ሃገር ክገብረኪ ኣለኹልክን ዶ። ክትምልእለይ ክጽበ ጸኒሐ። ጥዕምቲ ደርፊ ኢኻ መሪጽካላ፣ ናይ ኣዝያ ህብብቲ ኣዴና ዝኾነት ክብርቲ ስነ ጥበባዊት ጓል ኣንከራ ኢኻ መሪጽካላ። እስከ ካፒ፣ ስነ ጥበባዊ ካፒ ሓውና። መጀመርያ ናይ ሕቶ ፍቕሪ ክተቕርበላ ከለኻስ ከም ወዲ ትሽርሸር ኢኻ፣ ምኽንያቱ ዝጸንሓካ ግብረ መልሲ ምናልባት እውን ዘይክሰልጠካ ስለ ዝኽእል። ከመይ ነይሩ እቲ ስምዒታትካ ንዓ ናይ ፍቕሪ ሕቶ ክተቕርበላ ከለኻ? እዋ፣ ከምዚ ኣሎ፣ ልክዕ እዩ። ወዲ ኮይንካ ሓደ ሓደ ግዜ ኣሎ ትሽርሸሮ ኣሎ ወይ ክስታይ ትገብሮ ኣሎ። ግን ከም ዝበልኩ ዓመት ሙሉእ ስለ ኣብ ሳዋ ዝጸናሕና፣ እቲ ሕቶስ 100 ሚእታዊት ዳርጋ ቅቡል ኢለ ሓሲበዮ። ምኽንያቱ ብዙሕ ነገር ኣለዎ ተንብቦ። ዋላ እሳ እውን እቲ ምቅርራብና ከም ዝብለካ ዘለኹ ናብ ስድራ ገጹ ዝኸደ እውን ገለ ስለ ዝነበረ፣ ሕጂ እቲ ግቡእ ንምምላይ ካልእ ነገራት ነይሮም ክፍትሑ ዝነበሮም ቅድሚኡ ጉዳያት። ሕጂ ክስታይ ኣይኮነን፣ ግን እሱታት ክወዳድእ እውን ነይርና። ኣነ መወዳእታ እታ ሕቶ ምስ ኣቕረብኩላ ግን ንሳ እውን ኣይተቃወመትን፣ ቀልጢፋ ነቲ ሕቶይ ተቐቢላቶ። እሱ እዩ ተዘክሮ ይመስለኒ። ንዋፅእ። ገላ ትብለኒ ደልያ ኣላ። ኖ፣ ኖ። እቲ መሰለሽ ከምዚ ዝበሎ እንዲ፣ ከምዚ ብባህሪሲ፣ ምሽ ከምዚ ተምሃሮ ከለኻ ትዕልልኻ ምስ መሓዙትካ ገለ፣ እዋ፣ ኣነ ሰብኣይ ሃብታም ክኸውን ኣለዎ። ኣነ ገለ ምሽ ከምዚ ትብል ኢኻ? እዋ። ሕጂ ነይረን ዘቢብ ትበሃል፣ ዋላ ሸዊት ትበሃል ነይረን መማህርተይ። ሕጂ፣ እታ ሸዊት ከምዚ፣ ብባህሪ ኣምሻሎ ከምዚ ናይ ዓበይቲ መጠጠጥ ትግርኛ ዘሎ ዓይነት፣ እዋ፣ ካብ ጓል መን እያ ሰይቲ መን እያ? ኣነ ቀልጢፍካ ክምርዓው እየ ደሊ። ዋ። ካብ ሽዑ ትሕቲ እየ ዝፈልጦ እዚ ቃል። እንታይ ማለት እዩ ካብ ጓል መን እያ ሰይቲ መን እያ ገለ ኢላ። ሕጂ እሳ ኸዓ፣ ዋ፣ ጓል እንድሕር ጎቢዛ ጓል መን እያ ደይኮነ ክብሉኻ ኣሎ፣ ሰይቲ መን እያ ክብሉኻ ኣሎ። ወይ፣ ክዲ እስኻ ኣረጊት ገለ መለ እያ ንብላ። ሕጂ እንታይ ኣሎ? ተመርዓ ኣላ ዶ እዛ ሸዊት? ቅድሜና ልክዕ። ከመይ ዓይነት ሰብ ዳ ተመርዓ? ሓደ መምህር ተመሪዓ፣ ከማን ተምሃሮ ተሽዓይ ክፍሊ ከለና ኢና ክገርመኪ። ሽዑ በቃ እንድዒ ክትምርዖ ትደሊ እያ ነይራ፣ ግን ሳምታይምስ ከምዚ ዝጸሓፍካዮ ትዘርእ ኢኻ ዝበሃል እዋ። ብርግጽ ኣሎ። ዝዘራእካዮ ትዓጽድ ኢኻ። ዝዘራእካዮ ትዓጽድ ገለ። እቲያ ካልኣይቲ ሳልሰይቲ ነበረት ዘቢብ ትበሃል ከ እንታይ ትብል? ዋ፣ ብጃኹም ኢለኩም፣ ኣነ እዚ ብድኽነት ዝበሃል ከይረኣየኒ። ብድኽነት ኣብ ሓንቲ ገዛ ዓቢና ብ ሽዱሽተ ሸውዓተ ቆልዑ ከምኡ ከይደግሞ፣ ኣነ ደቀይ ከምኡ ይደልን እያ። ዘቢብ ከተመርዓ? ሃብታም ክኸውን ኣሎ ሰብኣየ፣ ግን ንዕልተይን ሓማተይን ሞይተን ክጸንሓኒ ትብል። ውይ፣ ኣቲ እንታይ ኬድና እንደ ርጉማት እየን ዝመጽ-፣ ወላ ሓንቲ እኳ ዝፈልጦ እኳ የብላን፣ ግን ይብለአን፣ ንዕልቲ ርግምቲ እያ፣ ሓማት ርግምቲ እያ ትበሃል። ውይ፣ ክተዘኽትሞ ነዚ ወዲ? ኣነ ኸኣ እንታይ ይብል፣ ናውኒ ክመጻኪ። ውይ፣ ኣቲ ዘቢብ፣ እንታይ ኮንኩ ጓለይ? ኣነ ንዓኻ ኣዴኻ ዕልል ኢላ ክተውጻካ ከላስ፣ ኣዲኡ ንዕኡስ ዕልል ኢላ ክትቅበሎ ትደሊ። እዋ። ብፍላይ ኣብታ መርዓ መዓልቲሲ፣ ኣዴኻስ ኣለዎ ኣገዳስነት። ዋይ፣ ኣነስ ደሓን፣ ፍርሃት እግዚኣብሔር ኣምላኽ ድለዎ ይኹን፣ ካባይ ከዓ ቁመት ክነውሕ ኣለዎ። በቃ ጽቡቕ ክኸውን ኣለዎ ከዓ ሰብኣይ። ግን ኣዲኡን ኣሕዋቱንሲ ይሃልውኦ። ምስ ካፕ ከይተላለኺ እዩ። ከይተላለኹ እዚ ገና ኣብ ትምህርቲ ሃልና ማለት እዩ። ይሃልውኦ። ዘኽታምሲ ምሻሎ ከምዚ እንታይ? እዋ፣ ከምዛ ናተይ ሰንቢድኪ። የደንግጸኒ ዋላ ምሻሎ እንደ ሓደ ሓቂ ሓሽ ከምዚ ክሰደ ኮንኩስ። ኣደ ተረካቢት መዓስ ኮይና። ስፔሻሊስት ወለድኻስ እግዚኣብሔር ኣምላኽ ክገብረልካ ከሎስ ከዕብዩኻ ስጋዕ ትምርዖ ክጸንሑልካ። ካብኡ ዝዓቢ ነገር የለን። ኣደን ኣቦንሲ መዳርግቲ ትብሎምን። ሓቅኺ። ካብኡ ናብኡን ከ ኣቦ መይቱ ኣደ እንድሕር ጸኒሓትልካ ከኣ ኣለዎ ታራ። ሓቅኺ። ብርክስ ትኽክል። ኣለዎ፣ ምሻለ? ትኽክል። ሕጂ ከምኡ ይብለ ነይረ። ሕጂ፣ እንታይ ኣለዎ? ኣቦ ካበይ ኣሎ? ኣደ ካበይ ኣላ? ስድራኻ ገለ ሓቱ ሕጂ ነዚ ኣይምልሰለይ እዩ። ሕጂ ቅድሚ እቲያ መወዳእና ትምህርቲ፣ I don't know፣ ብኸመይ እዩ ኣይዝክሮን እየ። ሕጂ ግን ኣቦኡን ኣዲኡን ሙታት ምዃኖም ካብ ወዲ 7 ዓመት ዘኽቲሙ ከም ዝዓበየ ምስ ነገረኒ፣ ልክዕ ልበይ በቃ ተጎዲኡ። ናይ ብሓቂ እብለኪ ኣለኹ። ዋላ እውን ሲ ኢለዮ ከዓ ፈልጥ እየ። ኣነስ ኣቦና ድዩ ሞስ ከደንግጸኒ መዓት እዩ። ገለ እየ ድብል ነይረ። ሕጂ ሽዑ እንታይ ኮይኑ እቲ ምትእስሳር? ኣቦና ድዩ ስለ ዝሞት ወይ ምስኪኑ እንዶ ግዳ ብጣዕሚ እንዶ ርህሩህ ኮይኑ ገለ ምሻሎ ምስ ኮሜዲ ተኣሳሲረዮ። ሕጂ እዋ፣ ሕጂ ኣቦና ድዩ ዛታ ዋላ ኣብ ውሽጠይስ ገለ ነገር ገይርለይ ነይሩ። ዋላ ሕጂ ሽዑስ ከምዚ ንኽብድሎስ፣ ዋላ ሓንቲ ደቂቕ ትኹን ሓሲበ ኣይፈልጥን እየ። ሓልዮትን ድንጋጸን ጌርኪ። በቃ ስጋብ እዛ ሰዓት እዚኣ እብለኪ ኣለኹ። ኣይኮነን መሊስካ ተቐራሪብካ ምሻሎ ኩሉ ነገር በጺሕካስ ደሓር ከኣ ሽዑ ከምኡ እየ ምስ መጻናስ ከምኡ እየ ኣብዚ መጽየ ሓፍተይ ነይራ ኣብዚ ምስ መጻኹ ሻሂ ከስትየኒ ኢሉ ኣበይ ኢኻ ቆጺርካኒ ኢልካ ከስትየኒ ድየ ኢለ መጀመርታ ሻይ በቃ ሽዑ ከማን ምሻሎ ከምዚ ንፍቕሪ ገለ ደይኮነስ በቃ ኣነ ፈትወኪ እየ እሞ ክምርዓወኪ እየ ከዓ ዝደሊ። ከም ካልእ ምሻሎ ከምዚ ኣብ ዕርክነት ከይከድኩም ስትኺልኩም ንመርዓ ይሓትኪ? ቀዳመይቲ በቃ ሳይልኒ ኣነስ በቃ ካባኺ ክፍለስ ኣይደልን እየ። እንታይ ይመስለኪ? ተመርዒና ኢና ሓዳር ክንገብር። ድላይኪ ግን ትምህርትኺ ድዩ ስነ ጥበብ ድዩ ኩሉ ነገር ግን ድላይኪ ክትበጽሒ ግን ስድራ ክንነግሮም እንታይ ይመስለኪ? ኢሉኒ ሽዑ ንዓይ። ሕጂ ኣነ ኸኣ ከምዚ ባህሪ እንታይ ኣለና መሲልኪ ኣብ ገዛና? I don't know፣ ናይ ደቂ ተጋደልቲ ድዩ ገለ ከምዚ ተኣኪብካ ምዕላል ምትሕብባእ ዝበሃል የለን። ዝኾነ ኢኻ ተዕልል። ሕጂ ፈልጦ ከም ዝበለኪ፣ እዚ ቻርለስ ዝበሃል ሓወይ ሳዋ ከሎ ከኣ እዩ ተመርዕዩ። መጺኡ መርዕኡ ኣብዚ ዕረፍቲ መጺኡ ነይሩ ኢሉ፣ ኣብ ናይ መርዓ ዝነበረ ኮረንሾ ገለ ሒዝልና መጺኡ፣ ስእልታት ዝነበረ፣ ኢቭን ኣብ ሳዋ ከኣ ትፈልጢ ኢኻ፣ ሓውኻ ገለ እንድሕር ተመርዕያ፣ ኣብ ገለ ዋሳ ግብጃ መርዓኻ ትገብር፣ ትገብር፣ መርዓ ዋ። ትገብር። ገለ እቲ ዝምድናስ ኣቢሉ ዋላ ገዛናሲ፣ ብፍቕሪ እየን ፈትየንኦ ነይረን። ቶርታ ቆሪስኪ ዶ? ሕጂ ወቆሪስና ኣብ ሳዋ ብጥሕኒ? ብጥሕኒ ኑቴላ ጌርካ ገለ። ተኸዲንና ገለ ምሻሎ። ከምኡታት ጌርና ኣብዒልናዮ ኢና። ሕጂ እፈልጦ እየ ነይረ። ዋላ ምጽእ ምስ በልኩስ፣ ዋ፣ ከምዚ እንዲልኒ ኢለ ምስ ነበርኩስ፣ ቀዳመይቲ ማዘረይስ፣ ሕጂ ብፍላይ ኣቦና ኣዲን ሞታት እዮም ገለ ገለ ምስ በልኩዋ፣ ከምዚ ምሻለ ዋ ወደይ ገለ ኢላ ምሻለ ከምዚ ክስታያ ኮይና። ደሓር ኩሎም ኣይጸለዎም ዋላ ስድራይ ብምልኦም። ዋላ ጥዑይ እቲ ቆልዓ ከምዚ እንዲልኒ እሞ ተልክዮ ሕራይ ተልክዮ ሕራይ በልዮ ገለ ገለ ኢለናኒ ሽዑ። ዋ፣ በቃ ከምዚ ዝብለክስ ኣይጸናሕናን። ኣብኡ ከሎ በቃ ብሓንሳብ ኢና ናትና ፍቕሪ፣ ሓዳር፣ ውላድ፣ ዳርጋስ በቃ ዝተቐራረበ እዩ ናትና ማለት እዩ። ኩሉ ነገርሲ እዛ ስዋይ ኢኻ ድኸውን መመሊሱ ምሻሎ ክሳይ ድገብረካ ነገራት። ኣብኡ ከሎ ሽማግለ ሰዲዱ ገዛ ሽዑ ዝብለካ ኣለኹ ምስ መጻና ካብ ሳዋ ማለት እዩ። ኖ፣ ኖ፣ እባ እምበረይ ከምዚ ኣብ ገዛናስ ሚካኤል ሕዳር ኢልካስ ሕዳር ሕዳር ዝዝከር ዝግበር ኣሎ። ሕጂ ቅድሚ ከምኡ ምባሉ ሚካኤል ሕዳር እንታይ ትገብሩ? ከመይ ትገብሩ? ገይሉስ ብዛዕባ እቲ ሚካኤል ሕዳር ዝክርሲ ሓቲቱኪ? ብዙሕ ይሓተኒ። ዋርተት ኢኻ ኮንካ ሚካኤል ሕዳር ክትመጽእ ድኻ ደለኻ ሚካኤል ሕዳር ደኣ ከምዚ ካብ ዓባየይ ዝተዋረሰ ዝክር ስለ ዝኾነስ ማዘር ከኣ ገዛና ከኣ ተብዕሎ ኣላ። ከምኡ ሓሪዳ ጾሚቓ ገለ ተብዕሎ ሚካኤል ሕዳር። ኦኬ፣ ግፍሕ ዝበለ ማለት እዩ። ገለ መለ እወ፣ ገለ ይብሎ። ሕጂ ለካሱ ዝመደቦ መደብ ነይርዎ እዩ። እወ። ኣብቲ ሚካኤል ሕዳርሲ ከም ስድራ ክሰድድ ወይ ሕጸ ገለ ዓይነት ነገር ክገብር ገለ ስለ ዝሓሰበ እዩ። ለባም ሰብኣይ ከይህልኸኩም ኢሉ ካልኣይ ግዜ። ዓቂ ከይኸስረና ኢሉ። ብድሕሪኡ ከም ዝበለኪ ስድራ ሰዲዱ ቴክኒካል ስኩል ክመሃር ሽዑ ኣነ ንዕለት 15 ትምህርቲ ክንጅምር ኣብዚ ደቀምሓረ ደንቦስኮ እዩ በጺሕኒ ነይሩ ንዓይ። ዕለት 13 ሕጸ ተባሂሉ መርዓ እዩ ተገይሩ ናትና። በቃ ሕጸን መርዓንሲ ብሮዛ ቬሎ ገይረ እየ ተወፂአ ኣነ። ግን ቤተክርስትያን ኣቲና ቃል ኪዳን ኣሲርና ኢና። ኢቭን ካብዚኣ እትዓብን እያ እታ ዳስ። ከምዚኣ ተገይራ ስፔሻል ናትና እሞ ካብ ቤተሰብ ኮነ ኣይትፀውዑን። ሕፀ ስለ ዝተባህለ እቶም ቀረባ ዘለዉ ጥራይ እዮም። ቤተክርስትያን ንእተው ደሓን ቃል ኪዳን ንግበሩ። ሽዑ ምስ ንዓመታ ምስቲ መመረቕታኣ መርዓ ንገብር ገለ መለ ኢሎም። እዋ። ወላ ደኣ ነብል ኣርባዕተ መሓዙት ኣርባዕተ የዕሩኽ ጌርና። እታ ስነ ስርዓት ናይ መርዓስ ጌርና ኢና። እታ ጻዕዳ ቬሎ እየ ተኸደንኩዋ እምበር ሮዛ ቬሎ ተኸዲነ ቤተክርስትያን ቃል ኪዳን ኣሲርና ተዛዊርና ገለ መሊሶም ቀትሪ ከዓ መጺኦም ሽዑ ክትምራቕ ክትመጽኣ ኢሎም ኣብዚ እንዳ ሓዉ እውን ማይ ተመናዩ ቀሩብ ናቶም ተሓይሽ ዳርጋ ከምዚኣ ትኸውን እዛ ደለናያ ኣዳራሽ ትኸውን ገዛ ዳስ ተሰሪሑ። ገፊሕ እሞ። ባነርና ርሑስ ሕጸ እዩ ድብል ነይሩ። ዋላ ኮምፕሌክስና ርሑስ ሕጸ እዩ ዝብል። ሕጂ እወ ናቶም ገፊሕ ካብ ገዛና ዝነበረ ናይ ብሓቂ ናበይ ትኸይድ ገንስ ደሓን ክትምራቕ ነይሮም ሓወቦታቱ። ንሕጸስ ገፊሕ እዩ። ብጣዕሚ እዋ። ብጣዕሚ ገፊሕ። ዋላ ዝኾነ ሰብ ሽዑስ እንታይ እዮም ዝገብሩ ደሎ ፓነሮም ሕጸ ይብል ትገብሮ ደሎ ፕሮሰስ ግን ናይ መርዓ ነገር ገለ ኢሎም ዋላ ሕጂ ይብለክ ኣለኹ ሽዑ ኣነስ ከምዚ እንደ ናይ ብሓቂ ምርዕ ኣለኹ ኮይኑ ይስማዓኒ ነይሩ። ከምዚ ዋሳእ እየ ደለኹ ዋላ ገለ ምሻሎ ዋላ ሓንቲ ነገር ከምዚ ምሻሎ መርዓት ኮንካ ወይ ሕፍር ትብል ገለ ኣይነበረን ንፍጹም። ንስሕቕ ንጻወት ገለ ሽዑ መጺና ናብዚ ምስ መጻና ካብ እንዳ ወዲ ከዓ ከምኡ ኣቲና ኣብኡ ሓይሽ ዋላ እታ ዳስ መሊኣ ጸኒሓ ዋላ ደቂ ምስኡ መሳርሕቱ ገለ ዋላ ኣብቲ ገዛስ ከምዚ መርዓ ኮይኑ ይስማዓካ ምስ ኣተኻ ኩሉ ተርታ ቆሪስና ኢና። እቲ ዝግበር ናይ መርዓ ባንድ ጓይላ ገለ መለ እውን ነይሩ እዩ። ኩሉ ዝታት ከምዚ ተገይሩ ሽዑ ክልተ ሰሙን ኢና ተሓጺና። ቴክኒካል ስኩል ደንቦስኮ በጺሕኒ ነይሩ ከይዱ ኣቐይርኒ ናብ ኣስመራ ቴክኒካል ስኩል ናብ ቪላጅ ኣቐይርኒ ማለት እዩ። ሕጂ በቃ ሽዑ እዩ ድሕሪ ክልተ ሰሙን ከምዚ ምልሶት ገለ ዋላ እውን ኣብቲ ፋሚሊስ ከምዚ ክስታይ ገጭገጭ ተፈጢሩ ነይሩ። እንታይ እዚ ሕፀ ኢልኩም መርዓ ክትቅይርዎ ብኡ ጌርኩም ኮፍ ክተብልዋ? ብኸመይ እያ እዚኣ ከምኣ ኮይና? ብኸመይ እያ ሕፀ ነይራስ ብኸመይ እያ መርዓ ኣብኣ ከላ ልግብ ኢላትኪ? ሕጂ ከመይ ድመሲልኪ? ሕጂ ከም ዘዕለልክን ኣይተዳለኽን ጓል ኮንኪ ሮዛ ቬሎ እየ ገይረ። ሮዛ ቬሎ በቃ ጻዕዳ ሮዛ ቀየርኩን ኢልክን። ኣይገበርኩን ሮዛ ቬሎ። ንስኹም ሲ ተጸበኽዮን ነይርኪ። ኣይተጸበ ከመይ እያ ነይራ መሲልኪ? ሕጂ እቲ ኩነታት ባዕሉ እንዲ እናመርሓካ ድኸይድ። ሕጂ ሕፀ ኢልና መዲብና። ፍቕሪ ሓሊፉ ገለ ኣብ መርዓ ምስ በጻሕና ሕፀ ኪዱ በሉ ብሉ። ሕጂ ዕለት 13 ወርሒ 1 2008 እዩ ነይሩ ናይ መርዓና ሕፀና ኩሉ ኩሉ ብሓንሳእ ገለ ከይዶም ከም ዝብሉ። ሕጂ ከም ዝብለኪ ዘለኹ ናብ መርዓ ደይ ንቕይራ ገለ መጽእ። ሕጂ ኣነ ከዓ ሳዋ ወሪደስ መጽእ ተበልኩ። ሕጂ ምስ ተዕልል ቃል ኪዳን ንእሰር ሽዑ ማለት እዩ። እሞ ቃል ኪዳን ተኣሲርኩም እኮ መርዓ ማለት እዩ። ቃል ኪዳን ኣብ ሕጂ ናይ ሕፀስ ኣብ ገዛ ኢኻ ትገብራ። በቲ ነብሲ መፅእ እቶም ዝህቡን ዝቕበሉን ናይ ክልቲኡ ወለዶታት ህልው እሞ ሕፀ ገይሮም መርዓ ቆፅሩ። እዚ እቲ ባህሊ ማለት እዩ። ሕጂ እሞ ሽዑ መዓልትስ ኣብኡ ከለናስ ክስታይ ደይ ንገብር፣ እዚ ቃል ኪዳን ኢና ኣስር ቤተክርስትያን ደይ ንኣቱ። ኣራይ ፅቡቅ ፅቡቅ። ሕጂ ገለ ሰሙን ተሪፍዋ። ዋ እሞ እንድሕር ቃል ኪዳን ኣሲርኩም ሽዑ ንመርዓስ ንዓመታ። ነዊሑ። እሞ እንድሕር ናይ ቃል ኪዳን ወረቐት እንድሕር ሒዝኩም ሲ እንታይ ኢኹም መርዓ ክትገብሩ ደኣ? እሞ ድሕሪኡስ ሓዳርኩም ጥራሕ ክትገብሩ ዘለኩም እምበር ሰብ ንምብላዕ ንምስታይ ዲኹም እምበር ሽዑ ንመዓልቲ ደኣ እሞ እንታይ ኢኹም ክትገብሩ? እቲ መርዓ መዓልቲ ሲ ኣብዛ ሕፀ እንድሕር ቃል ኪዳን ቤተክርስትያን ኣቲኹም ኣሲርኩማስ፣ ኣብቲ መርዓ መዓልቲ ደኣ እቲ ቀዳምስ እንታይ ኢኹም ክትገብሩ? ንዛወር። እቲ ወሳኒ ነገር ቃል ኪዳን ምእሳር እዩ። ቃል ኪዳን እዩ። መስከ መርዓስ እምነት እዩ፣ ቃል ኪዳን እዩ መወዳእቱ። ስለዚ መርዓ ደይ ትገብራ ከለኻ። ዋ፣ ኩሉ ምድላትና ኸዓ ከም ዝበልክዮ ባነር ኣይገድፍ፣ እቶም ዕዱማት ዝፈልጥዎ ከዓ ሕፀ እዩ። መርዓ ካብኡ እሞ ሓይራ ይርሓና ነስመራ እሞ ነምፅያ፣ መርዓ እዩ ይብሎም ሕጂ ንገዛ። ከም ዝበልኩ ከዓ ልክዕ እዩ ስድራ መወትዮም ግን ሓንቂቐ ዓብየ ብዘይ ቀልዓለም። ሓወይ ከም ዝበልኪ ኣንቶ ክንዲ ኩሉ ኮይኑ እዩ ኣብ ኩሉ ብፂሕኒ። ሰይቲ ሓወይ እውን ከምኡ ማለት እዩ። ኣደ ኮይና ኣብ ዝብፅሕ ኣብፂሓትኒ። ሕጂ ግን ከምዚ ናይ ኩሉ ሰብ እንታይ ነይሩ ኣብቲ መርዓስ ናይ ምስታፍ መደብ ነይርዎ። እንታይ መርዓ ድዩ ሕፀ እዩ እዚ ኩነታት? ገሊኦም ኣብ መንገዲ ተራኺብካ ሕፀ እዩ ትብሎም፣ ንገሊኦም መርዓ እዩ ንብሎም። ከምኣ ኢላ ባዕላ እታ ሰንበት ኣትያ። ሕፀ እዩ መርዓ እዩ፣ መርዓ እዩ ሕፀ እዩ ክንብል። እታ ፅቡቕቲ ነገር ግን እታ ቀዳም ቃል ኪዳን ኣሲርና ተወዲኣ። ሕጂ እታ ጉዳይ ሒዝናያ ነስመራ ንመፅእ። ኣስመራ ምስ መፃና ከም ዝብለኪ ዘለኹ ናይ ነገር ባህሊ ገለ ገለ ስለ ዝነበሩ ኣብቲ ከባቢ እቲ ስፒከር እቲ ዝደርፍ ገለ ሰብ ኣይተፀገምናን። በዚ ኣጋጣሚ ምስጋና ኩኖም ንኩሎም ኣብኡ ተሳተፉ። በዓል መስገን ያሬድ ገለ ገለ ነይሮም ደሪፎም መፂኦም። ዋ፣ ደሪፎም እዛ ሞሆሚ ዝኣመሰለ መርዓ ተመስገን ያሬድ ደሪፍልኪ። ናብ መርዓ ገፃ ኸይዳ። ሽዑ ቃል ኪዳን ከዓ ተኣሲሩ ኣሎ። ሓደ ሓወቦይ ምፅእ ኢሉ፣ በራኽ ዝበሃል ኣሎ። ሆቴል ኣለኹም ሒዘልኩም፣ ቃል ኪዳን ሒዝኩም እንዲኹም ኣሲርኩም እንዲኹም ሆቴልኩም ትኣትዉ፣ ፅባሕ ከዓ ትሕፀን ሕፁናትካ ትገብር ብለኒ። ከምኡ ሓይሽ ኢልካ፣ ሽዑ ከም ዝብልና ጌርና ንግሆ ደው ኢልና ንመንደፈራ። በቃ ቁሩብ ክንሕፀር ኢና ክንቅኒ ኢና እዛ እቲኣ ትብሎስ ወሰዱ። እሶም ከዓ ሓስና ጌርና ቃል ኪዳንና ጌርና ኢና ወፂና ካብቲ እንዳ ጓልካ። ኣብ መንደፈራ። ኣብ መንደፈራ። እዋ፣ እዋ። እሞ ደሓን ካ ክንሪኦኩም ሰሉስ ክንመፅእ ኢና ገለ ብሉኒ። ሕራይኒ ሕጂ ሰሉስ ክንመፅእ ኢና ማለት ሕጂ ሓማውቲ ክንመፀኩም ኢና ማለት እዩ። ሕጂ ንዓይ ደይርቲ ስታይ ዝብለኒ ዘሎ ፅባሕ ወይ ሓሙስ ክንመፅእ ኢና ገለ ኢለናኒ። ሕራይ ኢለን። ሕጂ ረቡዕ ምሸት ከዓ ሽዑ መሊሰ ዝገደደ ከዓ ፅባሕ እኮ ክመፅያን ከምዚ ኢሎም ማለት እዩ። ሕጂ እሰን ነጊርና ኣለና እየን ዝብላ ዘለዋ፣ እዳለዋ ኣለዋ ናይ ሓማውቲ እያ ትብሎ። ኣነ ንስኻ ከዓ ኖርማል መሲልካ። ስታይ መሲላትኒ ኢለ ቀኒ ረቡዕ ምሸት ፅባሕ ዝመፅእ እሞ ሓማውቲ ማለት እኮ እዛ ጉዳይ እኮ ከመይ ኢኻ ሒዝካያ ዘለኻ ኢልካ መሽካ እንታይ ኢኻ ትብሎ ትኸውን? ሓማውቲ ማለት እዩ። እወ፣ ሕጂ ሰን ጉበን ሒዘን መፅየን ጉዳይ ሓሙስ ከዓ መሻ ዳስ ኮይና ሓማውቲ ኮይና ሕፀ ኢላ ዝተጀመረት። ዝበዝሑ ቤተሰብ ሽዑ ሽዑ መፅዮም። ናብ መርዓ ተቐይራ ብሕፅኖት ከም ዘለክ ዘለኹ ክልተ ቀነ ተማሃሪት እያ ነይራ። ሓዳር እውን ናይ ደንጎራን ከምኡ ኢልና ጀሚርና። ብኡ ኢልና ከዓ ንህለኪ፣ ስጋዕ ሕጂ፣ ልዕሊ 2008 እንተነይሩ ሲ ከባቢ 9 ዓመት ንገብር። 18፣ 19 ዓመት። 19 ዓመት ኮይኑ ኣሎ ማለት እዩ። ዋ፣ ዳርጋ ወዲእና ኢና እዚ ዓመት ኣብ 19 ምውዳእ። ዓመት ዳርጋ ኮይኑ፣ ኣብ ዓመትና ከዓ ተበኪርና 2009 ማለት እዩ። ሕጂ ጓል 18 ዓመት ጓል ወሊድኩም? ጓል ወሊድና። ብድሕሪኡ ወዲ 16 ኣምፂና፣ ብድሕሪኡ ወዲ 9፣ እዚኦም ሒዝና ከዓ ሕጂ ነዚኦም ንምዕባይ ንቃለስ ኣለና ማለት እዩ። ከመይ ዝኣመሰለ ብሩኽ ሓዳር ኢኹም ተዓዲልኩም። ክቡራት ተዓዘብትና ከመይ ጸኒሑ ዕላል ምስዞም ክቡራት ፍቑራት ዝኾኑ ሰብ ሓዳር ኣሕዋትና፣ ብዘይ ብቂ ፍቕሮም ዝገላለጹ ደስ ዝብሉኻ ምስዚ ኩነታት ኣውደ ዓመት ከዓ ደስ ኢልኩም ክህሉ በዓልቲ ሙሉእ ተስፋ እየ። ናሻዕ ዘመስግኖ ንፈጣሪ ንስኹም ምዃንክ ናተይ ምቕሊ ጠማሚርክን ብናይ ፍቕሪ ልጓም ኣውፂኽኒ ገላሊ ክጸላም ደረት ኣፍ ልብኺ ፈውሲ ፈውሲ ነዛ ነፍሲ። ፈውሲ፣ ፈውሲ ንትንፋሰይ፣ ፈውሲ፣ ፈውሲ ናፍቖተይ፣ ብርሱፍ ቃላትኪ ልበይ ዝዓርፈለይ፣ ሳላኺ ዋሰይ። ኣሰይ፣ ኣሰይ፣ ኣሰይ። መደብና ከምቲ ዓንቶይ ዝገለጽኩልኩም፣ ምስዞም ክቡራት ሰብ ሓዳር የሕዋትና እዩ ገና ቀጻሊ ዘሎ። ሕጂ እውን ከምቲ ከዕልሉኹም ጸንሑ፣ ገለ ካብ ዕላሎም ወሲድኩም ኣብ ኮመንት ሴክሽን እቶም ትፈልጥዎም ሰባት ኣብ ግዜኦም ዝነበርኩም፣ ሰሰናዩ ናቶም ትምኒት ክትገልጹሎም እናተመነኹ ናብ ኣጋይሸይ ከስክረኩም እየ። ከመይ ጸኒሕና ህይወተይ? ሓንሳብ ዶ ኣዕሪፍና? ካፒ? ኣዕሪፍና። እስከ ኣብ ናይ ሓዳር ካብ ዝኣተኹም ኢና በጺሕና ነርና። እዋ። ካብዚ ከመይ ቀጺሉ? ሕጽኖት ከመይ ነይሩ? ሕጂ፣ ከምዚ ዝበልኩኺ፣ ከምዚ ክንብሎ ዝጸናሕና፣ እቲ ኩሉ ነገራት ሓጺር እዩ ነይሩ። ከም ሕጸ ኢልካስ መርዓ ክትቅየራ፣ ናታ መንገዲ ከም መርዓት ብዙሕ ነገር እዩ ዝጎድላ። ከም መርዓስ ብዙሕ ነገር ኣሎ። በርከ መርዓ ኣይትምለሳን ኢኻ። ሎሚ ኮንካ ክትሪኦ ከለኻ ሓደ ሓደ ነገር ኣሎ። እሳ ከም መርዓት ክጎድላ ዝኽእል ነገራት ኣሎ። ኣነ እኳ ናተይ ድሌት ስለ ዝነበረ ከም መርዓዊ ከምዚ ጎዲልኒ ገለ ክብሎ ዝኽእል ነገራት ኣይነበረን። ግን ንዑ ተጻዊራ ሳላ እቲ ነገራት ኣብ ሓጺር ተወዲኡ ማለት እዩ። ሕጂ እሱ እንታይ ኣድቫንቴጅ ሂብና? ሕጂ ቅልጥፍ ኢልና ሓዳር ንኽንጅምር ኣብቲ እኽለ ማይ ክጠፍእ ዝነበሮ ነገራት ናብ ጥቕምና ናብ ረብሓና ከነብዕሎ። ከም ዝብለኪ ሰባት፣ ሕጂ ኸ ናበይ ናብ መርዓ ተብተብ፣ ገገዛኹም ምልሶ ዝበሃል ኣሎ። ሓደ ዓመት ሳብ ገዛ ዘይጸንሕ ስኻ ኸኣ ከምዚ ዝብሉኻ ሰባት ኣለዉ። ኣጆኻ፣ እዚአን ሕጂ እዚአን ከምዚኣ ዝገበርካየን ጽቡቕ፣ በቃ ጥራሕ ሕጂ ብርክኻ ውጽእ ኣብለለን፣ ውጽእ እበል፣ ኩሉ ነገር፣ ፍቕሪ ከም ዘለዎ ኮነልካ፣ ምስ ኣሕዋትካ፣ ምስ ገለ ፍልይ እንተልካ ሓዳር ጽቡቕ እዩ ዝብሉኻ፣ በቲ ጎንኻ ኣጆኻ ዝብሉኻ ሰባት ኣለዉ። በዚ ኮይኑ ሽዑ ገዛ ናብ ምድላይ ኣቲና። ገዛ ክንደሊ ነይርና፣ ንቃረ ስለ ዝነበረና፣ ኣብ ሕጂ ኣብ መንጎ ወክዱባን ፓራዲዞን ዘሎ ገዛውቲ፣ ፓራዱባ። ፓራዱባ ዝበሃል ገዛውታ፣ ኣብኡ ገዛ ንረክብ። ኣብኡ ሕጂ ገዛ ረኺብና፣ ናይ ሓደ ወርሒ ገዛ ንኸፍል። ናይ ሓደ ወርሒ ከፊልና፣ ዘለዋና ንብረት ብዓቕምና ተን መሰረታውያን ክንጅምረን ንኽእል ኢልና ዝኾነ የእቲናየን። ኣይጸናሕናን። ኣብ ክልተ ቅነ ምስ ገበርናስ፣ ኣብ ማይ ተመናይ ከዓ ሓንቲ ገዛ ንረክብ። ሕጂ ማይ ተመናይ ሕጂ ኩሉ ነገር እዩ። እሞ ናብኣ ንቐይር ገለ ንበሃል ከዓ ምሽና። ገሊኦም ኣብቲኣ ከይበጽሑና በቲ ፓራዱባ እዮም ሓዳር ወፂኦም ዘለዉ። ገሊኦም ክንደይ ብክንደይ እያ ነይራ ሕጂ እዛ ፓራዱባ? ጸባብ እያ፣ 4 ብ3 ገለ ትኸውን እያ። ምኽንያቱ ሽዑስ ጽብብ ዝበለ ኢኻ፣ ምስ ኩሉ ዓቕምታትካ ገለ። ሓዳር ከዓ ኩሉ ግዜ እንታይ ክትኣትዎ ከለኻ፣ ወላ ዝኾነ ሰብ ክትፈርሖ የብልካን ዝብል ፕሪንስፕል እዩ ዘለኒ። እወ፣ ቀስ ኢሉ እናተጠረየ እዩ ዝኸይድ። እናተጠረየ እዩ ዝኸይድ። ዝያዳ ዝያዳ ኩሉ ግዜ ክትረዳዳእ ዘለካ እቶም ክልቴኻ ዝምልከተካ ሓዳር፣ ናይ ክልተ ሰብ ብናትካ ድሌት ተቕውሞ ስለ ዝኾነ፣ እቲ ሓደ ነቲ ሓደ ጸቕጢ ከይገበረ፣ ናይ ካልእ ጸቕጢ ሃስዩ ሃስየካን እዩ ማለት እዩ። ክልቴኻ ትረዳዳእ እንድሕር ኮንካ፣ ወሳኒ እዩ ኣብ መሰረት፣ ግሉጽነት ብፍላይ ተሎ። ግሉጽነት ከዓ እንተልዩ፣ ከምኡ ኢልና ሾ ንማይ ተመናይ ጽቡቕ ኣጋጣሚ ረኺብካ ንማይ ተመናይ። ማይ ተመናይ ኣጋጣሚ ተረኸብና፣ ኣብ ክልተ ቅነ ንመሽና ንማይ ተመናይ ቀየርና። ሾ በቃ ከምኡ ክብሉ ጀሚሮም እዮም። እንዳ ንስኻ ኩሉ እኮ በጺሕካ። ሕጽኖት ከይበጽሓናካ ሓዳር ጀሚርካ። ፓራዱባ ከይመጸናካ ማይ ተመናይ ተራኢኻ። ከመይ እዩ ድኸውን ዘሎ ብሉኒ። ከምኡ እንዳልካ ጥዑም እዩ እዚ ናይ ስታይ እዋን ናይ ንእስነት። ማይ ተመናይ ዶ ትገፍሕ? ማይ ተመናይ ሕጂ ቁሩብ ግፍሕ ኢላ፣ እንዳ ዓርከይ ገዛ እዩ ነይሩ። ንሱ እዩ ንዕኡ ካብ ክስታይ ከብልስ እዛ ገዛ ገለ ኢሎም ምስ ናቶም ሓገዝ ምስቲ ኩሉ ዕርክነቶም ስለ ዝነበረና ኣበጊሶምና ሰሙን ናቶም ተራ ነይርዎም ኣብቲ ንምብጋስ ንዓና ማለት እዩ። እንዳ ዓርከይ እንዳ መዋእል ኣፈወርቂ ብሩኽ ዝበሃል። ዓርኪ ረኺብካ። በዚ ኣጋጣሚ ከመስግኖ ደሊ ኣብኡ ጀሚርና ኣብኡ ጸኒሕና ማለት እዩ። ስጋብ ሉል ትውለድ ማለት እዩ። ሉል ምስ ተወልደት ከኣ ሕጂ ብድሆ ናይ ሓዳር ምስ ዕድሜኻ እናወሰኸ እዩ ድኸይድ። እወ፣ ትኽክል። እናወሰኸ እዩ ድኸይድ። ሽዑ ንስኻ ከኣ ከምኡታት ብድሆ የጋጥመካ እሞ ካብቲ ኔርካ ናብቲ ትድይብ ማለት እዩ፣ ወይ ትወርድ ወይ ካብቲ ዝነበርካዮ ጠጠው ትብል። ካብኡ ናዕሮ ጳውሎስ ኬድና፣ ሕጂ ስጋዕ ሕጂ ከኣ ስቲል ኣብኡ ንቕመጥ ኣለና ማለት እዩ። ዝመስል ናይ ሓዳር ክስታይና ሰለስቲኡ ከዓ ህይወት ጽቡቕ ናይ ምዝካር ኣስተብሂለላ ኣለዎ። ክስታይ ኣለዋ ኢልኪ ኣለኺ፣ ናብኣ ገድፎ ማለት እዩ። ኣብ ሕጂ ሓቁ እንዲ ከምቲ ዝበሎ፣ ክልተ ሰሙን ኢና ተሓፂና ኣብ ሕፅኖት። ክመሃር ከዓ ድሌትካ ነይርና፣ ክመሃር ከዓ ደልየ ነይረ። ሕጂ ክትቅፅሊ ትምህርትኺ። እታ ሕፅኖት ጥዕምቲ እያ ነይራ። ክልተ ሰሙን ከላ ምጭውቲ እያ። ኣዕሩኽቲ ተፈልዩን ካባና፣ ዋላ ከም ዝበሎ ጋሻ ገለ ኣይተፈልየን። ዋዕ ዋዕ እንዳበልና ኩሉ ልክዕ ኣብቲ መጀመርታ ዋላ ከምዚ ምሻሎ፣ ዋእ፣ ክኸይድ ገዛ ምስ በልኮ፣ ኖ፣ ሕደሩ እንዲና ተባሂልና ኢሉኒ። ሓፍተይ ትጽበየና እያ ነይራ። ከይዳ ምሳናስ ኣይኣተወትን። መጺኣ ምሳና ካብ መንደፈራሲ ገዛ በሎ ከፊተ ክትጸንሕ ኢላትና እያ ከይዳ። ኦልሬዲ መሲ እንድዩ እትው ኢልና። ሽዑ ቶርታ ስጋዕ ንቆርስ፣ ዕሰለ ገለ ገለ ስጋዕ ዝበሃል እቲ ፕሮሰስ ናይ መርዓ ኩሉ ጌርና ኢና። ድሓር ሽዑ መሊሶም ሓወቦታቱ፣ "ሕደሩ ጥራይ ተሓጸኑ" ገለ መለ ኢሎሞ። ሕደሩ ተባሂልና ኩላትና ኣዕሩኽቶም መሓዙትን ኣብታ ሓንቲ ገዛ ንኣቱ ንሓድር ማለት እዩ። ሽዑ ንጽባሒቶ እየ ከዓ ከይድ፣ "ዋእ፣ እሞ ንዓናይ በል ኣፋንወኒ ሕጂ ንኺድ በል" ገለ ተበልኮ ከዓ ሽዑ፣ "ዋ፣ ተሓጸኑ እንድዮም ድብሉና ዘለዉ" ብለኒ። "ዋ፣ እንታይ ተሓጸኑ?" ተበልኮስ፣ "ተሓጸኑ። በቃ ንዓመታ መርዓ ካብ ትገብሩስ ደሓን እዚኣ ተሓጸኑ እሞ ሽዑ ብድሕሪኡ ደሓን ከዓ እንታይ ኢልኩሞ ገለምታት ኢሎምና እሞ እዚኣ ከመይ ትመስለኪ?" ገለ ብለኒ። "ዋ፣ ዋላ ሓንቲ ንስኻ ተሕራይ ተልካ እንታይ ጸገም ኣሎ? ንዓይ ዋላ ሓንቲ ሽግር የብሉን" ገለ ይብሎ። ሕጂ ከም ዝበለኪ፣ ስማዕ ኣቢሉ እነግረኒ እንድዩ። እንጂ ኣነ ከዓ ዋ፣ ደሓን ኢልና ሽዑ ንድውል ንገዛ። እቲ ኣብ ገዛ ከዓ ደርሆ ሓሪደን ገለ ገለ፣ ክንመጽእ ማለት እዩ። ኣባላና ሸባሸባ ገለ ነይረን። ኣመጽነ ክዳን ስደድለይ ሕጽኖት እዩ ዝበሃል ደሎ ገለ። እንታይ ሕጽኖት ኢልካ ዘረባ? እዚ ንስኹም ሕጸ እንዲኹም፣ መርዓ ዶ ጌርና ኢና ሕጽኖት ድብሉ? መርዓ ድዮም ገይሮም ኣብቲ ገዛ ገለ? ኖ፣ ዋላ ኣብዚ ከማን ሕጸ እዩ። ኣብኡ ረሲዕዎ ከማን እምበር እሱ ትብል እታ ሓውንሲ፣ እታ ሓውንሲ ቁሩብ ኣብቲ ናይ ንግሆ ምስ ኮነስ ከምዚ ኣብ ገዛና እሞ ከዓ በጊዕ ተሓሪዳ። በጊዕ ገለ ኢሎም ምስ ሓሰቡስ፣ ኦ፣ እዛ ጉዳይ ክትገፍሕ እያ ትመስል ገለ ኢሎም ሽዑ ናብ ጣዕዋ ድዮም ገለ ሓቂ ሽዑ ድዩ ቀይርዋ ከይዱ ንግሆ ክትገፍሕ እያ ትመስል ደላ ገለ ኢሉ ከይዱ ከምኡ እዩ ቀይርዋ ማለት እዩ። ርግጽ ከዓ፣ ጋሻ ብፍላይ ብዙሓት እዮም መጺኦም ሽዑ ኣብቲ ገዛ፣ ኣብዚ ገዛኦም ማለት እዩ እንዳሓዉ። ድሕሪኡ በቃ ደሓን ኢልና ክልተ ሰሙን ተሓጺና፣ ጽቡቕ ኢና ተሓጺና፣ ምጭውቲ እያ እታ ግዜ። ዋላ ውሕድቲ ደኣ ትኹን እምበር፣ ሽዑ ዳሕራይ ንገዛ ተመሊሰ ሓንቲ መዓልቲ። ኣብኡ ካፔ ምሳና ሓዲሩ፣ ንጽባሒቱ ሽዑ ይመጽእ። ሕጂ ኣይነገረንን፣ ከም ዝበሎስ ገዛ ተኻርዩ፣ ኣብዚ ፓራዱባ ገዛ ተኻርዩ፣ ምስ ኣዕሩኽቱ ኮይኑ ረኺቦም፣ ገዛ ተኻርዩ፣ መሰረታዊ በቃ ኣብቲ ሰዓት ሱሲ ኣይትሓስቦን ኢኻ ከም ዝበሎ እሱ። ትኽክል። ዓራት ምስ ፍርናሻ ምስ መተርኣሳ፣ ሕጂ መርዓት መተርኣስ ሒዛ ገለ ገለ ገለ፣ ምሽ ብዙሕ ነገር ኣሎ ሒዝካ ክትከይድ ዝግባእካ ወይ ክትሕግዞ ከም ዝበሎ እሱ ክብለካ፣ ንዑ ብፍላይ ክሕገዝ ዝግብኦ ነገር ኣዝዩ ነይሩ እዩ። ዓራት ከምኣ ገይሩ፣ ሳሎን፣ ካረዴንሳ ገዚኡ። እንታይ ተሪፍዎ ደኣ? ኢቭን እዛ እንዳ ኣስቤዛስ ጓል ከተምጽኣ ዝግብኦስ እንዳ ኣስቤዛ ገዚኡስ ኣስቤዛ መሊእዋ ኩላ። ከምቲ በቲ ናይ ኣሃዱኡ ዝነበሩ ከዓ ፊኖ ድዩ ዓደስ ገለ ገለ ኩሉ ዝገዛ መሊእዎ። ኣነ ከዓ ካብኡ ምሻለ ደሓን በሉ እስከ ሕጂ ከምዚ ብዙሕ ጸቕጢ ይገብረሉ እኒአ ሓቂ ዝባት ሓሻ ኣነ ከምዚ ኣበይና ክንከውን እንታይ ስለምንታይ ኣይብሎን ኢኹም። ሕጂ ሓደ ኣክቹዋል ዝብልካ ከምቲ መሰረታዊ ዝበሃል ነገር ኣሎ እንዲ ገለ ነገር ኣለኒ እንዲ ውሽጠይ ከጨንቖ ከዓ ኣይደልን እየ ሓቂ ዝባት ሓሽ። ከምዘን፣ I don't know፣ ሞር ክሳይ ድኾና ኣዋልድ ከዓ ኣይኮንኩን ብባህረይ። ምሻሎ? ንሱ ምህላው እዩ ንዓኺ ኣገዳሲ ነገር። በቃ እሱ በቃ እሳ እያ ኻላስ፣ ኣነ ንሱ እዩ ዘገድሰኒ፣ እሱ ተሃልዩ ምሳይ ከዓ ኩሉ ነገር ክብጻሕ ምዃኑ ጥራይ እየ ድኣምን። ሽዑ ኣነ ከዓ ከምኡ፣ ምስዛ ሰይቲ ሓወይ ሰይቲ ቻርለስ ዝበሃል ንፍዕቲ እያ እሳ ከዓ። ንዒ ምሻሎ ከምዚ ብተውህባ ንፉዕ ሰብ ከ ኣሎ ምሽ ሕጂ እሳ። ኣክቲቭ። ደሓን ንዕናይ ዋላ ሕጂ እሳስ ባዕላስ ዋላ ኣብቲ ዕሰለ ተሸለምክዎ ገለ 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 ኩሉ እክብክብ ኣቢላ ሃቡ ኢላ ሰልዲ ኣኻኺባ ገለ መለ። ንዕናይ ኢላትኒ ሒዛትና ከይዳ ምሻሎ በራድ ገለ ድስቲ እቲ ንሓዳር ድኸውን ቀንጠመንጥስ ኩለና ግዜኣትኒ። ግዝእ ኣቢላስ ኣብ ሓደ ክስታይ ጌራስ ዋ ሕጂ ኣነ ድሕሉ ከም ዝበልኩስ ዋላ ኣየበልኩን በይነይ እየ ብሓቂ ከምዚ ኢለ ገዛ ክፈሊ ሕልሚ ኮይነኪ። ገለ ምሻሎ ከምኡ እየ ድብል ሕጂ እዚአን በቃ እዚአን ደሓን እዚአን መሰረታዊ መጀመሪ ኾና ኣጆኺ ገለ ትብለኒ ሕጂ እዋ ደሓን ትመፁ እንዲኹም ንስኹም ከ ገለ እየ ድብሎም ሕጂ እዋ ንመፅእ ግድን ብሓንሳብ እንዲና ደለና ገለ ሽዑስ ገዛ ተኻርዩ ኣይነገረንን መፂኡ ወሲድኒ። ሽዑ ዝሓወይ ከዓ ከምኡ እዩ፣ ኣጆኹም ሕጂ ሓዳርኩም ጥራይ ሕሰቡ። ሕጂ ወዲና ንዓመታ መርዓ ገለ ጽፍፍቲ መርዓ ኣሕሊፍኩም ሕጂ። ሕጂ ዝኾነ ይበል ሰብ ኣይትገደስሉ። ሕጂ በቃ ጥራይ ጀምርዋ እዛ ሓዳር በቃ ወዲእኹም ተመርዒኹም እንዲኹም ገለ ብለና። ሕጂ ዋይ ሓራ ኢልናዮ መፂና። መፀ እንጂ ወላ ንእንዳ ሓውስ ኣይነገሮምን። ሽዑ ከም ዝበለካ ሕጂ እሱ ሓደ ቆልዓ ስጋዕ ዝውለድ እንዳ ስድራኣ እንዳ ስድርኡ ኢኻ ክትፀንሕ ዘለዋ፣ ትምህርታ ስጋዕ ትውድእ፣ ጥር ኢልካ ሓዳር ኣይትግበር ገለ ምሻሉ ብዙሕ ነገራት ነይሩ እዩ። ሕጂ እሱ ግን ከም ዝብለኪ ዓቃል እንድዩ፣ ናይ ብሓቂ ዓቃል እዩ ካፔ። ሕጂ ወላ እውን ከምዚ ገዛ ረኺበሉ ከም ሰሃረ ገለገለስ ኣይበለን። ደሓር መፂና፣ መፅየ ትምህርቲ ቀይርኒ፣ ኣብ ትምህርቲ ውዒለ መፅየ። መፅየ ሽዑ ናይ ምሸት ክንከይድ ላምፕሬታ ሒዙ መፅዩ። ኢቨን እቶም እንዳ ሓዉ እውን ፊስቶ ገለ ገለ ሓደ ክልተ ንብረታት ከዓ እሶም ከዓ ሂቦምና ተተሓሒዝና ንኸይድ እንጂ ነይረን ሰባት ከማንስ እንታይ ክትድቅሱ ኢኹም? ኣንቲ እንታይ ሒዝኩም ኣብ ገዛ ትኣትዉ ኢኹም? ገለ ብላ ሕጂ ኣነ ዋላ ሓንቲ ድሓን ዋላ ኣንፂፍካ ትድቅስ ኣብ እንዲኻ። ክንዳ እንዶ ተጨኒቓ። እንታይ ፀገም ኣለዎ ኣንፂፍካ ትድቅስ እንዲኻ ገለ ኢለስ ናይ ብሓቂ ይብለካ ኣለኹ። ከድናስ ክፍት ኣቢልዎ እቲ ገዛ እቱ ተበልናስ ንባዕለይ ሰንቢደ። ርኢ ተበልኩስ ገዛ ናይ ብሓቂ ጥዑይ ገዛ እሞ ከዓ ንብረት ደለዎ ገለ። ሳርፕራይዝ። ናይ ብሓቂ ይብለካ ኣለኹ ከሎ እዮም ነይሮም ሰባት ናይ ብሓቂ ሓዊ ኣነ ካፔ ኢለ ሕንቕ ኣቢለ ሕቑፍ ኣቢለ ስዒመዮ። እንታይ ድዩ ነገርካኒ ኢለስ እንታይ እሞ ክብለኩም እዚኣ እያ ገዛና ኢሉኒ። ብርግፅ ሓቂ እዩ በቃ እንድዒ ከምዚ ብፍቕሪ እንድሕር ጀሚርካዮ ሓደ ነገር በቃ ይማሙቐልካ እዩ ንኹሉ ግዜ። ኣነ ከዓ ሓቂ ሓይሽ ከም ቤተይ እምበር ከም ጎረቤተይ ኣይኮንኩን። ከምዚ ጎረቤት ኣይምልከተንን እዩ ጎረቤት እንታይ ኣሎ ሰብ ረኺቡ እግዚኣብሔር ኣምላኽ ይመስገን ምሻሎ ይሃቦ። ንምንታይ ንዓይ ከምኡ ዘይብለይ ኣይብልኒ። ግን ኣነስ ደሓን ብኸመይ መገዲ እንታይ ይገብር ከዓ እብል እየ ከምኡ ሕጂ። ብኸምዚኣ ኢልና ኣብታ ፓራዱባ ከምዛ ዝበላ ትምህርቲ ቴክኒካል ስኩል እንዳተማሃርኩ እምለስ ጥዑም እዩ። ከምዚ ብፍላይ ፍቕሪ ሓዳር ገለ ኩሉ ብሓንሳብ ክተርክበሉ ከለኻስ ንእሽተይ ሓይሊ ኣሎ። ኣዚኻ ክሰይ ገለ ነገር ኣለዎ። ትናፍቕ ኢኻ ተገዛኻ። ሕጂ ምስ ክኸይድ ከሎ ንሳዋ ብዘይ ምግናን ሲል ስጋብ ሕጂ 24 ሰዓት ብቴክስትን ወይ ብቴሌፎን እንተዘይተደዋዊልና በቃ የብለ ይናፍቆ እየ። ከምዚ ዋላ ሽዑ ምስ ከደ ይበኪ በይነይ ኮይነ ኢለስ። ሕጂ ኣምሻሎ ድሓር ከዓ ኣይፀናሕና ኣይደንጎናን ግን ድሕሪ ክልተ ሰሙን ከመ ዝበለ ገዛናስ ናብኡ ንሕና በዚ ቀይርናስ ናብኡ ከይደን እየን ወሪደንሲ በዚ በሎ ቀይርና ኣለና ኢልና ማይ ተመናይ ከዓ ከም ዝበሎ እንዳዓርኩ ናብኣ ከዓ ቀይርና ድሕሪ ክልተ ሰሙን ማለት እዩ። እዛ ከዓ ፅብቕቲ እያ። እንጂ ጥራት ሓሽ ደሓን እዩ ንፉዕ ኢኻ ካፔ። ፅቡቅ ተዘካሪ ናይ ሕፅኖት ግዜ ኢኺ ሕሊፍኪ፣ ዕድለኛ ኢኺ። ዕድለኛታት ኢኹም ይቕሬታ። ግን እግረ መገዲ ክሓተካ ካፔ ማለት ሕፅኖት ክትገብር መደብ ኣይነበረካን ከምቲ ዘዕለልካና ማለት እዩ። ኩሉ ነገር ንዓኻ እውን ሲ ደይተፀበኻዮ እዩ ኮይኑ ናብ መርዓ ገፁ እሞ እንታይ ስለ ዝመደብካ ኢኻ ኣቐዲምካ ገዛ ፈሊኻ ኣቑሑት መሊእካ ፀኒሕካ? ሕጂ ከምዚ ዝበልኩ እታ መሰረታዊት ነገር እታ ቃል ኪዳን ስለ ዝተፈፀመት ብድሕሪኡስ ሰባት ተማኸሩኻ ወዲኻ ማለት ኮይኑ መርዓሲ ስታዩ እቲ ብድሕሪኡ ሰሮመኒ እዩ ምብላዕ ምስታይ እዩ እቲ ዝተርፍ። እታ ቀንዲ ክግበር ዘለዋ ሌላ ምስቲ ቤተሰብ እቲ ግቡእ ናይ ሓዳር ቅርፂ ክሕዝን እዩ እቲ ሓዳር ዝግበር ተባሂሉ። እወ ሽዑ ከምዚ ኩሉ ግዜ ከዓ ንጫረቕ ነርና ምስ ሰባት ነርና። ሕጂ ሓንቲ መዓልትስ ኣነስ ሓዳር ሲ ምሻሎ መጀመርታ ገለ ትገዝእ ቴሌቪዥን ትገዝእ ድረኸብከያ ገለ ትገዝእ ገለ ትገዝእ ገለ እብል ነይረ። ኣነስ ሓደ ኻስ ሽዑ ኣብ መንጎ ኣብ ገዛ ምስ ትካረ ኢሉዮ ገለ ሎም መዓልቲ ትገዝእ ኣብኣ ትዓፅዋ ንስኻ ናብራኻ ትገብር ሎሚ ከዓ ገለ ትእትዋ ትዓፅዋ ኣብኣ ገለ ብሎ ነይረስ ሶ ኣብ መንጎስ ጓል ተረኺብካ ደስ ትብለካ ከዓ ኣብኣ እትዋ ኣቢልካ ዕፅው ተብላ። ሕጂ በርከ ድሕሪኡስ ክስታይ ክትረክብ ትኽእል ኢኻ እተን ንብረት ከይኣከብከያንሲ ፍቕሪ ወይ ጓል ክትረክብ ትኽእል ኢኻ ንምባልን ሕጂ ከምኡ ባህሪ ነይርኒ። ከምኡ ምሳሉ በብሓደስ እንዳ ክስታይ እናገበርካ ትኸይድ መደብካ እናሰራዕካ ትኸይድ ገለ ዝብል ባህሊ ነይርኒ። ግን መደብ ኣቐዲመ ዝገበርኮ ደይኮንኩ እሳ ምስ በገሰትን ንዓይ እንታይ ሓገዝ ሂብና ሾ እቲ ኣብቲ እኽለ ማይ ክጠፍእ ዝነበሮ ነገራት ናብ መዓላና ከነውዕሎ ጀሚርና። ገለ ሰብ ከም ዝብለኪ ዘለኹ እውን እቲ ዝኽትምና ስለ ዝነበረ ክሕግዝ ዝደሊ ነቲ ውራይሲ ብዙሕ ሰብ ነይሩ ካብ ቤተሰብ እሞ ከምዚ ካብ ገበርካያ ስበልንካ እዚ ገለ ዝብል ሰብ ነይሩ ማለት እዩ። ባ እሞ ኢልና ገዛ ድልያ ኣቢለ ኣይነገርኩን። እተን መሰረታውያን ዝበሃላ ከም ትብልካ ዓራት፣ እዚ ከለነሳ ገለ መለ ግዛ ኣቢልና ኣብኡ ኣእቲናዮ። ዳርጋ ብክልተ ሰለስተ መዓልቲ ማለት በብእዋኑ ክትጥርነፍ ዝግባእ ነበረ። ሽዑ ሒዝናያ ከድና። ሩፋዓት ኣዕሩኽተይ ከዓ ነይሮም። በዚ ኣጋጣሚ ኣብ ዘለዎ ዕድመን ጥዕናን ይሃቦም። ኣሜን። ኣብ ኩሉ ነገራት ተሓበሩኒ ነይሮም ማለት እዩ። ሕጂ እቲ ጽቡቕ ነገሩ ከዓ ሳዋ ስለ ዝነበርኩ ምስ ብዙሕ ሰብ እዩ ዘላለየካ። ሳዋ ጽቡቕ ነገሩ ምስ ዝወረደ ዓመት ዓመት ብውሕዱስ ኣነስ 100 ሰብ ይላለ ኣብ ዓመት። ከምኡ ዝላለ ሰብ የለን። ጽቡቕ ነገር ዝገብረልካ ወይ ክስታይ ዝገብረልካ ሰብ ምስቲ ጽቡቕ ትገብሮ። ሕጂ እቲ ትንቀሳቐስ ምሽ ንሕና ናይ ኣባላት ነገር ናይ ምንቅስቓስ ናብ ዘሎ እቲ ተምሃራይ ግን ዓመት እዩ ኣጸንሕ ነታ ኣብኣ ትገብረሉ ኣብዚኣ ሽዑ ሓለፋ ክገብረልካ እዩ ትኽክል። ዝደሊ። ብኡ መጠንስ ኣብ ገዛና ሕጂ ሰብ ዝበዝሐ እሱ እዩ። እቲ 20 ዙርያ ዝነበረ ጉጅለ ባህሊ ንባዕሉ ንክልቴና ፈላጢ ስለ ዝነበረ ኣብዚ ተጸቢዋ። ብኸምኡ እቲ ሰብ በዚሑ ነይሩ ማለት እዩ። እዚኣ ኢልና ሓዳር ጀሚርና። እዚ ኩሉ ክንገብር ግን ከምዛ ትብለኪ ናታ ድሌት ናታ ኣተሓሳስባ ኣብ ጎነይ ስለ ዝነበረት ከምዚኣ ትብልክዋ እወ ከም ዝብለኪ ኣለኹ። መርዓትሲ ብዙሕ እዩ ዝጎድላ። እሱ ከይበለት እንታይ ትብሎ ኣነ ከም መርዓዊ ከማን ከምዚ ገለ ገለ ሕጂ ሓንሳእ ሓንሳእ ሓማተይ ኣዲኣ ከምኡ ትብለኒ ኣንታ ንስኻ እኮ ከምዚ ምሽ ኣሎ መርዓዊ ዝገብራ እዚ መወዳእታ ክወፅእ ከሎ ጋቢ ሮቢ። ኣሽኪዕካ ትኡደኒ ኢኻ እኮ ገለ እያ ትብለኒ። ጋቢ እኮ ከምዚ ገይረ ዘይገበርካ ደሓን ግደፊ ንስኺ እንድሕር ከምኡ ኢልክሲ ጓልኪ ከዓ ኣነ እኮ ከምዚ ገበርካለይን ክትብል እያ ስቕ በሊ ሕጂ ወዲና ኢና ገለ እየ ድብላ ኩሉ ግዜ ብኸምኡ ኢልና። ኣዝዩኹም ኢኹም ደስ ትብሉ። ህይወታ እውን ደጋፊት ሰብኣይኪ ኢኺ ነይርኪ ከምዚ ክትዕልኒ ዝጸናሕኪ። እሱ እዩ ከዓ እቲ ምስጢር ዓወት ናይ ሓዳር። ከምዚ ዝበልክዮ ከም ነብስኻ እምበር ከም ጎረቤትካ ኣይኮንካን ትነብር። ስለዚ ነብስኻ እንድሕር ፈሊጥካ ክትምዕብል ትኽእል። ክትምዕብል የስ። እዚ ነገር እዚ ከዓ ኣብ ዝብጻሕ ኣብጺሕኩም ፈሪኹም ወሊድኩም ኣለኹም። ቀጻሊ ይኹነልኩም፣ ደቅኹም እውን ከምኡ የርእይኩም። ክቡራት ተኸታተልቲ ከምዚ ክትሰምዑ ጸናሕኩም ብዘይ ዝኾነ ምድላዋት እዮም ናብ ሓዳር ጠኒኖም ኣትዮም። ኣብዚ ግዜ እዚ ዘለና መንእስያት ከመይ ኢና እስከ ንበል? ኣብዚ ግዜ እዚ ዘለና ብጣዕሚ ፈራሃት ኢና ንክንኣትዎ፣ ምክንያቱ ዝተሓዝ ዘይሓዝና ኢና ንብል እሞ ካብዚ ናቶም ተመክሮ እስከ እንታይ ወሲድና ኣብ ኮሜንት ሴክሽን ጸሓፉልና። ሕቶና ገና ቀጻሊ እዩ ዘሎ። ካብ ዕላሎም ገሌና እናተምሃርና፣ ገሌና እንዳሰሓቕና፣ ገሌና እውን ዝተሰማዓና ኣብ ኮሜንት ሴክሽን እንዳጸሓፍና ንኸይድ ከም ዘለና ኣይጠራጠርን እየ። ምሳና ጽንሑ። ፍቕሪ ከምዚ ዝበልናዮ ፍቕሪ ተዘይሃልዩ ዋላ ሓንቲ ነገራት ክቆሙ ይክእሉን እዮም ማለት እዩ። ሓዳር ክትቆም ኣይትኽእልን እያ። ከም ዝበለቶ እንታይ እዩ እቲ ተገዳስነት ንገዛኻ ንክትናፍቕ ዝገብሩኻ መሰረታውያን ነገራት እቲ ተገዳስነት በዓልቲ ቤትካ እቱ ምስ በልካ ዝግበረልካ ናይ ኣቀባብላ ሰሮመኒ ድዩ ገለ ኣሎ ባህሊ ኣሎ። ሓዳርሲ ናይ ገዛ ርእሱ ናቱ ባህሊ ኣሎ። ሰዓት እንደይ ድቅስ ከመይ ኢልካ እንታይ ትገብር ምሽ ኣሎ። እዚ ከም ሰብ ኮንካ ዘይትጋራጨወሉ እዋን ገለ እውን ኣይኮነን። ግን ኩሉ ነገር ሓዳር ናይ ገዛ ርእስኻ ባህሊ ስርዓታት ተትሕዞ። ስርዓታት ተትሕዞ። ስርዓት ተትሕዞ። ሕጂ እቲ ስርዓት ባዕሉ እዝዘካ እዩ። ንኣብነት ድራር ድሕር ሰለስተ ትንፋስ ጠጠው ኢሎም ዝጽበዩ ክሃልው እሳ በዓልቲ ቃል ኪዳንካ ምሳይ መናብርቲ ኢልካ ዝመሓልካላ ሰብ ካብ ርሑኻ ዝወፁ ደቅኻ ገለ ዝጽበዩኻ እንተልዮም ሲ ልዕሊ እዚኦም ጉዳያት የብልካ ግድን ኢኻ ክትናፍቖ። ተረዲኽን? ክስሕቡኻ ዝኽእሉ ነገራት ካብቶም ትእለ። ክስሕቡኻ ካልእ ልዕሊኡ ክስሕበካ ዝኽእል የለን። ምስ ኣተኻ እውን ብኡ መጠን ዝግበረልካ ሰሮመ ንኹን ምሻሉ እታ ንዓኻ ኢላ ተዳልያ ዝጸንሐት ነገራት ሕጂ ንዓ ትናፍቓ ማለት ገዛኻ ከም ትናፍቕ ትገብረካ ኮይኑ ስምዓን። ስለዚ እቲ ኣብ ርእሲኻ ዘሎ ተገዳስነት ናይቲ ክስታይ ንኣብነት ኣበይ በጺሕካ ገለ ኢላ እንድሕር ጓልካ ትድውለልካ ሃልያ ወይ ሰበይትኻ ተበጊስካ ዶ ገለ ትብለካ ሃልያ ሕጂ ንስኻ በቲ ናይ ናፍቖት ናይቲ ገዛ ክትርድኦ ኣለካ ከዓ ልዕሊ ኩሉ ንስኻ። ስለዚ ኣብ ከምዚ መሓዙተይ ከየራኽብ ኢለካ ኣሳሲራትና እኮ ከምዚኣ ገይራ ገለ ደይኮነሲ ገዛ ምስ ኣተኻ ሽዑ ደስ ይብለካ። ዋላ ካብ ጥዑም ሙድ ኣውፅያ ከምኡ ገይራ ገዛ ከም ሰብፅሐትካ ኣላ ትፍጠር ሞመንት። ዝኾነ ሰብ ይፈልጣ ክኸውን ኣብ ገገዙ ኣነ ብገዛ እዩ ዝፈልጣ ግን እታ ገዛይ ምስ ኣተኹ ዝግበረለይ እንታይ ኢኻ ትብሎ ንዓይ እታ ዋላ ካብ ምሳሌ ሓደ ሓደ ግዜ ተምስ ትደሊኻ ከም ኣዕሩኽትኻ ምስኻ ክህልው ደልዮም ካብኣ ክትፍለ ከለኻ ጻዕጻዕ ትብለካ እያ። ኣታ እንታይ ኢኻ ስኻ ገዲፍካና ጥራሕ ትኸይድ ገለ ዝብለካ ሰብ እውን ክህሉ ይኽእል እዩ። ሽዑ እውን ከም ሰብ ስኻ ስታይ ትገብራ ገዛኻ ምስ ኣተኻ ዘላ መቐረት ናይታ ትብለ ግን ፍቕሪ እንድሕር ተወሲኻታ ጥዕምቲ እያ። ዛትወይ ከዓ ሰብ ገዝኡ ድናፍቕ ማለት እዩ ኮይኑ ዝስምዓና ኣነ ማለት እዩ። ጽቡቕ መግለጺ ኢኹም ክትቡኒ ጸኒሕኩም። ስለዚ ንዓኻ እውን እቲ ገዛኻ ዘናፍቐካ ነገር፣ እቲ ናታ ተገዳስነት ኣብ ደቅኻን ካብ በዓልቲ ቤትካን ትረኽቦም ተገዳስነት እዩ ገዛኻ ክትናፍቕ ዝገብረካ ከም ዘዕለልኩምኒ ማለት እዩ። እንቋዕ ከኣ ቴሌፎን ተፈጥረ ንዓኹም ክብል እምበር፣ ደብዳቤ ክትጸሓሓፉ ክሳብ ትመጽእ ክሳብ ትኸይድ። እንታይ ኢኹም ንስኹም ፍቑራት ዲኹም? ገለ ኢልና ሓንቲ መዓልቲ፣ እንታይ ማለት እዩ? ሓደ ወተሃደር ኢኻ ንስኻ፣ መዓልቲ ከም ከማን ከምዚ ሲ ገለ ፍጠር ክእል እዩ። ሕጂ ሓደ ሓደ ግዜ ከምኡ ኢልካ ትሓስብ ኢኻ። ፍልይ ኢለ ከለኹ ሲ ከምዚ ከጋጥም ይኽእል እዩ፣ እንታይ መዓልታዊ ከ ምድዋል ገለ ኢልካ ትጽመም፣ ክልተ ሰለስተ መዓልቲ ትጽመም። ግን ኣይትገብረልካን እያ። ልዕሊኣ ክትከይድ ኣይትኽእልን ኢኻ፣ ልዕሊ ክልተ መዓልቲ ገለ ክትከይድ ኣይትኽእልን ኢኻ። ዝገርመካ ዋላ ንግሆ እንድሕር ወፅየ፣ ፋዱስ፣ ሓደ ሓደ ግዜ ትድውል ስቕ ኢልካ፣ ተመሲሕኩም ዶ ገለ ዶ ገለ ዶ ትብል። ስቕ ኢልካ ዋላ ሓንቲ ጉዳይ እኮ የብልካን። ሽዑ ትውድእ። ምኽንያቱ ኣብ ዘለኻ ገለ ኢልካ ትተሓታተት ማለት እዩ። ስለዚ እሳ እውን ከምኡ፣ ካብ ደሃይ ከይገበረት ገለ ኣይትውዕልን እያ። ኣይ ሆፕ ኣነ እቲ ዕድለኛ ሰብኣይ ኢለ ተተዛረብኩሲ ብዘይ ቀልዓለም እብለክ ኣለኹ። ኣነ እውን ዕድለኛ እየ። ናይ ብሓቂ ይብል ኢኻ። ኣብዚ ሕጂ ኣብ ኦዲየንስ መፅየ ዘይኮንኩ፣ ኣብ ዝኾነ ቦታ፣ ንዝኾነ ነገር፣ በቃ፣ ኣብ ዝኾነ ሰዓት፣ በቃ፣ ኣነስ ካብተን ዕድለኛታት ኣዋልድ እየ ድብል። እንታይ ኣሎ መስለኪ፣ ከምዚ ክትብልዮ ዝጸናሕኪ፣ ክብርቲ ሓፍተይ፣ ኣዝየ ዝፈትወኪ ሓፍተይ ህይወት፣ መሃሪት ደቂ ኣንስትዮ፣ ኣብነታዊት ኮንኪ ኣለኺ። ብኸምኡ ኢና ዓዲምናኪ ዘለና። ካብ ዕላልካ ኩላትና ንሰምዖ ኣለና። ደመስግን ኢሉ ዝውስኸሉ ኩሉ ግዜ፣ ከምዚ ትብልዮ ዝጸናሕኪ ሕጂ፣ ተመስገን ኢልክሞ፣ ኣምላኽ ኩሉ ግዜ ነቲ ዘመስግኖ ሰብ እዩ ዝውስኸሉ። ብሓዳር ተመስግንዮ ተለኺ፣ ብሓዳር ይውስኸኪ። ብቢዝነስ ተመስግንዮ ተኾንኪ፣ ኣብ ቢዝነስ ትውሰኺ ማለት እዩ። ከም ናይ ሓውና እውን፣ ክቡራት ተኸታተልቲ፣ ከም ዝትዕዘብዎ ዘለኹም፣ ስነ ጥበባዊ ረዳእ ሓውና ካፒ፣ ካፒ ስለ ዝበልክዮ ካፒ ኢለ ክጽውዕ እየ። ካፒ እውን፣ ዋላ እኳ 1000 ግዜ ብዘይ ፍቓዱን ብዘይ ድሌቱን ስድርኡ ኣብ ንእስ ዕድሚኡ ተተፈለይዎ፣ ዘኽቲሙ ተዓበየ። ምስ ዓበየ ግን ሓንቲ ለባም ሰብ ሓሲቡ ንመጻኢ ክትኮኖ ትኽእል መዚኑ ብምእታዉ ኣዝዩ ማሙቕን ፉሕፉሕ ዝበለን ናብራ እዩ ኣምላኽ ዓዲልዎ። ንኹላትና ከምዚ ክገብረልና ኸኣ ይትምነ ማለት እዩ። እቲ ፍቕርኹም ማለት እየ። ዕድለኛ ኢኻ፣ ተኻሒስካ ኢኻ እየ ዝብል ኣነ ካፒ ሓወይ። ናይ ብሓቂ፣ ናይ ብሓቂ። ደቅኹም እውን ኣምላኽ ባርኸልኩም። ሕጂ ከምዚ ተበልካሲ፣ ከምዚ ገለ ኢልካ ሃንደበት ስዋ። ምስቲ ዘረባኣ ገለ ከም ገለ እንዲ ውሽጠይ ክስማዕ እንጸ ክሓቑፋ ድዩ ደልዩ? ከምኡ ክብል ጸኒሐ፣ ማዕረ ክንድኡ ግሉጽነት ስለ ዘለኩም፣ ስለ ዝረኣኹም እየ። ናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላም። ደረት ኣፍ ልብኺ ፈውሲ፣ ፈውሲ ነዛ ነፍሰይ፣ ፈውሲ፣ ፈውሲ ንትንፋሰይ፣ ፈውሲ፣ ፈውሲ ናፍቖተይ፣ ብርሱሕ ቃላትኪ ልበይ ዝዓርፈለይ፣ ሳላኺ ዋሰይ። ኣሰይ፣ ኣሰይ፣ ኣሰይ። እስከ ከምቲ መጠን ስነ ጥበብ ዘወፈኻዮ፣ ኮሜድያን ኢኻ፣ ጸሓፊ ኢኻ፣ ዳይሬክተር ኢኻ፣ ኣብ ሳዋ እውን ከም ኣባል ኢኻ። ብዙሕ ስራሓት ኢኻ ጠርኒፍካ ትኸይድ፣ ኣቦ ስድራ ኢኻ፣ ኩሉ ኢኻ። በዓል ቤታ ነዛ ለባም ሰበይቲ ኢኻ። እስከ ንሳ ዘለዋ ተራ ኣብ ስነ ጥበብ ንዓኻ ከመይ እዩ? ብሓፈሻ ኣብ ኩሉ ስራሓትካ። ኣብ ኩሉ። ሕጂ፣ ከምዚ ዝብለኪ፣ ኣነ ስነ ጥበብ፣ መጀመርታ እውን ንሳ ስነ ጥበባዊ ስለ ዝነበረት፣ ነቲ ናታ ሆቢ፣ ነቲ ናታ ደርፊ ከነዕብዮ ኢልና ንሓስብ ነርና። ኣብ ሓዳር ምስ ኣተወት፣ እቲ ናታ እንታይ ትብሎ፣ ናብ ካልእ ሽፍት ገይሩ ማለት እዩ። ሾ ኣነ፣ ኣብ ቤት ትምህርቲ ኣብ ካልእ ኣማጻጻ ነይሩ ሰርሕ ስለ ዝነበርኩ፣ ዝያዳ ንኽደፍኣሉ፣ ናታ ምትብባዕ ወሰን ኣይነበሮን። ከምዚ ሕጂ መጀመርታ፣ እንታይ ሕጂ ስነ ጥበብ እሳ ስለ ውጽእ ስለ ዝበለትሉ፣ ናብኡ ክትኣቱ ገለ ድብል ስምዒታት ነይሩ። ግን ኣብቲ ባይታ ግን ዋላ ኣብ ዝኾነ ስራሒ ናታ ምትሕብባር፣ ደረት የብሉን። ኩሉ ነገር ማለት እዩ። ዋላ ሓንሳእ ሓንሳእ ክስእል ኢልካ ድሕሪ ሓሲብካስ፣ ሎሚ መዓልቲ ስእሊ ኢልካ ከም ተዳሉ፣ ከምዚ ገለ ግበሪ ገለ ትብላ፣ እኽለ ማይ ድዩ ገለ ስእሊ ጽባሒቱ ወይ ሓደ ተዋሳኣይ ገለ ገብረካ እሞ፣ ናብ ካልእ መዓልቲ ሽፍት ትገብራ ገለ ኣብ ኩሉ ኣብቲ ኣነ ዝኸዶ መንገዲ ሲ ኣብ ጎነይ ኮይና እያ ትገብሮ ነይራ ማለት እዩ። ሳላ እያ ከኣ ኣነ ሕጂ ኣብዚ ዓንቶ ዝበልኮ ዓብ ዝተዓወትክዎ ነገራት ዋላ ተዘይሃልወስ ናብ መንገዲ ዓወት ናብቲ ስጋዕ ሕጂ ዘፍረኽዎም ፍርያት ንኸፍሪ ናታ ምትሕብባር ወሰን ኣይነበሮን። ዋላ ኣብ ሓሳባት ሕጂ ሓደ ሓደ ግዜ ከም ዝብለኪ ዘለኹ ንዓ በፂሕካ ዶ ገለ ዶ ገለ ዶ ክትበሃል ፀኒሕካስ ቡን ገለ ምስ ተጀመረስ ክትፅሕፍ ገለ ትጅምር። እቲ ግዜ እቲ ኣብ ደገ ድበዓልካዮ ወይ ኣብ ካልእ ስራሕ ድበዓልካዮ ከይኣክለካሲ ናይ ነገር ፀሓፋይ ምሻ ኣሎ ትደንን መሊሽካ እታ ቡን ስስ ኢልካ ተቐቢልካ ጥራሕ ትመልሳ። ከምዚ ዓይነት መስዋእቲ ድገብረልካ ኣብ ህይወትካ እሞ ከዓ ናፊቐካ ንዝወዓለ ሰብ ቀሊል ነገር ኣይኮነን። ማለት ከተዕሎ ገለ እዩ ዝደልየካ ፍልይ ሰብ እንድሕር ኢልካ ኣሎ ሰብ መሊሹ ናብ ካልእ ስራሕ ክኣቱ ገለ። እዚ ንሓና ከዓ ስጋዕ ገዛ እዩ ድኸይድ እቲ ስራሕ። ከም ዝብለክ ዘለኹ እዛ ሓንሳ ዋላ ለይቲ ሓሳብ ክመፀካ ክእል እዩ። ትስእሊ ትውልዕ ገለ ሓንቲ እያ ገዛ እዛ ኩላትና እናብራ ገለ ከምኡ ኢታት ኣጋጣሚታት እውን ኣጋጥሚ ገለ ነዚ ኩሉ ግን ተፃዊራ ከምዚ ድበልኩኺ ኣብ ህይወተይ እቲ ዕዉት በዓል ሓዳር ኢለ ዝምነየላ ዝሓስቦ ጥራሕ ዘይኮነ ኣብ ግብሪ ልክዕ እዩ። ወለደይ ብንእሽተይ መይቶም ካብ ኣሕዋተይ ይኹን ካብ ስድራ ናይ ፋሚሊ ዝሰኣንክዎ ነገር ኣይነበረን። ሓቂ ዘረባ ካብኦም ተቐቢላ ከዓ ሕጂ ከዓ ሰላም ዘለኽዎ ዝሰኣንክዎ ነገር ዘይብለይ ዋላ ይርከብ እስኣን ንፍቕሪ በቃ ከምዚ ማይ ኮይኑ ዋላ ኣየር ኮይኑ ከንብሮ ዝኽእል ስምዒታት ምንባብ እዩ። ስምዒት ሰበይትካ ደይ ተንብብ እንድሕር ኮንካ፣ ስምዒት በዓልቲ ቤትካ ደይ ተንብብ ተኾንካ ሽግር እያ። ዋላ ምሻሉ ሓሪቓ ድያ ደላ እንታይ እያ ትብለካ ዘላሲ ክትርዳእ ኣላ ክትክእል ኣለካ። ሕጂ እሳ ደይ ትርዳእ እንድሕር ኮንካ ኩሉ ግዜ ኣብ ኮንፍሊክት እዩ ኮይኑ ዝስምዓና ኣነ ማለት። ስለዚ ሰብ መጀመርታ ስምዒት ናቱ ደይኮነ እንድሕር ተመርዒዩ ስምዒቱ ምስ ሰበይቲ ትቀያየር ኢኻ ኮይኑ ዝስምዓና ኣነ። ንስኻ ናታ ትስከሞ፣ ንስኻ ከዓ ናቱ። እቲ ናታ ባህሪ፣ እቲ ሕማቕ፣ ትፈትዎ፣ ትፀልኦ ገለ ኩሉ ምሳኻ ኣሎ። እስኻ ከዓ ናትካ ከዓ ትፈትዎ፣ ትፀልኦ ገለ ከዓ ምስቲ በዓል ቤትካ ተቐምጦ እሞ ሽዑ ነገራት እወሃሃዱ ማለት እዩ። እቲ ከተረድኦ ተኽኢልካ ፅቡቕ እዩ፣ ስራሕ እዩ፣ ከምዚ እዩ፣ ከምዚ እዩ እሞ ኖ፣ ኖ፣ ሽዑ ትፈትሖ ኢኻ፣ ዘይፍታሕ ነገር የለን። ኖ፣ ኖ፣ ከምዚ፣ ንሓን እሞ ከምዚ እሞ ርየ ንገብሮ፣ ከምዚ ኢልካ እንታይ ትገብር ትኽእል ኢኻ። ስለዚ እታ ስምዒት ድበልክያ ህይወት ናይ ኩሉ ፍቕሪ እያ። ታንክ ዩ ስለቲ ኩሉ ስታይ ክብል። ኦይ፣ ኣነ ዳኣ እንታይ ገይረልኩም? ካባኹም እየ ዝመሃር ዘለኹ። ኣብ ርእሲ እቲ ስምዒት ምርዳእ እውን ምርድዳእ ከዓ ክህሉ ኣለዎ። ምክንያቱ እሳ ብስምዒታ እንድሕር ደኣ ነቲ ናትካ ነገራት ክትበፅሖም ዘለካ ተሃሲካ ኮይና ተረዳዲእኩም ክትቅፅሉ ከም ዘለካ ድዩ ዝኾነ መፍትሒ ክመፅእ ኣለዎ። መፍትሒ ይመፅእ፣ ምርድዳእ መፅእ ሹር። ክቡራት ተኸታተልቲ፣ ከምዚ ትሰምዖ ዘለኹም ዕላልና ናብ ናይ ማዕዳ ነገር እዩ ዝኸይድ ዘሎ። ኣብ ሓቂ ዝተመርኮሰ ክሳብ ዝኾነ ከዓ እስኹም እውን ካብዚ መደብ እዚ ትመሃሩ ከም ዘለኹም ርግፀኛ እየ። ምሳና እንዳተኸታተልኩም፣ ቡንኩም እንዳሰትኹም፣ ኣብ ዳኣመትኩም እንዳስተማቐርኩም ምሳና ፅንሑ። እዚ ኩሉ ክነዕልል ከለና ግን ሽም ኣስማት ናይ እዞም ክቡራት ደቅኹም ኣይሓተትኩምን ፀኒሐ። እስከ ምስ ኣስማቶም ክተላልዩና። ሰለስተ እዮም ሓቀይ? ሰለስተ። በኹሪ እኳ ሉል ኢልኩምኒ ፀኒሕኩም። ሉል፣ በኹሪ ሉልያ፣ ንኣሳ ከዓ ኖበል፣ ንኣሱ ከዓ ኣሌክሳንደር። ክልተ ዋልድ ሓደ ወዲ። ክልተ ወዳት ሓንቲ ጓል። ኣሃ፣ ኖቤል ወዲ እዩ። ወዲ እዩ። ኦኬ። መን እዩ ኣስማት ድመርፀሎም ማለት እዩ? ኣስማት እኳ እቶም ክልተ ካፔ መሪፅዎም። ሕጂ መጀመርታ በኹሪ ምስ ጠነስኩ ኣነ ከምዚ ብባህርስ ኣርባዕተ ክወልድ እሞ ኣርባዕተ እየን ካብ ኣዋልድ ክኾና እየ ድብል ነይራ ኣነ። ንኣርባዕተ ኣዋልድ እየ ድወልድ ብሎ፣ እዋ፣ ምሳይ ደቀ ማቕመኒ ደይብለይ ይብለኒ ካሱ። ኣንጻር ናተይ። ሕጂ ኣርባዕተ ኣዋልድ ደስ ዝበኒ፣ በቃ ምሻላ ኣዋልድ ኮይነን ኣርባዕተ ርእይ እሞ ናብቲ ከተማ ርእይ እሞ ናይ ኣዋልድ ክጽብቕ ዘሎ ክዳውንቲ ብሎ፣ ዋይ ናይ ኣዋልድ ናይ ኣወዳት መዓት እዩ ደሎ ደይረኣኽዮ ኮንኩ ህይወተይ እምበር ኣሎ እብለኒ። ሕጂ ምስ በኹሪ ምስ ጠነስኩ ጓል እየ ክወልድ እየ ድብል ነይረ። ሕጂ ሽዑ ወላ ሓንቲ ኣይበለን። ደሓን ወድን ጓልን ኣይበለና መጀመርታ ሓቂ ትሓይሽ። ሽዑ ምስ ሓረስኩ ጓል ተወሊዳ፣ ጓል ሓሪሰ ሓድሽ ዓመት፣ ክልቲኦም ኣብ ሓድሽ ዓመት እዮም ተሓሪሶም ደቀይ። ሉሉ ጓለይ ዕለት 4 ወርሒ 1 ተወሊዳ። ጽቡቕ ኣጋጣሚ። ኖቤል ከዓኒ ወርሒ 1 ኮይኑ ዕለት 18 ኣብ ልክዕ 2 ዓመታስ ኣብዒልናስ ድሕሪ 2 ሰሙን እዩ ኣብ ኒው ይር እዮም ክልቲኦም እዚኦም። ሓድሽ ዓመት መርዓና፣ ሓድሽ ዓመት ከኣ ናይ ክልተ ደቅና በርዝደይ፣ ብሳልሳይ ጥራይ ወርሒ 11 ማለት እዩ። ሕንሳስ። እዋ፣ ሕንሳስ ብድሕ። ኣሌክሳንደር ይበሃል እሱ ከዓኒ። ውሉድ ውህበት እግዚኣብሔር ኣምላኽ እዩ። ኣምላኽ ክበካ ከሎ ከዓኒ ባዕሉ በቃ ምሻለ ውላድካስ ናይ ዝቐፃዕካ ኣይኮነ፣ ናይ ዝተዛረብካ ኣይኮነ ወይ ኣይኮነን። ብነፍሱ ኣምላኽ ሲ ባዕሉ ምኡዛት ገይሩ ክበካ ህብ ኣምላኽ። ንኣምላኽ መስገን ማዕረ ማዕሪኡ ከምቲ በዓል ቤተይ ቅስንቲ ብደቀይ እውን ይመላኣለይ ኣምላኽ ጽላሉ የንብረሎም። ኣሜን። ከምዚ ናትናስ ንኩሉ ሰብ ይሃቦ በቃ። ኣሜን። እዋ ብትኽክል እዞም ምጭዋት ደቅኹም መመሊሶም ድሕጉስኹም ይግበሮም ኣምላኽ። ኣሜን። ብዓቢኡ ከዓ ንህይወቶም ኣሜን። ዝበለፀ ብልፅግና ንምነየሎም። ኣሜን። ናብ ሕቲ መእተዊ ክኾነኒ፣ እንታይ ዝበሃል ብሂል ኣሎ? መብዛሕትአን ኣንስቲ ሲ ኣታዊ ናይ ሰብኡተን ክፈልጣ የብለንን ዝበሃል ብሂል ኣሎ። ኣብ ገለገለ ገዛ የጋጥም ክኸውን ከምኡ ዓይነት ኣካይዳ። እስከ ናትካ ደሞዝ ድዩ ዋላ እቲ ኣታዊኻ ብልክዕ ድያ ትፈልጦ በዓልቲ ቤትካ? ጽቡቅ ኣለኺ። ገለ ገለ ሰባት ከከም ባህሪና ማለት እዩ ይፈላለዩ። ገለ ሰብ ኣታዊኡ ዝሓብእ ኣሎ፣ ካልእ ገሊኡ ከዓ ብድሕሪኡ ናቱ ናይ ባክግራውንድ ህይወቱ ዝሓብእ ሰብ ገለ እውን ኣሎ ማለት እዩ። ግን ከምኡ እንድሕር ኮንካ ሓደ ክገብረካ ዘሎ ተኽእሎ ከዓ ኣዝዩ ጸቢብ ማለት እዩ። እንጂ ኣነ በቲ እውን ከምዚ ዝበለቶ ኣገልግሎት ኢና፣ እቲ ኣታውስ ትፈልጦ እያ። ናታ እውን ትሰርሕ እያ ሕጂ እሳ ኣብ ስራሕ ዓለም ሕጂ ብፍላይ ዘላቶ፣ ምክንያቱ ናታ ኣታዊ እውን ኣታዊ ጥራሕ ዘይኮነሲ ከምዚ እንቶ ኣጋጣሚ ኣለሉ ነርና። ዝኾነ ነገር እንተኮይና ዋላ ርእሳ ተሓሚማሲ ንዓያ ብሰባ ከለኹ ርእሰይ ሓሚመ ኢላ ትነግረኒ። እንጂ ኩሉ ነገር ኩሉ ህይወታሲ ናበይ እንታይ ትገብር ኣላ፣ እንታይ ኮይና ኣላ፣ ከመይ ኮይና ኣላ ገለሲ ጽቡቅ ገይረ ዝፈልጦ። ናተይ እውን ከምኡ እያ ትፈልጦ ኢለ ዝሓስብ፣ ከምኡ ክኸውን እየ እውን ዝደሊ። ገለ ገለ ነገራት ዋላ ክስታይ ግበር ትሓስብ ዘይኮነስ እዩ። ከምኡ እዩ። ስለዚ ንዓ ከመይ እያ ትፈልጦ ድያ ገለ ንዓ ስታይ ብል ማለት እተን ደሞዝናኻ ከምዛ ትብል ኩኺ ትፈልጠን እያ፣ ጽቡቅ ጌራስ ትፈልጠን እያ ማለት እዩ። ጽቡቅ ጽቡቅ፣ ናይ ልብኹም ሓቀኛ ዝኾነ ናይ ናብራኹም ዕላል ኢኹም ክትዕልሉኒ ጸኒሕኩም። ብሓፈሻ ከዓ እንዳተመላላእኩም ስለ ትኸዱ ዝበለጸ ነገር እዩ። ክቡራት ተኸታተልቲ ከምዚ ትሰምዖም ዘለኹም እዞም ኣዝዮም ኣብነታውያን ሰብ ሓዳር ዝኾኑ ኣጋይሽና፣ ዋላ ኣብ ናብራ ከይተረፈ ግሉጽነት ከም ዘለዎም እዮም ክነግሩና ጸኒሖም። ሽሕ እኳ ንናብርኦም ዋላ ዘመሓድር ገንዘብ ኣይርከቡ፣ ግን ንፍዕቲ ሰበይቲ ክሳብ ዝሃለወትካ ክተመሓድሮ ናታ ሓላፍነት ገይራ እያ ትወስዶ። ከምዚ ትርእይዎ ዘለኹም ኣዝየ መሊሰ እንዳድነቕኩም እየ ዝኸይድ ዘለኹ ብሓቂ ብዘይቀልዓለም። ግዜና እውን ኣብ ምዝዛም ገጽና ኢና ንኸይድ ዘለና። እስከ ኣብ ርእሲ እዚ ምስ እንዳ ሓሙኹም ዘለኩም ርክብ ከመይ ይመስል? ኣባህላይ ምስ እንዳ ስድራኣ፣ እስኺ እውን ምስ ቤተሰቡን ኣሕዋቱን ከመይ ዓይነት ቅርርብ እዩ ዘለኩም? እወ፣ እሱ ናይ ስድራ ፍቕሪ ኣብ ከባቢኻ ኩሉ ወሳኒ እዩ፣ ኩሉ ነገር። እወ፣ እወ። ስለዚ ከምዚ ኖ፣ እሶም ንሕና እሶም ጉዳዮም ኣለዎም፣ ንሕና ገዛና ኣለና ገለ ኢልካ ተፈላሊኻ ዝኽየድ ገለ ኣይኮነን ናይ ቤተሰብ ጉዳይ ማለት እዩ። ስለዚ ኣነ ምስ ቤተሰባ የሕዋታ ከምዚ ኣሕዋተይ ኮይነን እዩ ዝስምዓኒ። ሓወይ እየን ድብላኒ። ከላሊ ከለኹ እውን ኣነ ድኾነ ሰብ ሓብተይ እያ እዚኣ ገለ ኢለ ደላልዮም ምስ ድኾነ ሰብ። ከምዚ ምሉቕ ኢሉ ከማን ንህይወት ሓብተይ እያ ገለ ኢለ ኣይፈልጥን እየ። ድኾነ ሰብ ስታይ ክትገብር ከለኻ፣ ምስ ስድራ እውን ከምዚ ድብለኪ፣ ኣቦኣን ኣዲኣን ብህይወት ኣለዉ ክልቲኦም። ንዓይ ስድራ ከምዚ ስድራ እዮም ንዓይ። ኣቦይን ኣደይን ኮይኖም እዮም። ብርግጽ ኣቦይን ኣደይን እዮም። ስለዚ ስድራ ካልኣይ ግዜ ስድራ ዝረኸብኩ ኮይኑ ይስምዓኒ። ጽቡቕ እዩ። እንታይ ኢኻ ትብሎና? ምስ ንዓወይ፣ ናታ ወገን እውን ምስ ኣሕዋተይ ዘለዋ እንታይ ኢኻ ትብሎ? ጽፉፍ እዩ። ምናልባሽ ካብ ኣፋ ባዕላ ትምልሶ እምበር፣ ኣነ ምስ እንዳ ሓሞይ ዘለኒ ርክብ ሞር ከማን ናብኦም ይዛዙ። ተረዲኸን? ሓቂ ንምዝራብ ሞር ናብኦም ይኸይድ። ከምዚ ምሻሉ ኩሉ ነገር ናብኦም ይዛዙ ኮይኑ ይስምዓኒ። ልዕሊ እቶም ኣሕዋተይ፣ ልዕሊ እቶም ቤተሰብ ናተይ ኢለ ዝሓስቦም ማለት እዩ። ስለዚ ኣዝዩ ጽቡቕ ቅርርብ እዩ ዘለካ ማለት እዩ ምስ እንዳ ሓሞኻ። ይመልኣልኩም። ህይወተይ ከ ከመይ ኢኺ ምስቶም ቤተሰቡን ኣሕዋቱን? ካብ ኣፍካ ክሰምዖ ስለ ዘለኒ እምበር። እወ፣ ኖ፣ ኖ፣ ሓቂ ንሱ እዩ፣ ከም ትብሎ ዝጸንሐ ንሱ ኣሕዋተይ ከምኡ ልክዕ ከምዚ ንዓይ ዘኽብረኒ እዩ ዘኽብረን፣ ኣቦይን ኣደይን ኩሎም። ሳምታይምስ ሓፍተይሲ፣ እስኺ እኮ ኣክሰይቲ ሓውና ኮንኩ ትስምዕና፣ እሱ እኮ እዩ ሓውና፣ እስኺ ሓፍትና ኮንኩ ትስምዕና፣ በቃ ንዑ ከምዚ ንዑ የቕርቦ ካባይ ንላዕሊ። ኣነ ኸኣ ከምኡ፣ እንሻላ ከምዚ እቲ ጉዳይ ናብራ ምርሕሓቕ ቦታ እዩ እምበረይ፣ ኣብ ዝኾነ ነገር ብፍቕሪ ብኽብሪ ኢና ንከባበር። ከምኡ ኣብ ክሕውሰና ዝግብኦ ነገራት ከኣ ንተሓዋወስ ኢና። ግን ከምቲ ኣብቲ ህይወትካ ሃለኽለኽ ስለ ትብል ነቲ ደቅኻ ኢልካ ግዜ ከኣ ትስእን። እዋ። እምበር ጽቡቕ እዩ። ስለዚ ዝኾነ ብናይ ክልቴኹም ወገንሲ ዝጋራጮ ነገር የለን ማለት እዩ። እዋ፣ እሱስ የለን። እዋ፣ ይመልኣልኩም በሉ። ሓደ ካብቲ ምስጢር ዓወት ኣብ ሓዳር እውን ደገፍ ናይ ስድራ ከይኮነ ኣይተርፍን እዩ ዝብል ኣነ። ምኽንያቱ እቶም ስድራ እንድሕር ደጊፎምኻ፣ እስኻ እውን ኣብ ሓዳርካ እናማዕበልካ ኢኻ ትኸይድ። እዋ፣ ዕድለኛታት ኢኹም ብኹሉ ነገር። ንኣብነት ግርጭት ዘጋጥም እዩ፣ ከም ሰብ ግድን እዩ ግርጭት ዘጋጥም። ኣብ መንጎ ክልቴኹም ዘጋጥም ግርጭት ብኸመይ ኢኹም ትፈትሕዎ? እዋ፣ ከምዚ ግርጭት ተጋጥም እዩ ምስ ሰብ፣ ከም ሰብሲ ብሓንሳእ ትነብር ስጋዕ ዘለኻ ነገራት። ሕጂ ከምዚ ኣብ ወረቐት ሆኖ ግርጭታትና እኮ ከምዚ ጌርና ኢና ንፈትሖ፣ ከምዚ ኢልና ገለ ኢልና እኳ ዋላ ተዘይተዛረብና፣ እቲ ህይወት ግን ባዕሉ እንታይ ክትብሎ ዝገብረካ ነገራት ኣሎ። ሓቂ ዘረባ 19 ዓመት ጌርና ኣለና። ዓቢ ግጭት ናብ ሰብ 19 ዓመት። ናብ ሰብ ዝበጽሐ ግጭት ይኹን መንጎኛ ከምዚ ገለ ጌርና ኣይንፈልጥን ኢና። ከምኡ ዓይነት ግርጭት ኣጋጢሙና ኣይፈልጥን። እግዚኣብሔር ይመስገን፣ ንዓስከ ክስቶ ምስ ህይወት ከምዚ ኮይነ ኣለኹ ዝበልክዎ ሰብ የብለይን ኣብዚ 19 ዓመት። እሳ እውን ከምኡ። ዓበይቲ ጉዳያት ገለ ገጢሞምና ኣይፈልጡን። ከምዚ ጌርና ፈቲሕናዮም ገለ ንብሎም ንንየተሎም ወይ ምስ መምሃሪ ክኾኑ ይኽእሉ እዮም ኢልና ንሓስቦም ነገራት የለውን። ደቀቕቲ ነገራት ክህልዉ ይኽእሉ እዮም። ሽዑ ባዕሎም እዮም ዝፍቱ። ኣነ ከምኡ ኮይኑ ይስምዓኒ። ከምዚ ጌርካ ግርጭት ስለ ዘይፈልጦስ ከምዚ ጌርካ እዩ ዝፍታሕ ክብል ኣይክእልን። ሓቂ ንምዝራብ ማለት እዩ። ግን ከምዚ ኣለዋ ከም ሰብ ክልቴኻ ትኮራረ ትኽእል ኢኻ። ሽዑ ንጽባሒቱስ ባዕሉ እቲ ክስታይ፣ እቲ ናብራ ባዕሉስ ክስታይ ይብለካ። በርከ ልዕሊኣ ክትከይድ ትኽእል ግርጭት ኣይኮነትን። ኣለዉ ከዘራርቡኻ ዝኽእሉ ነገራት ኣለዉ። ትምትም ኢልካ ባዕልኻ ተኮራሪኻ ከለኻስ ሽዑ ከዘራርቡኻ ዝኽእሉ ነገራት ይዓብዩ ካብቶም ባዕሎም ንሶም ሽዑ። ልዕሊ ግርጭታትካ ናብራኻ። ደቅና እውን ከምኡ ግርጭት ኣንቢቦምልና ኣይፈልጡን እዮም። ከምዚ ሰባት ይብሉ እዮም፣ ካብ ደቅኻ ክርእይዎ የብሎምን፣ ፍልይ ኢልካ ክትዛረብ ኣለካ ገለ። ከምኡታት እውን ኣጋጢመና ኣይፈልጥን እዩ። ምናልባሽ እንደ ህይወት ናይ ምዝካር ተኽእሎ ዓቢ ኢልኪ ኣለኺ። ትዝክሮ ነገር ትህሉ ከምዚ ኢልና ፈቲሕናዮ ገለ ትብሎ እንትኸኒ እምበር፣ ኣነ ኣምላኽ ይመስገን ብዘይ ቀልዓለም ንዘረባ ከጥዕም ኢለ ዘይኮንኩሲ፣ ዓቢ ግርጭት ከምዚ ገይረ ፈቲሐዮ ኢለ ዝዛረበሉ የብለይን ማለት እዩ። ክኸውን ዘለዎ ነገር ግን ኣሎ፣ ከምዚ ምሽ ኣሎ፣ ከም ዝብለ ንኩላትና ንፈልጦ፣ ኣብ ቅድሚ ደቅኻ ክኸውን የብሉን። ሳልሳይ ኣካል ከተእቱ ይብልካን፣ ባዕልኻ ነገራትካ ክትፈትሖ ኣለካ። ግርጭታት ካብ ዘራኽቡኻ ስለ ዝበዝሑ ኸኣ፣ ካብቶም ዝፈላልዩኻ ሓዳር እንድሕር ሃሊካ ኸኣ፣ ዝያዳ ነቶም ዘለዉኻ ክብርታት ንዖም ጠሚትካ ኩሉ ነገር ሸለል ክትብል ኣለካ። ሸለል በሃላይ ክትከውን ኣለካ። ከምዚ ተጻባጻባይ ገለ ዓይነት ሰብ ክሲ ክትከውን የብልካን። ኣነ ካብ ተፈጥሮ ከምኡ ተጻባጻባይ ስለ ዘይኮንኩ፣ ከምኡ ኮይኑ ስምዓኒ ይመስለኒ። ናብ ህይወትካ ዝያዳ። ሓቂ እዩ፣ ከምቲ ዝበሎሲ፣ ኣነ ከማን ይኾሪ ሳምታይምስ። ከፊ ሓቂ ሓሽ ዓው ኢሉ ክዛረብ ወይ ይኹን ምሻለ ከም ካልእ ገለ ገዛ ትርኢ ኢኻ። ማዕረ ተሃረሙ፣ ጸርፍዎን ገለ ምሻሎ። ሕጂ ይሓስብ እየ ኣነ። ሕጂ ዛስ ወይ ኣነ ኸዓ ዕድለኛ እየ ዝብል፣ ንኣምላኽሲ መመሊስካ ተመስገን ኢኻ ትብሎ። እወ፣ ትኽክል። ከምኡ ዓይነት ሰብኣይ ኣይኮነን። ከምዚ ዓው ኢሉ ክጻረፍ ወይ ክዛረብ ወላ ሓንቲ ከምኡ ኣይኮነን። ሕጂስ እንደ ደኽብረካ ተኾይኑሲ፣ እንታይ እዩ ከም ዝበሎሲ ፍሉይ ነገር ንምሕሳው ወይ ገለ ደይኮነ ሓቂ፣ እዚ ሶሻል ኩሉ ሰብ ዝፈልጦ ነገር እዩ። እግዚኣብሔር ኣምላኽ ይመስገን። በቃ እሱ እዩ። ሳምታይምስ ኣነ ብገለ ምሽ ኩሪ ይብል፣ ጸኒሐ ኸዓ ርስዖ። ትርስዖ ኢኻ። እንድሕር ኩሪ ኣነ ስቕ እየ ድብል። ኣይዛረብን ኢኺ። ኣይዛረብን እየ። ሕጂ ፈልጦ እየ ከሎ፣ እሱ ኸዓ ህይወተይ እንታይ ኮንኪ? እንታይ እዩ? ገለ ገለ ምስ ኣርስዖ ሽዑ ኸዓ ገድፎ። ምልስ ኢኻ ትብል ናብ ልብኻ። እንታይ ከገይሩኒ እዩ? ከምዚ ዓይነት ከሎስ እንታይ ኮይነ ኩርኣኒ ኢልካ ምስ ነብስኻ ምሽ ኣሎ? ጸኒሕካ ኸዓ ሽዑ ትርስዖ ኢኻ። ከም ዝበሎ ዓበይቲ ግርጫት እግዚኣብሔር ኣምላኽ ይመስገን እስከዛ ሰዓት እዚኣ። መላእልና ስጋዕታ ሞትና። ኣሜን። እንተ ኣጋጢሙኩም ኣይፈልጥን እዩ ዓበይቲ ግርጭታት ትብልዎ። ኣምላኽ ይመስገን። እስከ በሊ ኣብቲ ትኹርይሉ እዋን ከቀባጥረልኪ ከሎ ደስ ዝብሉ ቃላት ገለ ኣለዉ ዶ? ባይዘወይ ደቂ ኣንስትዮ ኣብ ንኹርየሉ እዋን እዚኦም ደቂ ተባዕትዮ ንኣብነት ሰብኡትና ድዩ ዕሩኽትና ድዩ ኣብ ሓዳር ደይገበርና ከቀባጥረልኪ ከሎ ገለ ከም ስርዓት ኢኺ ልብኺ ቀልጢፋ ትምለስ። ትምለስ። እንታይ እዮም ኢሎም ልቢ ጓል ክንዲ መርፍእ። እስከ እንታይ ኣሎ ካብቲ ቃላቱ ገለ ደስ ዝብለኪ ንዓኺ ንውሽጥኺ ትመልስ? ሕጂ እሱ እንድዩ ከበይ ኣብ ግዜታት ኣሎ ሰምታይምስ እዩ ዝገልጸልካ ወይ ገለ ከመይ እስከ መዓስ ቅሩብ እንድሕር ደኣ መስተ ሰትዩ ከምዞም ሰትዩ ደይሊ ኣይኮነን ግን ሽዑ ጥዑም ዕላል እዩ ዝዕለካ። ምሻሎ ሰትዮም ሰኺሮም ገለ ይኽፈት። ድዛረቡ ገለ ኣይኮነን። ሓቂ የለኩም ምስ ደቂ ሲና ከርቲና ንስሓቅ። ሽዑ እዩ ጥዑም ዕላል ዝዛረብ። ሽዑ በቃ ወላ እውን ይምድብ ወላ ደይገብሮ ገለ ከምዚ ክንገብር ኢና ሕጂ ሕራይ ኣጆኹም ዞም ደቂ ቀሪብና ኢና ዝሕረ ሰሚዕ ከለኺ ህይወት በቃ ጥዑም ቃላት ሽዑ እዩ ደውፅእ። ሓቂ ዶ ትሓይሽ? ሕጂ ሰምታይምስ ዋላ ከምዚ እስከ ደሓን ዋላ ቁሩብ እስከ ሰሲለ ድመፅእ ትብለሉ ግዜ ኣሎ። ከመይ እስከ ከምዚ ጥዑም ንክዛረብ። ሰቲተ ዝመፅእ ትብሉ ግዜ ኣሎ። ኣሎ ከምዚ ምሻሎ ኣብ ሽዑ እዩ ሕጂ ኢንጆይ ስለ ትገብርዮ። መፂኡ ንኩላትና ኢኻ ደዕለና። ወላ ሕጂ እቲ መስተ ተጋኒ ይኮን እንዲ ነብሱ ክኢሉ ዓቕሙ ቢሉ እዩ ድመፅእ። ግን እቲ ዕላላቱ ብጣዕሚ ጥዑም እዩ። ጥዑም በቃ ኣዝዩ። ወላ እዚኣ ቢኬሮ እዚኣ ተሰይራ ተፀኒሓ ፅባሕ ቢኬሮ ክንገዝእ ኢና ብለኪ። ዋላ ደይብላ 10 ቅርሺ ብታ ጅቦ ከላ። ቴሌቪዥን ተበላሽያ እዞም ደቂ እዚኣ ክዕርየልኩም እየ ፅባሕ። መዓስ እዚኣ ቅድም ንገራ እዚኣ እንታይ ኣለኹ ባባ ዳ ትማሊ ዳ ከምዚ ዳ ትብል ኣይነበርኩ። ባባ ዳ ከምዚ ትብል ኣይነበርካ። እዋ መደብ መደብ ዳ መን መዲብዎ ገለ በለ ብላ ባባ መፂኡ ኢሉ የስሓቅካ እዩ። ስለዚ ኣብ ትኾሪሉ እዋን ሲ እቲ ናቱ ግሉጽነት ምዃኑ እዩ ዘሐጉሰኪ ማለት በቃ እዩ። እሱ እዩ። ሕጂ ድሕሪ ኣነ ኮሪ ኢለ ኮሪ ከም ዘለኹ ፈልጠኒ ይብኣ ከሎ ሽዑ ኣይብለካ የዛርበካ እዩ ብሓይሊ የዛርበካ በቃ ወላ ክትኮር ነታ ኮራ ክትቅጽላስ ኣይ ዕድል ኣይህበካን። እንታይ ኮንኩ ኣለኹ ህይወተይ እንታይ ኣሎ ድዩ ዝጎደለ ወይ እንታይ ኣጋጢሙ ኣሎ ድዩ ገለ ይብለካ ንክትዛረብሲ ይደፋፍኣካ እዩ። ሽዑ ትርስዓት ብለ ዋላ እታ ዝኾረኸዋ ኣነ ከዓ ከም ዝበልኩ ደጋጊመ ምሕባእ ኣይፈቱን እየ። እታ ዘሕረቐትን ደቃ ነገር ትኹን ከምዚኣ እንድያ ሓሪቓትኒ ጸኒሓ ገለ ይብሎ። እዚኣ እንድያ ይብለኪ ሽዑ ከምዚ ካልእ ዝተጋነነ ሕማቕ ነገር ግን ኣምላኽ ይመስገን ናይ ብሓቂ። ኣብ ትኾሪሉ እዋን ረጊጽካ ኣይከይድን እዩ። እዋ ከምኡታት ባህሪ የብሉን ፍጹም። ወላ ሕጂ ባዕለይ እንታይ ይብል ስፔሻል ምሻሎ ሕጂ ሳይክል ገይሩ ክኸይድ ከሎስ ወላ ኮርየ ሕጂ ውፅእ ኢሉ ኣይከይድን እዩ ከምኡ። እዋ ገለ ሓደጋ እኳ ኣጋጥሞ ገለ ምሻሎ ብጣዕሚ እየ ዝፈርሕ። ክብረት ሓይሽ እንድዒ እታ ሞት ንኩላትና ትመፃና እንድያ ኣላ እንድያ ግን ኣነ እንድዒ ሓቂ ክብረት ሓይሽ ቅድሚ ይግበረኒ እየ ድብል ሓቂ እንድዒ ምሻሎ ኣዝዩ ከቢድ ነገራት ሞት ዝሓልፎ ነገር የለን። ሓደጋ እውን ወዝቢ እዩ። ሕጂ ከምኡ እየ ዝብሎ ዋላ ሕጂ ናይ ኣጓራቢት ንገለ ሕጂ ካብ ስራሕ ኣጓራቢት ንሒዝኒ እዩ ዳዕሮ ጳውሎስ ዝኸይድ። ኣብ ዝኾነ ሰዓት ብድሕሪት ኮፍ ኢለ ተጎራቢት እየ ገይረ በቃ እንዶ ዝኾነ ስኮለን ገዛውቲ በቃ ዘዲክስ ነዘ መኪናና እየ ድብሎም ሕጂ ተጎራቢትና ንኸይድ ገለ ምሽ ቀስ በል ሕጂ ሓደጋ ምሽ ትርኢ ዋላ ኣብ ቁልቁሎት ሒዝካያ ውረድ እታ ሳይክል በጃኻ መኪና ክህልዋ ገለ እሞ ከምኡ እንተገይረ ደኣ እሞ መዓስ እየ ክበፅሕ ገዛ እዩ ድብለካ ሕጂ እሱ እሞ ቀስ ሓደጋታት ምሽ ብዙሕ የጋጥም እዩ። ከምዚ ከምዚ ኩን በፂሑ ስጋዕ ዝምለስ ኣይተብልን ኢኻ ሓቂ ዘረባ እንደ ትኩሪ ከለኻ መን ጌራ ተቀባጥረልካ? እወ ከምዚ ድበልክዮ እንዲ ሕጂ እቶም ዘኾሪኻ ነገራት ደቀቕቲ ነገራት እዮም ኣለሲ ፍሉጣት እዮም ኣብ ህይወት። እንዳ ኣነ ከዓ ብዙሕ ኮራይ ኣይኮንኩን ተዛራባይ ገለ እውን ኣይኮንኩን። ከምዚ እወ ኮሬ እስታ ይብልኒ እንድሕር እሳ ቁሩብ ናይ ኩራ ምልክት ገለ እንድሕር ሃልዩ ግን ሕጂ እተን ርድኣት እየን እተን ምኽንያት ኣኾሪና ደለዋ መጀመርታ ክትፈልጥ ኣለካ እንታይ እዩ ኣኾሪዋ ደሎ። ሽዑ ደኣ ከመይ ጌርካ ትፈትሓ ከዓ ናትካ ክስታይ የድልየካ ማለት ናትካ ብልዓት የድልየካ ቀልጢፍካ ትፈትሓ ማለት እዩ። ጽቡቕ ምልምላእ እዩ ዘለኩም። ንነዊሕ ዝበለ ሰዓታት እየ ሒዝናኩም ጸኒሕና ዘለና። ምስናይ ኣቕሬትኡ ኣብ ኣውደ ዓመት ምዃኑ ደቅኹም ገዲፍኩም ብምምጻእኩም ምስናይ ኣቕሬትኡ እናበልኩ ናይ መወዳእታ ሕቶ እየ ከሰጋግረኩም። ኣብ መወዳእታ እዚ ኩሉ ክትዕልሉና ዝጸናሕኩም መሃሪ ኣዘናጋዒ ዝኾነ መሳጢ ዝኾነ ዕላል ናይ ሓዳር ኢኹም ክትዕልሉኒ ጸኒሕኩም እሞ ኣነ እውን ከምዚ ናትኩም ንብዙሓት ካብ ፈለጠይን ካብ ኣሕዋተይን ከምዚ ዓይነት ሓዳር ንክፈጥረሎም ይትምነየ። እስከ ኣብ መወዳእታ ትብልዎ ንሰብ ሓዳር ትብልዎ ለበዋ ተለኩም ወይ ብሕጂ ንዝገብሩ ሓዳር? ብፍላይ ከዓ ነዞም ኣብ ስክሪን ዝሪኢኹም ዘለዉ ተዓዘብትና ከተብፅሕሎም ትደልዩ ለበዋ ኣብ ሓዳሮም፣ እዚኣ ንዓኹም ገድፈልኩም ናይ መወዳእታ ሕቶ። ኣነ እንታይ እየ ዝብል፣ ከምዚ ኣሎ ባህሊ ድዩ፣ ልክዕ እዩ፣ ገለ ከይሓዝካ ኣብ ሓዳር ክትኣቱ ይብልካን ዝብል ሰብ ኣሎ። ማለት መጀመርታስ፣ ያ፣ ርግጽ እዩ፣ ክትበጽሖም ዘለውኻ መሳልላት ኣለዉ። ንኣብነት፣ ኩሉ ነገር ድልው እንተዘይጌርካስ፣ እስኻ ንባዕልኻ ንሓዳር ድልው እንድሕር ኮንካ ንባዕሉ ሓደ መሰረት እዩ ኣብቲ ሓዳር ማለት እዩ። እስኻ ሓዳር ንክትገብርሲ ድልው እንድሕር ኮንካ ንባዕሉ ምድላው እዚ ስታይ እኹል እዩ። ናይ ማተርያል ምድላዋት ዋላ ተዘይጌርካ፣ ናይ ስነ ኣእምራዊ ምድላዋት እንድሕር ጌርካ ንሓዳር ግን ጽቡቕ እዩ ማለት እዩ። ስለዚ እንታይ እዩ ሓዳር ማለት ከምዚ ዓንተወ ድበልናካ ናይ ገዛእ ርእስኻ ህይወት፣ ናይ ገዛእ ርእስኻ ጎጆ፣ ትናፍቓ፣ ትናፍቐካ ሰብ ምፍጣር ማለት እንዲ። ንስኻ ብተኻእለ መጠን ብባጀት ድኹን ብገለ ከይተተሓዝካ ንሓዳር መቐጸልታ ናይ ህይወት እውን ስለ ዝኾነ መወዳእታ ይውዓል ሕደር ሰብ ውሑዳት ምናልባሽ ብገለ ሓዳር ከይገበሩ ዝሓልፉ ሰባት ክህልዉ ይኽእሉ እዮም እምበር፣ ውዒሉ ሓዲሩ ወዲ ሰብ ናብኡ እዩ መቐጸልታ ናይቲ ህይወት እዩ። ስለዚ እሱ ምዃኑ ኣሚንካ ናትካ ናይ ምድላው ግዜ ካ ጌርካ ካ ክትኣትዎ፣ ሽዑ መጀመርታ ድመጸካ ሓዳር ምስ ገበርካ ኣቦኻ እዩ፣ ኣቦ ትኸውን ኣለኻ ማለት እዩ። ሶ ከም ኣቦኻ ክትከውን እታ ገዛኻስ ከምታ እንዳ ኣበይ ክስቶ ትበሃል ዝነበረት ክብርቲ ገዛ ከምኣ ክትገብራ ካ ክትጽዕር ኣለካ ማለት እዩ። ስለዚ ነብስኻ ኣብ ኣቦኻ እንተ ኣቐሚጥካያ፣ እታ ምሳኻ ኣብ ጎንኻ ደላ ኸኣ ኣዴኻ ክትከውን እያ። ከም ኣዴኻ ጌርካ ኢኻ ትሓስባ ማለት እዩ። ስለዚ ኣቦኻ ንኣዴኻ ትገብረላ ክብርታት ከኣ ካብኡ ወሲድካ እቲ ሓዳር ሽዑ እንታይ እንዳኾነ ከይድ መሲልካ ባዕሉ ክብሪ እንዳሓዘ ከይድ ማለት እዩ። ስለ ሓዳር ገለ ደይኮነሲ ሓደ ዋጋ ዘለዎ ነገር፣ ክብሪ ዘለዎ እታ ገዛ ካብታ መጀመርታ ክብሪ እንድሕር ሃልዋ እንዳ ክስቶ እንዳተባህለት ባያ ትኸይድ። ቆልዑ ጥራሕ ሰብ እንዳወሰካላ ኢኻ ትኸይድ ማለት እዩ። እንዳወሰካላ ትኸይድ። እዚኦም ኮይኑ ይስምዓኒ ማለት እዩ፣ እዞም ሰብ ሓዳር። ስለዚ ሓዳር ከምዚ ሱር ቤቱ ገለ ዝብሉ ሰባት ኣለዉ፣ ኣይትፍርሕዎ። ሓዳር ጥዑም እዩ፣ ብዘይ ቀልዓለም። ጥራሕ ከም ዝብለካ መጻምድቲ ወሳኒት እያ፣ ብዘይ ቀልዓለም። ኣነ ሕጂ ሓዳር ጥዑም እዩ ኢለ ክዛረብ ካብ ዝገበሩኒ ሓደ ምኽንያት በዓልቲ ቤት እያ። ንሓዳር ቀሊል ንክኸውን፣ ቀሊል ገይረ ንክገልጾ ዝገበረትኒ ክብርቲ በዓልቲ ቤት እያ። ንዓኻ ክብሪ ይኹንና ማለት እዩ። ስለዚ ብሕጽር ዝበለ ኣጠቓልል ኣቢልካ ሲ፣ ነቶም ብሕጂ ሓዳር ትገብሩ ድዮም ዋላ ሓዳር ኣብ ዘለዎም፣ ኣጆኹም ኢኻ ትብሎም ዘለኻ? ኣጆኹም፣ ኣይትፍርሑ። ሓዳር እስር ቤት ገለ ዝበሃል ዘረባ ኢልካ እዩ። ምስ ኣተኻያ ኢኻ ትፈልጦ። ዝኾነ ነገር ምስ ኣተኻያ ትፈልጦ። ዕርኡ፣ መቐረቱ፣ ገለ በቃ ምስ ኣተኻያ ኢኻ ትፈልጦ። ብደገ ሪኦም ክፈርሑ ከም ዘየብሎም፣ ቅድሚ ናይ ንዋታዊ ምድላው ከዓ ኣእምራዊ ምድላው ከም ዝበልጽ ኢኻ ትነግረኒ ጸኒሕካ። ነቶም ኣብ ሓዳር ኣትዮም ዘለዉ ኸ እንታይ ለበዋ ትህብ? ኣብ ሓዳር ዘለዉ ኦረዲ እቲ ሓዳር ጥዑምን ጽቡቕን ይፈልጥዎ እዮም፣ ማዕሬና ማለት እዩ። ስለዚ እንታይ እዩ ጥራሕ ኢኻ ክትብሎም ትኽእል፣ ኣብቲ ከምዚ ግርጭታት ከጋጥም እንከሎ ወይ ነገራት ክትዓብዩ ከለዉ መጀመርታ ከም ሰብኣይን ሰበይትን ክልቲኦም ክረዳድኡ ኣለዉ። ከምቲ ዓንተዎ ዝብለክ ነበርኩ ከዓ ስምዒታት ናይ በዓልቲ ቤትካን ናይ በዓል ቤትካን ምንባብ ወሳኒ እዩ። ነገራት ከዓ ከምዚ ክትዓቢ ክትሓስብ ኣለካ። ክስቶ እኮ በዚ ምሳኻ ዝነበረ ኣውቲስታ ኮይኑ ንስኻ ስጋዕ ሕጂ ክስታይ ኣለኻ፣ እዚ ፎተሪኖ ኣለኻ ገለ ዘይኮነሲ ኣብኣ እንታይ ሒዝካ ትኣቱ ኣለኻ ንስኻ እንታይ እዩ? ሰባት ካልእ ህይወት እዩ ናይ ካልእ ሰባት። ምሳኻ ዝነበሩ ሰባት ሎሚ ልዕሌኻ ክኾኑ ንቡር እዩ። ዝፀዓረ ሰብ ኩሉ ግዜ እዩ ንላዕሊ ዝኸይድ ማለት እዩ። ንስኻ ንዖም ከተርክቦም ኣብኡ ክትበፅሕ ክስታይ ክትገብር ዘለካ እምበር ሰባት ቅድሜኻ ስለ ዝኸዱ ኣካል ናትካ ናይ ግርጭት ኮይኖም ክቐርቡ ፅቡቅ ኣይኮነን። ነብስኻ ምስ ገዛኻ ኢኻ ተወሃድራ ዘለካ፣ ምስ ነብስኻ ጥራሕ ኢኻ ተወሃድራ ዘለካ ኮይኑ ስማዕኒ። ስለዚ እታ ቤት ሓንሳእ ምስ በልካ ንዓ ጥራሕ ኢኻ ክትጥምት ዘለካ። ኣብ እንዳ ክስቶ ዝኣተወት ኣራንሺ ንዓኻ ዋላ ሓንቲ ኣይኮነትን። ብዛዕባ ኮሚደረ እንድሕር ዘገድሰካ ኮይና ብዛዕባ ኮሚደረ ኢኻ ክትሓስብ ዘለካ ኮይኑ ስማዕኒ ማለት እዩ። እታ ናትካ ኣምላኽ ባሪኹ ክበካ ብዛዕባ ጥራሕ ጸሎትካ ክኸውን ኣለዎ ማለት እዩ። ማራ ጽቡቕ ለበዋ ኢኻ ሂብካ ዘለኻ። ህይወተይ ከ እንታይ ለበዋ ትህቢ? ብሓፈሻ እቲ ዝዓበየ እኳ ገሊፅዎ እንዲ። እሱ እዩ ምንባር ኣብዛ ምድሪ ኩላትካ እግዚኣብሔር ኣምላኽ ዕድመን ጥዕናን እንተሂብካስ ኩላትካ ማዕረ ኢኻ ትነብር። ጮማን ዝተደረረን ሽሮ ዝተደረረን ሲ እታ ምድሪ ብሓንሳብ በሊኻ ብሓንሳብ ትመስላ። ጸጊቡ እዩ ድሓድር ኩሉ። ኩሉ በቃ እግዚኣብሔር ኣምላኽ ሲ ኣደቂሱስ ምስቶም ዝንግሆ ዝተስኡ ተጌርካስ ካብኡ ዝዓቢ ጸጋ የለን። ኣይ እሱ እዩ በቃ ክትፈርሖ የብልካን። ጥዑም ይሓደርካ እንደ ካብ ስድራኻ ተፈሊኻ ናትካ ትብሎ ቤት ናትካ ትብሎ ውሉድ ከተምጽእ በቃ ኣነስ ጥዑም እየ ድብል ከምዚ ምሻሎ ከምቲ ዝበሎ ከዓ ደይ ምፍራሕ በቃ ትጅምሮ እቲ ህይወት ምጅማር ጥራይ ደድሊ። እንታይ ሒዘ ኣበየናይ ክቕመጥ ገለ ደይኮነስ ወሊድካ በበይንኻ ኮንካ ክትቅመጥ ሓዳር ከቢድና እንድዩ ከይጀመርካዮ ከለኻ ከቢድ እንድዩ ምንታይ ገዛ ክራይ ገለ ኢልካ ከምዚ ኣብ ርእስኻ ክትጭነቐሉ ብልካ ትኣቱ ትጅምሮ ትነብር። ሎሚ በርበረ ተመሊእኻ ጽባሕ ገዛ ክራይ ክትከፍል ምዃንካ ፍሉጥ እዩ። ግቡእካ ኣብ ርእስኻስ ምሻሎ ሓላፍነታት በብሪጋ መጹኻ ምዃኖም ሲ ነዚ ፈሊጥካስ እታ ምንባር ጥራይ ክትጅምር ኣለካ። ብፍቕሪ ዘለዋ ቤት እንድሕር ጀሚርካያ ከዓኒ እግዚኣብሔር ኣምላኽ ከኣ ባዕሉ ቀቅድሜኻ ሓሊፉ ጸኒሑ እንታይ ይምልኣልካ ኸኣ ንዑ ጥራይ ኢኻ ትጎርፈሉ። ይፈልጥ እዩ ዝኾነ እሱ፣ በቃ ይፈልጥ እዩ። እንታይ የድልየካ እንታይ ይምልኣካ ተሃዊካ ናብ ካልእ ፍትሕ ግርጭት ገለ ደይኮነሲ ብቐንጠ መንጠሎ ኣይገርመካ ይገሊዋ ስለምንታይ ትብል ኣለኻ ብኸምኡ ድበኣሱ ነገራት ትርኢ ኢኻ ከባቢኻ ንፋታሕ ኢና ድብሉ እውን ትሰምዕ ኢኻ። ግን ስለምንታይ ሓደ ነገር ከኣ ንግዜኡ እዩ ሓደ ሓድሽ ከሎ እዩ ከቢድ ኮይኑ ዝስማዓካ እምበር መዓልቲ ምስ ወሰደስ ተራ ነገር እዩ ዝቕየር ኩሉ። ውዕል ሕድር እንድሕር ኢልካስ ንሎማዓንቲ ተሓሊፍካያስ ብዛዕባ ጽባሕ ከኣስ ናታ ካልእ ነገር ስለ ዘለዋሲ ንኹላቶም እቶም ኣብ ሓዳር ዘለዉ እግዚኣብሔር ኣምላኽ በዓል ትዕግስቲ ይሃቦም። እቶም ብሕጂ ሓዳር ትገብሩ ከኣ ኣጆኹም። ሓዳር ጥዑም እዩ። ምኽንያቱ መሰረት ናይ ህይወት ክሳብ ዝኾነ ካብ ሓዳር ደምልጥ ሰብ የለን። ኢልካ ሓዲርካ ትኣትዎ ኢኻ። ምእታው ምጅማር ከኣ ዝመስልዎ ነገር ከኣ የለን። እንታይ ኣለኒ እንታይ ሒዘ እዚ ክግደፍ ኣለዎ ብዛዕባ ከምኡ ሓሳብ ትጅምሮ ምንባር ከኣ ትነብር። እግዚኣብሔር ኣምላኽ ከኣ ንኹላትና ሲ ቀዳማይ ምርዳእ፣ ህድኣት፣ ፍቕሪ፣ ሰላም የውርደልና። ኣሜን። ካብዚ ንላዕሊስ እንታይ እሞ ክብል እየ? ጽቡቕ ለበዋ ኢኹም ተላቢኹም ዘለኹም። ኣነ ኸኣ ብሽመይን ብሽም እዞም ክቡራት የሕዋተይ ካሜራማን ይኹኑ ኩሎም ዳይሬክተራት ብስቱድዮ ብሓፈሻ ድማ ብሽም ህድሞና ነባሪት ኣዝየ እየ ደመስግነኩም። ብሽም ተኸታተልቲ እውን ኣዝየ እየ ደመስግነኩም። ብዓቢኡ እሶም ኣብ ኮመንት ሴክሽን ክጽሕፉልኩም ስለ ዝኾኑ ክትርእይዎ ኢኹም ናቶም ምስጋና ማለት እዩ። ኣዝየ ቀኒኤ ቅዱስ ቅንኢ ማለት እዩ። ደስ ኢልኒ ምሳኹም ብምዕላለይ፣ ግዜ ምሳኹም ብምሕላፍ ኣዝዩ ደስ ኢልኒ። ኣምላኽ መመሊሱ ሓዳርኩም ይባርኽ፣ ደቅኹም ብሰላም የዕብየልኩም፣ ከምኡ እውን ጽባሕ ንግሆ ከሓስትኹም ይግበሮም። ልዕሊ እዚ ዝበሃል የብለይን። ይመልኣልኩም ጥራይ ክብል ዝኽእል። ኣነ እግረ መንገዲ ኣብኡ ከለኹ ክዛረባ ዝደሊ ህድሞና ነባሪት በዚ ዝገበርኩምላ ሎም መዓልቲ ዝገርመኪ ቀዳይቲ ኮሜዲ ኣብዛ ቻነል እዚኣ ምስቲ በዓልቲ ቤተይ ወፅየ ስነ ጥበባዊት ምዃና ስነ ጥበብ ኣይሰራሕናን ስጋ ሕጂ ከምዚ ዓይነት መደብ ሎም መዓልቲ ከዓ ምስ ህድሞና ብምዃኑ ብጣዕሚ ብልቢ ደመስግን። ዕድመን ጥዕናን ንሃባ ነዛ ኢንተርቴይመንት። ቴንክ ዩ ስለቲ ኩሉ ኣኽብሮትኩም ማለት እዩ። የቐንየልና፣ የቐንየልና። ንሕና እውን ከምኡ ኢና ንምነየልኩም። ሙሉእ ጥዕናን ነዊሕ ዕድመ ንግበረልኩም። ፍቕርኹም ከዓ ከምዛ ዘላታ ከይተሰናኸለት ክሳብ መወዳእታ ትቕፅል ይግበራ ኣምላኽ እየ ዝብል። ክቡራት ተኸታተልትና ከምዚ ክትዕዘብዎ ዝወዓልኩም ነዊሕ ሰዓታት ኢና ዕላል ሒዝና ፀኒሕና። ደስ ዘብል መሃሪ መሳጢ ዝኾነ ዕላል ፀኒሕና ምዞም ትርእይዎም ዘለኹም ክቡራት ስነ ጥበባውያን ሰብ ሓዳር ኣሕዋትና። እስኹም እውን ካብዚ ብዙሕ ዕላል ክዕልሉና ዝፀንሑ ኣዝዩ ብዙሕ ነገር ተማሂርኩም ከም ዝኾንኩም ዘይዝኾነ ጥርጥር ርግፀኛ እየ። ነቶም ብሕጂ ሓዳር ንገብር ሰባት ካብ ተኸታተልቲ ካብ ተዓዘብቲ ማለት እየ ዘይምፍራሕ ይብልኹም ኣለዉ። ምኽንያቱ እቲ ሰብ ምስ ሓዝካ ባዕሉ ይመርሓካ እዩ ነገራት ኣብ ተጥፍኦ የብልካን። ኣብ ገዛኻ ኢኻ ተጥፍኦ። ቅድሚ ኩነት ርእስኻ ክመርሕ ከም ዘለዎ ቅድሚ ናብራ ርእሲ ክምዕብል ከም ዘለዎ እዮም ክነግሩና ፀኒሖም። ትኽክል ከዓ ንሱ እዩ እቲ ሓቂ። እቶም ብኸምዚ ነገራት ተታሒዝና ዘለና ሰባት እዚ ከምዚ ነገር ቀሊል ምዃኑ ይነግሩና ኣለዉ። እቶም ኣብ ሓዳር ዘለና ሰባት ድማ ትዕግስቲ ክንገብር ከም ዘለና፣ ንዝኾነ ነገር ተጓይና ክንውድኦ ከም ዘይብልና እዮም ክምህሩና ጸኒሖም እዞም ክቡራት ኣብነታውያን ስነጥበባውያን ዝኾኑ የሕዋትና። እስኹም እውን ብወገንኩም ትብሎ ተሎ ኣብ ኮመንት ሴክሽን ግደፉልና። ኣውደ ኣመትኩም ዝተባረኸ ይኹነልኩም፣ ዘመናትኩም ተባረኸ ይኹነልኩም። ጸጋን ሰላምን ጥዕናን ብሽመይን ብሽም ህድሞና ነባሪትን ንኹላትኩም ተዓዘብቲ ይምነየልኩም። ከምቲ ወትሩ ትገብሮ ድማ ሼር፣ ሳብስክራይብ፣ ላይክ፣ ኮመንት ብዘይምርሳዕኩም ኣዝየ እናመስገንኩ ሰሰናይ ንዓኹም። ናሻዕ ዘመስግኖ ንፈጣሪ ንስኹም ምዃንክ ናተይ ምቕሊ ጠማሚርክን ብናይ ፍቕሪ ልጓም ኣውፂኽኒ ገላሊ ክጸላ ደረት ኣፍ ልብኺ ፈውሲ ፈውሲ ነዛ ነፍሰ ፈውሲ ፈውሲ ንትንፋሰ ፈውሲ ፈውሲ ናፍቖተይ ብርሱፍ ቃላትኪ ልበይ ዝዓርፈለይ ሳላኺ ዋሰይ ኣሰይ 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 ኣሰይ።